بتو إنمي ساهلك وزتعمرك جزي مريم دنجب نتمرت كما تكزي كما زينو يهلو ما كلبكاي وأنبازي ونازازي انت ولكينا ونقص بقايد بكون يزي مسيا نبي أما هزابيه قاسلو تأمر قبر العرب مدرب مسلو يا بي على تأمر جنقص كله وابتتك لواهد مسكر سراويت دوي وموت قريب يكلو فريواتك مريم قدامي كله تاكو وعفقروتك كايبه مسرت تبوات تأمرك اسيب بقال مزون رمسان كو وستأمرك ذاتي لذا نفقو أفتوى مويت وسيول أتحقو من تركب كانت هالي باوهلا من كرات أمناك زريم زكينو نسكا كركلا كانت بيتك مريم رقوة قليلا انز يتعامنوا لتعامرك يا فلس دبر ويملو سقلا يتيك زابد سبل باب ويدو بياي مرتو أبزها مام زي فدا لفكرك زي صمدا بكر مسلك زيتيه للك زي يا ناس تسفعو يرك ويفت مفقدا قبن بتا عمر جوالهنني مماتي كما أدهنو والدي ليوناس والدعم وعلى رفتانتي مريم بنت قسم هاي لدك يا سنة مواتي هبس سباتك وفكرك ستيم سسيني سياسيني مريم رزمادك يازا بستامرو سناي ونيت مني فدفد حتياتي متذكرك زيتيه بررايك صوب كما عسج يوم يلسمكل أفطانيته أنتي وطور ديتك وببت لابا بكلو هلنها وبكلو عنباب زيتا فكرك نفت سيرام هزبا فطنة رديئت لتنو ولدكم ولا نفس كل قوم سواء ولا مسفرت وأكمك ذاتك برك مريم اسمروا رحلب أنت بكر وقيم فطنة رديئت ببزوه صوتا كما أجزتك رقبة فسمع بلايل وبمدر وتايتا لك بسماء مكاتي وبستا وبسسم تعبني كما اسمك كمانتا فتنا رديت مروت نفاس وهولو
ለዘይጸዋከ በተቦ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎተን ወቃለ ጽራኢነ ኩሉ እስመ ልበ አምላክ ሮሮ ባቤከ አሎ በሰላመ ገብር በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ናቺ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ብሩክታ እማንስት ወቡሩክ ፍሬ ከርሥኪ ተፈሥሒ ምልዕተ ጸጋ ወካዕበ ናሰበቆ ለአምላከ ምሕረት ዘረዳይኮ ለአብርሃም አመ ይቀትሎም ለነገሥ አዳንኮ ለይስሐቅ እምነ መጥባዕት ዘመራይኮ ለያዕቆብ በውስተ መንገድ ወአሠራይኮ በራእየ ሌሊት በኀበ ቆሞን ለሐወልት ዘአዕበይኮ ለዮሴፍ በብሔረ በይድ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ በከመ በሰማይ ከመ ድማ በምድር ይኩን ዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልናን አበሳና እንደገልና ካብ ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ ድንግል ኢኺ አደ እግዚአብሔር ጽባኦት ጐይተ ሰራዊት ሰላም ለክለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ ጐይታናን እወ እግዚኦ አምላክነ ዘሃደፍኮ ለነበውስተ ታቦት ወለዳንኤል ማፋ ናብስ ወለሶስና ምድረ በናት ዘለዓኮ ለሙሴ ምሳብየ ረድኤት ዘመራይኮም ለሕዝብ ከመዓልተ በደመና ወኩሎ ሌሊተ በብርሃነ እሳት ወተናገርከ በዲበ ነቢያት ወአሠርአይከ ጸጋከ ለአለ ሐዋርያት እንዘ ጉብአነ እሙንቱ ሰዓድ ቤት ወረደ ለዓሌም መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከ ምስለ ቅዱስ መንፈስ ስብሐት ወኢዜኒ ወዘልፈኒ ወለዓለመ ዓለም ወካዕበ ናሰበቅ በዓለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ናስስ ናሰወቆን የወድስ ቤት አምሪሃ ብዝሃ ለመጽባት ንጉሥ ለትነብሩ ተንሱ ወለታረሙ ማውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ
ምረደንገል ከመትስምኡ ብሮክታ ማርያም አንቲ ማርያም ሰናይታ አንቲ ማርያም ፍሬከ መድኃኔ ኩሉ ዓለም ኖንስግድ ወንግነላቲ ኖንትወሳ ወንታሰይ ባቲ እስመ አምላክ ኢቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት መገስኮቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ያሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ በእንተ ማርያም በእንተ ማርያም በእንተ ማርያም መሐረነ ክርስቶስ አልለነ ማርያም ወልደኪ ሳይሎ ይክለን ሳሊለነ ማርያም ለለሳቶ ተባረክ ደዊው ለወልድኪ ንትባረከንቶ ኩሎ ወኩሎ ለይተ ብዙኃት ዘገበነ ማርያም ለከ መሐሪ እግዚኦ ማተከ ምኔነ እግዚኦ ቀቦ ለኩሎሙ ሕዝበ ክርስቲያን እግዚኦ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሰ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ለሀገሪትነ ኤርትራ እግዚኦ ለዛቲ ሀገር እግዚኦ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ለመናዮ ለመና ኣብ ቅድሚኻ ዝበፅሕ እስኻ ትሰምዖ ግበረልና ጾምና
سبعنا تقبلنا سخات ريو سخات تقبل غيركا مع زغرر محرز زورد حتياتنا زد مسس كبرلنا قدس እግዚአብሔር አምላኽና كودينا قدس رنجل مريم برخات رديت كفلنا نفسات أكبرتك وإماتك بسرات جبريل ولد تسلاسي نفس خلهم سمعت إرترانا نفس عرفتها بلنا بحزن تلوث أنا نعلنا بسمايات نبرابون سمكاي قدس من قصات فأركان تاب سمايكم دمام تريكون يا لا تنجرانا لما هبنا هانز بدلنا بدلهم ده حدقنا لهم بدلنا نأسنا دقلنا كفواد احنا نامبرا فتناي تتون من قسن حيلين كبرن نزل عالمنات كايما أمين أوزت يا مريم بناي قدس جبريل ملا سلامتا سلام لك له بحلنا غدن قلي خي بسقاخون دن قلي خي أدي جابير زواد قيتا سراوي سلام لك له نسخي كابان السبرختي خي فركر سخم برخي أو ملتا تسقا جابير مساخي أو فسيت دس والكي حتياتنا صريلنا نفتو ودغ يسوس كرسوس منتانا محرات لمن لنا آمين تسهل كجو مدرك هالي هاليلويا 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 يأتي مريم وولك دينا سالب انتيانا كما يمعرنا ويسهلنا يا سريري توب العلينا سندم لرفت ذيانه وسلام للمن وميت معتك من ينهالي هاليلويا لك هاليلويا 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 يأتي مريم ومولك دينا سالب انتيانا كما يمعرنا ويسألنا يا سريري طوب العلين سنبت لرفت ذيانه سلام للأمن سلام أبو ولد ومنفس قدوس وفقر عليك زيتنا مريم مقص مسكل وهبت رديته وتريرها كمني ومن كلكم اكزيو
መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገረ ሙግዚና አምላክ ረምዳነ ኢየሱስ ክርስቶስ ምድረትም ሳያሙታንም ቅድመ እርገቱ ሰማይ በረከተ ጸጋሁ ሀብተ ረድኤት ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ አይማቲከ ብስራተ ገብርኤል ወለተ ሥላሴ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ቅዱስ ሕያው ዘየመውት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ እሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን እግዚአብሔር ተሳለነ እግዚኦ ስብሐት ለእግዚአብሔር
قويتا نعخا كلن زفتر كان زيتر أملا بخلن تنانا نملخا كالنا ونخل طوب حيا زغنكا قويتا نينقو مسكانا نوفيل كالنا بعد زمرتنا نفسوت أريا زغنكا كانوا مفتار عالم كابا من تولد كان مسكنا كالنا قدسانو زعربنا يبعوت غاليخا نسخاب زي قار مسكانا بارو سرايت ملاقت انت مسكانيخا بيزيت فتركا وعزب فتركا نسخون قدسن زيت مرمريخا نمسكانا خاسورت بمنقر كان ممريخا زيت أف برهان أتسفخانا نعغا مسكانا كبرون قدسنا نقرب لنا وقويتان احنا بارت كان مسكانا نوفلنا هزبخ أنا عخا يمسكن الله براني وزفتركا كفتم صقا وهاب صقا زخن كارس امر نسفتره مزغب طبب ردا من بتقول زاب زبت ممر قدسان مسرت عالم زخن كان صلن صان تقبل ولدواد نعغان مسكنا لنا قدام بخرنا كان زمن صوا كان انا كل زخونات كصقا ذهب كان انسخا ونبر زبل نصاب بوصاصين قنقنين زي بلاشاب زلون تنبفصم لبزام نخاته ملائكت مسكنو زفتهم عالم كي تفترز نبر زي تفعل ونبرانيخا نتابعنا زنبر مزقت انو طريق فقد بخبر خلنا كما مسلمات نبرانا وصخنا كما تادين كاي وتابكنا كبرنا حرا وصخنا بمسكال كان بتاب سما زل ابها عرب كنا بونجل مرحقنا بنبيات ونازس كنا واملاق بعد خايغا زقرب كنا سلازو غويتا نحنا بارت كان اخانا املاقنا خنودسن بزي مقراص كل ساعه كان مسكن برانا بنا حزبنا اخاي ودس لو مسعبو لولو كلن زخون كايس وديجا بير مسنايزر على منقص غاز مسكانازي نسال ساقزي كعبنا نقرب لنا كل فترة ما بمرعاد من بس فرحاتنا مسكنا كالو وكل نفس روح كل نفس صان كبان غصن يوم نبرو منافسهم سو ما بلاد كوانا زدخا كابتفات ودبي وزخون كان نسخا نبتنا زلالم تسفا مدحان زلو صوغي ميغوي زخون كان نسخا نتوان بارج انه تدحن نتوان مدربدا زلو خاب صقات تحونا تمام صر ما صرت له 5 متنبر كما صرت مزبتا خنان مساخين زوخين زنازم نتم صمودما بمسقل زبجاوم نتوان توكلنا كل معات كان زملس نزرق نسخاخه وغويتا نبياتنا ورياتن بوبن زمسكن خان اخن ودسن مسكن كان لنا اما دريوات من تخن عرب اخامنا فقر كان قبرنا بتزاز كاك من ملالس قبرنا غويتان كلنا عشتن عبيتن ممحدر النزبن نقاسان مقاسين بمرات كحلو وغويتنا املغنا بروح من قسنات كايمو كابكن معلم مسكانا ابن ولدن منفس قدسن يقبع له من كل سعن نولد ولدن زي ودان زي العالم عالم لا عالم ولا تولد زيالك العالم عالم صقا زእግዚአብሔር ይሃሉ ምስለ ኩልከ
ለአምላክ አጽንኦ ህሊና ልብከ አቡነ ዘበሰማያት ዘበሰማያት አቡነ ዘበሰማያት ኢታብአነ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚር ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዕንቀብ ጻልማ ዘውፃኻና ዘይረከብ ብርሃን ከዓ ፀጋኻና ነቶም ባኻና ምንቀማ ሰርት ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድ ንትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕናኻ ዝምርምር ከይለመና ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንፅቦ ከለና ሰማዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦጎይታ ንሕና በረትካ ንመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዚ መሕወይ ንጸማማት ወብዝኾንካ እዮም ንሞት ዘለፎ ንጸልማት ከኣሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብ ለቅዱሳኑ ዘብርህ ፀሓዩ ብምድፈታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳ ጊዜ ከኣፍና ንቕርባለና ዘይልወጥናትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕ ኢልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና እማኸልና ኹንካ ድማ ዓረካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ውናይ ንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምትላት ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣጸናን ዘኽተማትካ ትቐበል ብሓጢኣት ንሮ ስብረትካ አንጽን ዓይሻ ለብኑ ጥፋት መለስ ኣብ ቤት ማእሰርትን ዘለው ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ይመኑ ኩልና ጸግዒ ኩነና እስመ ለከ እግዚኦ
አምላክን መንግሥት ብሩክ ጸጋሁ ለእግዚአብሔር ይሃሉ ምስሌክሙ አየኩትዎ ለአምላክን أدحان نفسنا نزغن كان زيت الوتنا غنا مسرة طفاتن عقب ألبابنا علبنا زبرا قلنا سلمات حنانون أرحي كابنات كايم رزغلل كان ننسخاها نتنتفاتو في نايت سمت كلو دخاد عن كايوب زيت بك عدس كايوب تزاد كاد ما ستتات تفه نتتفا دل خايب من تودخن توجه خايو قويتام انت زنحنا برد كان مسكنك كالونا قويتان ودسك لنا لكان ملاك تبزي قرم زغانا ماليت كل ساعة مسكن خايخة وقويتا زاقاس باق وديت ماليتن كل ساعة مسكن خانا كرم زغانا يقدم ساقات نبره ناتكا قال ناتكا مغرن ناتكا توب ناتكا مصحن زلاكا يخالم كي دفتر مساقالو زغانا هو اعتبار سمن مدحام سقات تقل سقال كباروتات يتحرز وصانا ودخان فوركان قويتانا يسكر ساسي سلزا قويتان نحنا بارت كان ودسك كالونا بيوات بيتان عغا كما مقلبنا نسالسا كزي وداسي نقرب الكالنا نفس تحوتات زرين نجل من فشل زي بلنتم تسدس قبلهم زرودهم نتم ركرك حتيات وحيتم سغي مدحني نتميات زحل نقفع عزبك لهم عركم منان صاركان زمسكر لهم نصحن مداري أم بسرك نزبوع وسمعي نمبلات كدان زغتا مازال نتام رمز كان أمنتهم قوي من بسنا بسقان حيلن كتكون تغلبة تغرسيان كون مرازب وقويتا كيرفنا كل سانا خانا ودسنا بو أمثال منقس قبل باتنا نفلت علينا باقام بفقر ودخان قويتانا يسم بو مسكانا صنعات نزلك كان زل عالم عالم بنتي آكا وباء تفقر والدك زينا يسوس زبطوا لك سبحان أتوام إذا العلم سبحات العب لزعن كهنم كبد نوام سبحات لول فوسنم صنهمام سبحات لمنفس قدوس لزهوت صنع ماريام آمين يبلو ملائكة السماء بجدانك قالو سلسبا قالو بأماني أرسمو بماريام ولادتي لمننا محر أملاخ محرنا يقربها الأملاخ يقرب لنا صومنا صلاتنا تقبل لنا سبحانه بسلامة جمير كبسلامة فتصمنا كبدينا قدس دنقل مريم بركات رديت كفلنا بيد ملاك تحلونا بس أمزي حتى هواريات كم زملسكا
حتونا زملس حساب لبنا زسمر ليتنا زمال صمون صلاتن سباين قبرلنا نبساتا أكبرتك وعيماتك بسرات جبريل ولا تسلاسي نفس كلهم سماعات إرترانا نفس عرفتها بلنا بحزن زلو صنان على نفس ما يتنبر ربنا سمكاي قدس مستوى تنسى فاركام تاب سماي ونما مدريهو نحن قرنا نحنا نزبدلنا بدلنا بسانا حدقلنا نعمل نفتنا يتأتونا قستين حيل الكبرين زلالم نتكاي ماني سقاهم نقله عدى እግዚአብሔር ጎይታ ሰራዊት ሰላም ይለካለሁ ሰኺኻ በንስትብረት ይኺ ፍረኸርሰውን ብሩህ ነው ተዘደ እግዚኦ እግዚኦ ሰውን ኮንከነ ለትውልደ ትብል ለትውልደ ትውልድ ለትውልደ ትውልድ ብለነ ተግባረ እደዊ يكون برهان እግዚአብሔር አምላክነ ላዕሌነ ወመንፈስ ቅዱስ ለዓለም ወለዓለመ ዓለም ይኩን
እግዚአብሔር አምላክነ ላዕሌነ እግዚኦ እግዚኦ ኮነኔ ከቦ ኮነኔ ከሃቦ ለንጉስ እግዚኦ ኩነኔ ከሃቦ ለንጉስ እምላእ ስብሐቲሁ ኩሎ ምድረ ለይኩን ወይገንን ባሕር ወይኩነን እምባሕር እስከ ባሕር እስከ ባሕር ወእምአፍላግ እስከ አጽናፈ እስከ አጽናፈ ዓለም ወመንፈስ ቅዱስ ለዓለም ወለዓለመ ዓለም ወይኩነን እምባሕር እስከ ባሕር ወእምአፍላግ እስከ አጽናፈ ዓለም ዮ ለእግዚአብሔር ግነ ዮ ለእግዚአብሔር እስመ
ለእግዚአብሔር እስመየ እስመ ለዓለም ምህረቱ ዘይሁን ሲሳየ ዘይሁብ ሲሳየ ለኩሉ ለኩሉ ዘሥጋ ዘሥጋ ለዓለም ምሕረቱ ለዓለም ምሕረቱ ለአምላከ ሰማይ አምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ሲሳየ ለኩሉ ዘሥጋ እስመ ለዓለም ምሕረቱ ለአምላከ ከም በሓድሽ ኩሉን ዝሕዚ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ልምና ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ህዝቡ ከዓ ብሓይሊ መላእኽቲ ክሓፅርን ልምኖ ኣለና ኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣመሳና እንደገልና
كاب كفاد حنا نمبر فتنا يتأتونا من قسن حيلن كبرن زل عالمنا تكايم أمين او اجتي مريم بناي قدوس كبريم ملا سلامتا سلام لك اللغو بحلنا خي دنقلي بسقاخ وندنقلي أدي جابير صبات قويتا سراويت سلام لك اللغو نسخي كابان السبرغتيخي فركرسهم برغيو او ملتا تسقا جابير مساخيو او فستي دس بالكي عطياتنا سريلنا نفتو ودخي يسوس كريستوس منتانا محرات لمن لنا امين اون كل التحيز قويتان وحتى يزحلو خنان سغاي خمم له معطر ما بقول سلام من بدحنن كمن نوع القبرنا اون كل التحيز قويتان روح مرحم العكاس لدلنا كبعيت فقرا ربللنا كم زمرت كارما بسانا دمسس كابانا حدك خبص اقخاوص انفلي نايت قبرم انت اتي قبل لنا تسمع عبشم كالكاي ربللنا نايت حدقنان أبقد مخان أبقد مكرساس ودخان مقوسكن ركبابنا مسؤول مسلمان فاز قدسين يزياني زلفني ولا علم قدسات اسمها يابير لطيون وعبدرا تكونو ماهدرو ذاتي نيرافي يلا علم نيرافي يلا علم زي أهدر ولا لما على
ይደሮ ዛቴ ይዝት ምዕራፍ ስምካ ዘይመወት ኣብ ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕሩሩ ኣለዉ አንተ አሃዚ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ይማሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹም ደገብር ጐይታ ሰራዊት ሰላም ለክለኹ ንስኻ ንስብር ኦም ተጸጋ እግዚአብሔር ምሳኺ ኦ ፍስሕ ደስ በልካ ኃጢአትና ፍወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ኸባኻ ሲሬትን ህይወትን كلمنو صاميام زمت صوبتنا نسمبارت كا صلاتهم تقبل ابسام حدا قلم ناب كبري حتى ما يتمت نساهم تقبل صلاتهم كم تعم عذاب كرمي خيب صاحب وقيتنا املاقنا نترم براي ترانيخا ومحاري تمتنا تملسنا خاب زل عالمنا بزمت كن سجل كان سم كاب حبرت كان خبرن كان مسكنن كنود دسم بحد ود خابو زل كام سغانان صنعاتن مسونس منفس قدسن يزياني وزلفني ولا أعلم ለማርያም በእንተ ዘተወልደ እምኔሃ መንክረ ግርማ ኃይለ ልዑል ጸለላ ጾረቶ በድርሳ ውእቱኒ ቀደሳ መንክረ ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምሕረት መንክረ ግርማ ኃይለ ልዑል ጸለላ አማን መላእክት ይኬልልዋ ዮምን ወወድሳ ለማርያም በእንተ ዘተወልደ እምኔሃ መንክረ ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቀደሳ
ለሰንበት ወአቡሃ ለምሕረት መንክረ ግርማ ኃይለ ልዑል ጸለላ አማን መላእክት ይገል ሃሌሉያ ሃሌሉያ ዮም እንወድሳ ዮም ንወድሳ ለማርያም ለማርያም
Oh
ጸለላ መንክር ግርማ ኃይለ ልዑል ጸለላ አማን መላእክት የኬልልዋ አማን መላእክት የኬልልዋ መንግር ግርማ ኃይለ ልዑል ጸለላ መንግር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት ይኬል አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት ይኬልልዋ አማን
ልዋ አማን መላእክት ይገል መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን መላእክት ይገልዋ አማን መላእክት አማን መላእክት ይከልልዋ አማን መላእክት መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን መላእክት ይከልልዋ አማን መላእክት አማን መላእክት ይከልልዋ አማን መላእክት ይከልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን
መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ ሃሌሉያ ዮም ንወድሳ ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቶን ቀደሳ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምሕረት መንክር ግርማ ኃይለ ልዑል ጸለላ አማን መላእክት ይከልልዋ ሃሌሉያ እምሊባኖስ ትወፅእ መርዓት ወትወፅእ ምግበ አናብስት እምታኢካ ዘነገሥት ከመ ብሶ ቀይሕ ከናፍሪሃ
መዓዛ አፉሃ ከመ ፈስሶ ቀይሕ ከናፍሪሃ መዓዛ አፉሃ ከመ ሃሌሉያ እምሊባኖስ ትወፅእ ወትወፅእ ግበበ አናብስት እምታይካ ዘነገሥት ከመ ፈስሶ ቀይሕ ከናፍሪሃ መዓዛ አፉሃ ከመ ፈስሶ ቀይሕ ከናፍሪሃ መዓዛ አፉሃ ከመ ኮልሃ ሃሌሉያ ሃሌሉያ እግዚአብሔር ሃሌሉያ እምሊባኖስ ትወፅእ መርዓት እምግበበ አናብስት እምታይካ ዘነገሥት ዕፀ ጳጦስ እንተርእየ ሙሴ በደብረ ሲና ዕፀ ጳጦስ ዘይቤ ሀደረ ላዕሌሃ ቃላብ ተሳሃልከ እግዚኦ ምድረከ አረፍተ ጥቅም ዘኦሪት ወዘነቢያት አሰርቱ ቃላት ለተጽፋ በምቋመ ስብሃት ሃሌሉያ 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 ሰአሊ ለነ ማርያም ሰንበተ ክርስቲያን ተተስፋ ቀቡ ጻን እንተ በአማን ንጹሕ ዝናም ሃሌሉያ እምሊ አረራይ እምሊባኖስ ትወፅእ መርዓት ወትወፅእ እምገበበ አናብስት እምታይካ ዘነገሥት ከመ ፈስሶ ቀይሕ ከናፍሪሃ መዓዛ አፉሃ ከመ ኮልህ ከመ ፈስሶ ቀይሕ
ከመ ሃሌሉያ እምሊባኖስ ትወፅእ መርዓት እምብበአናብስት እምታኢካ ዘነገሥት ዕፀ ጳጦስ እንተርእየ ሙሴ በደብረ ሲና ዕፀ ጳጦስ ዘይቤ ሀደረ ላዕሌሃ ቃለ አብ ተሳሃልከ እግዚኦ ምድረከ አረፍተ ዘኦሪት ወዘነብያት አሰርቶ ቃላት እለ ተጽፋ በምቋመ ስብሐት ሃሌሉያ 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 ሳሊለነ ማርያም ሰንበተ ክርስቲያን ተስፋ ቅቡፃን እንተ በአማን ንጹሕ ዝናም አርየነ እግዚኦ ሳህለከ ሃሌሉያ ሰላም አብ
መንፈስ ቅዱስ ያሃሉ ማይከል የክቦ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ኣብ ልዕሊ ኩልና ይውረድ። መዝሙርና ጸሎትና ዕጣንና ድማ ተቀበለልና ተቀቢልካ ድማ ኣምላኽና መዓዝ ዘቁርር ምሕረት ዘውርድ መወዳእታ ኩልና ድማ ዘጸብቕ ግበረልና። ንጸሞ ዘለና ጸም ድማ ጸመ ድሕነት ጸመ ምሕረት ግበረልና። ስኻ ትሪኦ ስኻ ትቕበሎ ጸሙን ጸሎትን ሱባእየን ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና ነብሳታ ኣግብርቲኮ ኣይማቲከ ብስራተ ገብርኤል ወለተ ስላሴ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ንስኻ ጻናንዓልና። ኣብ ሕማም ዘለዉ ፈውሰልና። ተጨኒቖም ዘለዉ ርህወሎም። ጠምየም ጸምየም ዘለዉ ድማ ንስዓልና። ብስጋብ ነፍሱ ተኣስር ፍትሓልና። ወፊሮም ዘለዉ ድሓን የእትወልና። ገሾም ዘለዉ ድማ ድሓን ምለሰልና። ኩሎም ዝወለድናዮም ባሪካ ቀዲስካ ናትካ ገርካ ይዕብየልና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንቐሳና ደገልና ካብ ክፋድ ድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ዘለኣለምናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ኢኺ ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ደሎ መልአክ ወወልድ ወመንፈስ ቅዱስ ደሎ መልአክ ወወልድ ወመንፈስ ቅዱስ አሜን። አትወክብ ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜን ወዘልፈን ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜን ወዘልፈን ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም ስብሐት
ወክብ ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ ወልድ መንፈስ ቅዱስ ሁሉ ሱሩይ ኩሎ ጊዜ ኢዜኒ ወዘልፈን ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ መልአክ ወወልድ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ኢዜኒ ወዘልፈን ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ኢዜኒ ወዘልፈን ለዓለም ዓለም አሜን። ኦ እግዚአብሔር አምላኸይ ቀደም ብኢድ ባሪኻ ኢያሱ ጥቕሚ ያሪኮም ዘፍረስካ ከምኡ ከዓ ሓጢአተይን ሓጢአት ኩሉ ህዝብኻ ናፍርህ አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አግብርቲከ ወአይማቲከ ኩሎም እግዚኦ አይርፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ስራተ ገብርኤል ለተስላሴ
نفسهم جنة منكسة سماء عرفلنا حزنانا تصنعنا علنا سماء تنبر ربنا سمكاي كدس منكسة نصاف غاركام تاب سماء كم المامدريخون نعلة تنجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا نعوسانا ندقلنا كابكوال حنا نمبر عفتنا يتتونا منكسة حايلين كبرن نزل عالمنا تكايم أمين أوزتي مريم بناي قدوس جبريل ملا سلام لك الله بحلنا خدنجليخي بسقاخون دنجليخي هذا جابير صوات قويتا سراوي سلام لك الله نسخكان سبرختيخي فركر سخوم برخيو وملت سقا جابير مساخي وفستي داس بالكي حتياتنا صريلنا نفت ودخي يسوس كريستوس منتانا محرد لمنلنا آمين هاليلويا وسريلاتي لنفسي يسمع بس كلك هاليلويا وسريلاتي لنفسي يسمع بس كل هاليلويا وسريلاتي لنفسي يسمع بس كلك سبحان ووداسي لأملاك نبي سبحان ووداسي لأملاك نبي سبحان ووداسي لأملاك نبي عيرم نفسك برتيك وعمالك نفسك برتيك عيرم نفسك برتيك وعمالك وعماتك بسرات جبريل ولد سلاسي نفس كلهم سماعات إرترانا نفس عرفتها بلنا أبحزن نزلوا دما نسخات أنا نعلنا بسمايات نبر ربنا سمكاي قدس منقصات نصاف غاركام تاب سمايكم دما مدريون نعلة جيرانا لما هبنا نحنا نزلنا بدلهم كم زحدقنا لهم بدلنا نعوسنا ندقلنا كبقواد حنا نمبر فتنا يتتونا منقصن حايل كبرن نزل عالمنا تكايم أمين أوزت يا مريم بنا قدوس جبريل ملا سلام لك الله بحلنا خدنجليخي بسقاخون دنجليخي عدي جابير سوات قويتا سراوي سلام لك الله نسخي كابان استمرتيخي فركرسكم برخي وقومل تسقا جابير مساخي وبسدس والقاعدة يسوس كريستوس منتانا محرد لمن النعم أرني قسك قسك واسمعني قالك نفسي أسستك هاليلويا أرني قسك أرني قسك واسمعني قالك نفسي أسسك هاليلويا أرني قسك
አርየኒ ገጸከ ወአስመዓኒ ቃለከ ነፍስየ ሐሰሰትከ አርየኒ ገጸከ አርየኒ ገጸከ ወአስመዓኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስመዓኒ ቃለከ ነፍስየ ሐሰሰትከ አርየኒ ገጸከ አርየኒ ገጸከ ወአስመዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ አምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳተ አግብርቲከ እግዚኦ አይረፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን አይረፍ ነፍሳተ አግብርቲከ ወአይማቲከ ብስራተ ገብርኤል ወለተ ሥላሴ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተወና መንግሥትን ሓይልን ክብርን ንዘለዓለም ናትካ ይማኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሒልና ድንግል ስጋኹን ድንግል ኢኻ ደጃ ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ዝበልኪ ሓጢኣትና ኣስተርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወካይበን ናስተበቅ ዘኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ወአይማቲከ ከመ ነፍሶም ያግዝ ውስተ መካን ስዑር ሀበ ማየ ዕረፍት ወያዕብር አንሶ ሥጋሆሙ
بزباتي سرع إلت بزيت السوداء زبد سمايات منقسك كلهم بند نبزة عمتك بسرعة جبريل بند نبزة عمتك ولد سلاسي بند نبزة عقبتك وعمادك زلرفت سلطان بطو እግዚአብሔር አምላክነ መሃራ እግዚኦ ለነፍስ ዓመትከ ብስራተ ገብርኤል መሃራ እግዚኦ ነፍሰ ዓመትከ ወለተ ሥላሴ መሃራ ወተሰአላ ለነፍሳት አግብርቲከ ዋይማቲከ ኩሉ ዝሕዝ እግዚአብሔር አምላኽና ምንቲ ዝሞቱ ኣቦታትና ልምነካን ማልደካን ኣሎና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በታ ንትንሳኤ ዝመደብከ ዕለትካ ስጋኦም ብሕብረት ከተተንስብ እቲ ዝሕሶ ተስፋኻ ድማ መንግስቲ ሰማያት ክተውርሶም ልምነካ ኣሎና እንተ ነፍሰ ዓመትከ ብስራተ ገብርኤል በእንተ ነፍሰ ዓመትከ ወለተ ሥላሴ በእንተ ነፍሳተ አግብርቲከ ወአዕማዲከ መሃራ ብስራተ ገብርኤል መሃራ እግዚኦ ለነፍሰ ዓመትከ ወለተ ሥላሴ መሃራ ወተሰአላ ለነፍሰ ዓመትከ መንገዲ ነብሶም ሓራ ጌርካ ብዘይምኽልካልን ብዘይጥፍኣተን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነብሳተ ዓመትከ ብስራተ ገብርኤል በእንተ ነብሰ ዓመትከ ወለተ ሥላሴ በእንተ ነፍሳተ አግብርቲከ ወአዕማዲከ ለነፍሳተ ዓመትከ ብስራተ ገብርኤል መሃራ እግዚኦ ለነፍሰ ዓመትከ ወለተ ሥላሴ መሃራ ወተሰአላ ለነፍሳተ አግብርቲከ ወአዕማዲከ ተአሲስየተ ሰናየ ዘዓይን ይርእየ ወእዝኒ ይሰማ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመ
ለሰቦሙ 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 ፈኑ ለሰቦሙ ፈኑ ለሰቦሙ ፈኑ ከዊነከ ክፍል በክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም ሰላም በወልድ ወመንፈስ ቅዱስ በፍቅር አለ እግዝእትነ ማርያም መገሰ መስቀሉ ሀብተ ረድኤቱ ለይእዜነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ Kyrialaison, Kyrialaison, Exi
ሰማያት ጸጋሰ መልአኺ ቅድስት ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ንስኺ ከዓ ንስቲ ብርኽቲ ኢኺ ፍረኸርስኹን ብሩኽ እዩ ናብ ክርስቶስ ወዲ ክለምንልና ሓጢኣትና ከሓድገልና ንኣብን ንወልድን ንመንፈስ ቅዱስን ክብሪ ምስጋናን ይኹን ሎምን ኩሉ ሰዓት ንዘላለም ዓለም ጸሎት እግዚኦ ተሳለነ ሰላም ለኩልክሙ ፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክቡር ብዙሓት ነቢያትን ጻድቃን እንደለይ ግና ከይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለሙ እንደለዩ ነዚ ንስኻትኩም እትሪእዎ ዘለኹም ክሪኡ ደለዩ ግና ከይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ከይሰምዑን ናታትኩም ግና ዝርእያ ዘለዉ ኣንትኹምን ሰምዓ ዘሎ ኣይዛንኩም ምፃን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና ወንጌል ቅዱስ ረስየ ለዋነ ለሰሚዐ ወንጌል ቅዱስ መሰረታትያ ውስጥ አድባር ቅዱሳን ያበደሮን እግዚአብሔር ለአናቅጸ ጽዮን ኩሉ ተአኒሁ ለያዕቆብ መሰረታትያ ውስጥ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታኒሁ ለያዕቆብ መሰረታትያ ውስተ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ መሰረታትያ ውስተ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ
እቆብ ቅዱሳን ያበድሮን እግዚአብሔር ላና ጽዮን እምኩሉ ዳየኒሆ ለያዕቆብ ቅዱሳን ያበድሮን እግዚአብሔር ላና ጽዮን እምኩሉ ዳየኒሆ ለያዕቆብ ሃሌሉያ አጽምዑ ወንጌል ቅዱስ ዜናው ለእዝነ ወመድኃኒነ ኢየሱስ ክርስቶስ ዘዚየነ ወማቴዎስ ቃለ ወልደ እግዚአብሔር ክርስቶስ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ጾምና ጸሎትና ኩሉ ተቐበለልና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲና ክንመርሓሉ መገድኻ ንሕዘሉ እስኻ ሓግዘና ነብሳተ ኣግብርቲካ ኣይማቲከ ብስራተ ገብርኤል ወለተ ስላሴ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናዕና ጻናና ዓልና ብሰማያት ትነብር ኣቦና ይምካ ይቀደስ ምስኻት ዋልካ ከምታ ሰማይ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንዓኒ ዝበደሉና በደሎም ከም ዝሓደግ በደልና በሳና ሕደገልና ካብ ኩሉ ክፉ ኣድሕነና ፈተና ይተእትወና መንግስቲ ሃይሊ ዘለዓለም ናትካ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል ሰላም ለካ ኣለኹ ብሕሊናኺ ድንግል ኢኺ ምስጋኺ እውን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ኻበንስቲ ብርክቲ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሴት ደስ ይበልኪ ሓጢአትና ዘር ናብ ፍቁር ወድኺ ኢየሱስ ምእንታና ምሕረት ለምን ኣሜን። ነዋ ወንጌለ መንግሥቶ ወጽድቆ ዘአወፈኒ አወፈይኩክ መንግሥተ ሰማያት ቀሪባላ እመኑ ተነስሁ። ወንጌል ማቴዎስ ምዕራፍ 1 ካብ ፍቕዲ 1 ክሳብ 17 መጽሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ አብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣
ያዕቆብ ንይሁዳ ንሕዋቱን ወለደ ይሁዳ ኻብ ትዕማር ንፋሬስ ንዛራን ወለደ ፋሬስ ንኤስሮም ወለደ ኤስሮም ንአራም ወለደ አራም ንአሚናዳብ አሚናዳብ ንነአሶን ወለደ ነአሶን ንሰልሞን ወለደ ሰልሞን ካብ ራኬብ ንቦኤዝ ወለደ ቦአዝ ካብ ሩት ንኢዮቤድ ወለደ ኢዮቤድ ንእሴይ ወለደ እሴይ ንንጉስ ዳዊት ወለደ ንጉስ ዳዊት ካብ ሰበይት ኡርያ ንሰሎሞን ወለደ ሰሎሞን ሮብዓም ወለደ ሮብዓም ንአብያ ወለደ አብያ ንአሳ ወለደ አሳ ንኢዮሳፌጥ ወለደ ኢዮሳፌጥ ንኢዮራም ወለደ ኢዮራም ንኦዝያ ወለደ ኦዝያ ንኢዮአታም ወለደ ኢዮአታም ንአካዝ ወለደ አካዝ ንሕዝቅያስ ወለደ ሕዝቅያስ ንምናሴ ወለደ ምናሴ ንአሞን ወለደ አሞን ንዮስያስ ወለደ ኢዮስያስ ከዓ ብዘመን ምርኮ ባቢሎን ንኢኮንያን ንሕዋቱን ወለደ ድሕሪ ምርኮ ባቢሎን ድማ ኢኮንያን ንሰላቲኤል ወለደ ሰላቲኤል ንዘሩባቤል ወለደ ዘሩባቤል ንአብዩድ ወለደ አብዩድ ንኤልያቄም ወለደ ኤልያቄም ንአዛር ወለደ አዛር ንሳዶቅ ወለደ ሳዶቅ ንአኪም ወለደ አኪም ንኤልዮድ ወለደ ኤልዮድ ንአልዓዛር ወለደ አልዓዛር ንማታን ወለደ ማታን ንያዕቆብ ወለደ ያዕቆብ ንዮሴፍ ሕፁይ ማርያም ወለደ ካብኣ ድማ እቲ ክርስቶስ ዝበሃል ዘሎ ኢየሱስ ተወልደ እምበኣርሲ ኩሉ ወለዶ ካብ አብርሃም ክሳብ ዳዊት 14 ወለዶ ካብ ዳዊት ክሳብ ምርኮ ባቢሎን 14 ወለዶ ካብ ምርኮ ባቢሎን ክሳብ ክርስቶስ ድማ 14 ወለዶ እዩ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍ ንበለ ጎይታን ደቀ መዛሙርቱ ንኣምን ቃለ ቅዱስ ወንጌል ብጸጋቼ ኦ እግዝእትየ ማርያም መላእክት ይሴብሑኪ ናይ ጎይታ እዩ ዘወትር ክሳብ መድኃኒዓለም ናይ ሐዋርያት እሺ እሴብሕ ጸጋሼ ኦ እግዝእትየ ማርያም አንቀጸ ብርሃን ወሞላየ ንጹሕ ቁርባን ወሙዳየ ቅዱስ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፈነዋን እመሰማይት መዋእያን ትምክህቶሙ
ሊቃውንቲ ለመነኮሳት ገዳማውያን አመይ መጽእ ወልድኪ መንፈቀ ሌሊት በስልጣን አሚሃ ይበክዮ ኃጥኣን ወይትበስሕ ጻድቃን ትበህም አብ ወትትአሰር ልሳን አሚሃ ዕለተ ያቁመነ በየማነ ምስለ አግብርቲሆ ብሩካን በደብረ ጽዮን መካን ወክም ወእስከ ጸሎታ ለማርያም ወስእለታ ጸሎታ ለማርያም ወስእለታ ለማርያም ወስእለ እግዚኦ እግዚኦ መሐረነ ባርከነ እግዚኦ አምላክነ ሰማይ ተወከፍ ጸሎተነ ማረነ እግዚኦ ወተስአለነ በረኸታ ረድኤታና ያዴና ቅድስት ድንግል ማርያም ክፈለና ነብሳታ አግብርቲኮ አይማቲከ ብስራተ ገብርኤል ወለተ ስላሴ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉ በደሎም ከም ዝሓደግና በደልና ንዕሰና ካብ ክፉእ ኣድሕነና እምበር ፈተና ይተእትወና መንግስቲ ኃይልን ዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከ ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን።
want to know? Huh? I'm okay. I'm okay. أتحوي أبزل بنا زخون من تجزار سمن من تخان نصف مسواتن أبز قربلون زعرقلون جزيه كابيت كريستيان كبس أخا محرت من تغترك كسرية حتيات لمن نتم من تخات سلن زقربن كان يتحدق قدا كما يكمت نتزيت أمك أزوز وحبير كايت وص أوش بيت كريستيان كون كادا أنا تخان سنبلو نتم من تخازل من سرية من كلهم حتى أنا أملاقهم كان حسيل لهم ذلهم من أنسمع أتاسب سرية حتيات كاغت قبل انت دا تدلخون كاس سلامنتاي كابيت كريستيان توص سلامنتاي كغالق من تغادنين محرز لمن نسغاب محتم سماء ومرعو كريستوس حتم كنا سغادة سلامنتاي كنت خونكا بتجزيتي خبها قرنا بها قرب لبخات تزور بار بيت كريستيان دقا توصاك آيا بعدي أما خلاص لزي ركب نسخان نزل عالم ناب أم انت غيت أتو أفدقي أتعصول كأيا مرعوي أبز مسأجزي حسيتون مرعوي أم عصت خفتلو تمجبون بعد جنا أيتوهبون مكاب وأيتعمنيو أبجزي خب كابو سجوا خبلا فتس مجبج هرزو سو مرعو زرعي من هالو ودك زيابي رابز عالم إذا حدش جبر جبره علم كابز فتر كاب يجكأو خمس جبره البون أبجزي مرعو كابو خبل عمبو إذا أمن كا كسعز العالم هي أو كين خنبرن أبكر محواريات قدس جان كورد من سرعه أبجزي مرعو مبلغ مسن زخنا دم بعلو يسوع كريستوس إيو قدس جان كورد من كسعز العالم نسرت حتيات بو هي وان كنكون ذهبنا أملاخنا بروخي نعوك سعز العالم عالم مسجانا يخنو أمين نين السحات صلوت أو قوي تأخذ العالم زحسكا እግዚአብሔር አብ ቁስነፍስናን ስጋናን መንፈስናን ትፉስን ስጋይኻ በአፍሓደ ወድኻ ብጎይታናን አምላኽናን መድሓናን ኢየሱስ ክርስቶስ ነቦና ጴጥሮስን ስጋ ኸውሒኻ ኣብ ርዛኸ እዚኣን ቤተ ክርስቲያን ካህንፃየነ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣስርከዮ ኣብ ሰማይ ተኣስረ ክኾን ኣብ ምድሪ ፈታሕካዮ ድማ أب سماي تفتحك خوني بالكان إسرائيل خاصبتنا نسمبارتك كلهم ببسمن بقال مرفت قدس تفتح الناس عزواتهم يخونوا حتى إن برا لين يمزقون كباي بقال باريخهم بفتتم زي فتتم تبدلوا قويتنا زي ما قلتها أبوتاتينا ديتاتينا حواتينا حتينا تحقل ومن تمحصنا منكم خاحت ياتينا برا لين يمزقونكو نعين تحط باريخا فتحن باب سلس قدس أب ولو منفت قدس تفتح الناس عزواتهم يخونوا حتى إن برا لين يمزقون كباي بقال باريخهم تفتح يخونوا أو محارب على بزمحرات مفكر سبزخون كازيابير أملاخنا عالم حتى أترحقنا يسوتنا نسمبارت كان صحهم تقبل نايزل عالم يوت برهان كونا برهان لهم أقويتا كل حتى أتو من حدا قلهم نسخال وهم مفكر سبيخام وزيابير أملاخنا بعرب زمحرات معد كازر حقي محرات كاز بزحس عادقنا عين باريخات يعطي لين كلهم سبوتنا نسمبارت كون كبر لين كمر جمن أدحنهم أقويتا بأن زاربون بأن سرعون بأن عصبون كلنا عخان تبدلناك حدا قالنا سريلنا نحسيلنا يقرب لنا زيابير أملاخنا نسخال وهم مفكر سبيخام أقويتا تفتحنا
زخنا الناس أزوت أنا نقبرنا نقول زخان فتحية محتياتنا نزخون كنا عين أقل قال خان فتحني أو قويتا أعرف نفس أبونا أنطونيوس أو قويتا نبصان باباساتنا بمقاريا سباشنا دا ذكرهم املاخنا نبز عمتات نوح زمانات بصدق بسلام حلولنا اوغويتان كل مرحتن سو سلطان بصدق بسلام حلوهم اوغويتان لك انا باباساتن نيبيسكوباساتن قساوسن دياقوناتن اناغونيسسن انببتن مزمران اندناغلن منكوساتن ردا انطوارن زبلن تختماتن سوتن انسن ارغوتن صاناتن ابزا قدس بيتكريستيان كاقويمم نزلو حزبخان كلهم ذكر بامنت كرساساتنا عيم اوغويتا بقونا هيمانه صنيع من زمتو بوتاتنا نديتاتنا نحواتنا نحتنا نذكرهم نفسهم مس ابراهام نيساق يعقوبنا نبر او غويتا نفساتا غبرتكو ايماتك بسرات جبريل ولت سلاسي نفس كلهم سماعات ارترا نفسهم مس ابراهام نيساق يعقوبنا نبرنا اناون كاب كل بدلن مرجمن كاب كحدتن كاب حسيخا محلن موغازنا دحننا بخدتن برخصتن مسكحتن لوت هيمانتهم مس ارماويانن كم صنبارا دحننا غويتا طببن حيلن لبن مسو علن أي مران حبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل العالم فسمنا كمن قبرنا أقويتا فقار كان دليت كان كل ساعة كم بسم حبنا سمناون مش كلهم كل ساعة سمايتاتنا مقصة سمايات أم صحفي وصحفلنا بقويتانا يذكر ساس مسؤول من فس كل سن مسجانا سلطان بوزل لك من كل ساعة نزل العالم عالم آمين.
بسم آبن والدن منفس قدسن حد أملاك منفس قدس بأخاب سماء سماءات وريدون نزم سوات زد صلى الله قدس الله زعل زياخ ندي تفرحيا إذا سع زياخ ندي تسمم يا سلام إزيابير مساين مسكلكم من تقولوا بسمنا بفرحات قمن صليون كله ለጽር ጻድቅ ውእቱ ወዘያከብር ሰንበተ ፈላሲ ዘገባ ሀበ እግዚአብሔር ይፈልጠኒኑ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበት ሃሌሉያ እመቦ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰድድም ቤተ ክርስቲያን እስማማ ሰነገረ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘማሩነ ሐዋርያት ወአጵልሶሙ አንቲ ውእቱ መሶበ ወርቅ ንጹሕ
እንተ ውስቴታ መናህቡ እብዝ ወረደ እምሰማያት ወአብ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለጸ ድማ በዛ ዓለ እዚኣ ነባኻን ዘምፃልካ ባሪኻ ትቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ግህዱን ዝኾነ ነበረትካ እማኦም ተቐበል። ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም። ኦ ጎይታ ገጽካ ደለኹ ናትካ ገጽ ደለኹ እሞ ገጽካ ኸባይ ትምለኽ ዝተቖጢኻ ድማ ካብ ባርያኻ ይትፈለ ረዳእ ኹነና ኣይትግደፈኒ ኣምላኸይን መድሓኒን ካብ መሸለል ኣይትበለኒ ኣውለጀ ችርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማንጠስ ባልማሞጦን ኣላትነኒ ኣሜን። ክርስቶስ ኣምላኽና ዝህብስ እዚ ንስሬት ሓጢኣት ዝብኻኸውም ብሓቂ ብየማንካ ዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስ እዚ ንስሬት ሓጢኣት ዝብኻ ይኹን። አሜን። ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቕዳሴ እዚ ምስጋና እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናውሽጢ መንከም ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ እንዳዊት ኣብ ኣብዶረና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባን ተቐበል። በጂ ሓጢኣት ይኹን በዚ ዓለም ዝመፅን ሰናይ ዋጋ ፍደዮ ሎምን ኩሉ ሳዕን ንዘለዓለም ዓለም ወሰያዩ ዝዶለኒ የብለይን ኣብ ልሙሻኻ የብለኒ ናብ ዛርፍሉ ማይ መርሓኒ ንሱ ንነፍሰይ ይህዳ ምንዚ ስሙ ኢሉ ብመንገዲ ጽድቂ መርሓኒ በትርኻን ምድር ስራን የጻናናዓኒ እዩ ንስኻ ምሳይኻሞ ብሩባሩባ ደነሞት ርዋን ተኸድኩ ትርፉ ኣይፈርህን እየ ንስኻ ኣብ ቅድሚ ጸላቴ ማዲት ስራዕለይ ንርእሰይ ብዘይቲ ተለኽዮ ጽወይ መልዩ ይጅርብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክሰብዐኒ እየን አቤት እግዚአብሔር ካን ዘላለም ክነብር ሃሌሉያ ምስጋና ንአብ ንወልድ መንፈስ ቅዱስ ሎሜን ሁሉ ሰዓት ዘላለም አለ አሜን። ኦ ጎይታ ኦ ኢየሱስ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዓት ንህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኩን መወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽርን መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሑን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም አቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ ብኽሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘከርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ
أب سمايات تنبر أبونا سمكا يقدس منزها فأدك أمد أب سمايكم دمام دريخون على تنجيرانا نانز بدلونا بدلوم كم زحدقنا اللهم بدلنا نبسنا نهدقلنا خبكبو عدنا النمبر فتنا يسيتونا من قسطن حيلن كبرن زلالمنا تخيم آمين وذك مريم نقدوس تري ملاخ سلامنا سلام لك له بحنا خيدن كريخي ساخون دكزيابير قيدا سراوي سلام لك له خيخا بنستبرخ يخي بروخي ومدد تسقى يابير مساخيو وفسي دسي بالكي حاجاتنا حريلنا نفتو الرخي يسرسوس أنا محدد لمدلنا آمين او أبي قسيس بقدس صلاتك ذكرني እግዚአብሔር ንኽነትከ ይሓልዋ መስዋዕትኻን ቁርባን ካኑን ብብሩግፅ ይቀበለልካ ኦ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር አንሳብ አብዘዝ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም ahadu to መንፈስ ቅዱስ ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ይርቆስ
ومنفس ቅዱስ ለዓለም አሜን ሃሌሉያ ለኩል ከሙ ስለማ አኩ እቶ ለገባ ሪእሰ ናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቦን ጎይተናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናኒ ሓልውናን ኣቕሪብናን ተቐቢልናኒ ተማቕብናን ኣጥዕናን ክሳዕ እዛ ሰዓት እዚኣ እውን ኣብፅሕና እየ ሕጂ እውን በዛ ቅድስ ስዕለት እዚኣን ብኩሉ ዘመን ሂወትና ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና كما يمهرن
እግዚአብሔር ወይሰሃላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ እንተ ዝንቱ ንስእለከ ወነሐስስ እምነሂሩ ትከ ኦ መፍቀር የሰብእ ኦ መፍቀር ሰብ ስለዝን ልምነካለና ካብ ምሕረትካው እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንዓኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምኽሪ ኽፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንዕን ቅርቢትን ኩሉ ሓይሊ ጸላእን ክረግዝ ስልጣን ዝሃብካና ንስኻ ኸመ ካብ ኩሉ ኽፉእ ኣድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎ ካለምን ኩሉ ሰዓን ዘለዓለም ዓለም እግዚኦ ተሳለነ ለኩልክሙ በሓድሽ ኩሉ ዝሓዘ እግዚኣብሔር ኣቦኡን ጐይታናን ኣምላኽና መድሓናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንትቶም መባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ
تسالنا سلام لكلكم لمنفسك ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀሪ ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ ዝንፅዝጋኻ ኸውን ለውጦ ኣብዚ ጽዋዕ ዝተቐድሐ ወይኒ ምንኩር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳር 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ ዝንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዶ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን رخيبهم يوم مولهم من كل ساعة نزل عالم عالم زوجاتنا هواريات سبب العلي وصايو وابل علي زخوني خون ابلبون كيمن بدلين كناتن سلنا يحضر سجين دو لا إرزي أبي إرماك أغزيو نسجد ونسيب او قويت يسوس كريستوس نأكزابير آب قال محويتن مدحنيتن بزهونة مكرا مسقلكام كاباناني حاجاتنا ما أسرت سبتها قدوسان زخون دك مزامرتها نسان زخون وقلقلتها ورياتن وفيلكا منفس قدوس يحضر كالله منفس قدوس تقبلوا نزحدكم اللهم حاجاتهم كحدقوا اللهم يون زحدكم اللهم قلنا حاجاتهم ما يكحدق اللهم يون زبالكا يوم حجون بذا قدس بيت كريستيان كا خلق جينا يكنس راح نخسرحو نسوحانا قلقلتها أبز عالم زي حاجات كسسريون كل ما أسرت عمس أخفتحون كاسرون أو قويتان نسخة سلطان كهنت هيبكا يخا حجها ومفكر السب كم حرت كان لمن اللونا من تزوم باروتكا صوبوتنا نسن أبوتاتين أحواتين أحاتين من تاين من تدخم زونكو أقل قالي خانون أبكد مسوي خارو سمارني نوم زلو كلهم مؤمنان مؤمنات لمنا كالونا من قدم حرت كاس رجلنا كل ما أسر حتياتنا غلط سألنا وقيتا فليتنا بدفرات كيفلتنا بسعتات بتوم كل كونا بغفات لبي بقبروهنا بمزراب ويكا بفلتات مسان تبدلنا كان عيساب دخام تفلتي خامو أولو عم فكر الساب قويتا كل فترات حتياتنا سريت هابنا بارخنا قدسنا ناس أكبرنا نقول حزب خاون فتحيوم نفسات عيماتيكا بسرعة جبريل ولت سلاسي فرحات سمكا ملأنا قدوس فقركا بمفزقا ما صنعنا ولو قويتانا نملخنا مدحنين كرسوس نسخي خمو مسقانا كبرن عخنا قرب لنا سماو مزغنا هي ربو خام سخام عرم حوي مزغنا منفس قدوس لو من كل ساعة نزل ألم على ቅዱሳት እግዚአብሔር በምሕረቱ ስምራት ረብረና ምን ዲዚ ሓድነት ስራው ደሙን ለምን አሜን ወጎይታ ይቅረብልና ናቱ እምነት በንጹህ ድንሕሉ ጀበና ምን ሃይማኖትና ንለምን አሜን ወጎይታ ይቅረብልና ሳብ ፈጸምታና በሕብረት መንፈስ ቅዱስ ረሕልወና ምን ማሕበርና ንለምን አሜን ወጎይታ ይቅረብልና የራብ ሁሉ መከራና ፍጹም ትዕግስትን ጽናትን ጀበና ምን ተድረሲ ነፍሳትና ንለምን አሜን ወጎይታ ይቅረብልና ምን ትልወጽረና ምን ቅዱሳን ሰማዕታት ንለምን አሜን ወጎይታ ይቅረብልና መስምሮ ንሕና እውን ከነስምሮ
እግዚአብሔር ምን ትጅህበና እንድለሙን ትኸፍለና ምን ትልኡኻት ሐዋርያት ንለምን አሜን። ወጎይታ ይቅረብልልና ሰማዕትነት ንፍጽም እግዚአብሔር ጅህበና ምን ትቅዱሳን ሰማዕታት ንለምን አሜን። ወጎይታ ይቅረብልልና ልቦና ናይ ሃይማኖት ቃል ብዘይት ውለት ተጫንዑ ንቤተ ክርስቲያን አገልገልታ ንሳቶም የመሞ እግዚአብሔር ነፍሲ አቡነ አንጦንዮስ ላዕረፍን ንጳጳስና አባ መቃርዮስን አባ ሲኖዳን ነዊሕ ዘመን ርህቦም ንለምን አሜን። ወጎይታ ይቅረብልልና እግዚአብሔር ናይ ክህነት ስልጣን ተባቶም ተየርሓቆት ህድሃትን ፍርሃቱም ክሳዕ መፈጸምታት ርህቦም ጻማኦም ድማ ትቐበል ምእንቲ ቀሳውስቲ ንለምን አሜን። ወጎይታ ይቅረብልልና ፍጹም ቅልጥፍና ትህቦም ብንጽህናን ትቐርቡን ጻማኦምን ፈሮምን ትዝክር ምእንቲ ዲያቆናት ንለምን አሜን። ወጎይታ ይቅረብልልና ድሌት እምነቶም ንፍጽሙ ትድሃት ርህቦም ምእንቲ ተረዳእቲ ዲያቆናት አንበብትን መዘምራን ንለምን አሜን። ወጎይታ ይቅረብልልና ልማኖአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ትቕበልን ምእንቲ መበለታትን ረዳኢ ዘይብለን ንለምን አሜን። ወጎይታ ይቅረብልልና እግዚአብሔር አድሊልን ድልና ትህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ትቐበል ምእንቲ ደናግል ንለምን አሜን። ወጎይታ ይቅረብልልና ራስቢተ ቅድስቶም ትህቦም ምእንቲ ቅዱሳት ሰባት ንለምን አሜን። ወጎይታ ይቅረብልልና ኮይኖም ክህልው እግዚአብሔር ፍጹም ሃይማኖት ትህቦም ምእንቲ ህዝባውያንን ምእመናንን ንለምን አሜን። ወጎይታ ይቅረብልልና ሰናይ ዕድልን ሓጢኣት ንምስስራይን ካልኣይ ምሙላድ ንዝረክብሉ ጥምቀት ትህቦም ብማሕተም ቅድስቲ ስላሴ ረሓትሞምን ምእንቲ ንኡሰ ክርስቲያን ንለምን አሜን። ወጎይታ ይቅረብልልና ምባሉ ብዙሕ ሰላም ትህቦም ምእንቲ መፍቀሪ ኣምላኽ ምራሕ ሃገርና ንለምን አሜን። ወጎይታ ይቅረብልልና እግዚአብሔር ፍርሃቱን ጥበቡን ትህቦም ምእንቲ መኳንንትን ሰበስልጣን ንለምን አሜን። ወጎይታ ይቅረብልልና እግዚአብሔር ንነፍሲ ወከፍ ዝጥዕሙን ዝሕሾን ድሌቱ ኣቅዲሙ ትሓስበሉን ትሓልየሉን ምእንቲ ኩሉ ዓለም ንለምን አሜን። ወጎይታ ይቅረብልልና እግዚአብሔር ብመንገዲ የማን ትመርሖም ናብ መሕደሪኦም ከዓ ብሰላም ምእንቲ ትመልሶም ምእንቲ ብባሕርን ብየብስን ብኣየርን ዝነድዱ ሰባት ንለምን አሜን። ወጎይታ ይቅረብልልና እግዚአብሔር ነናይ ዕለቱ ሲሳዮም ትሰርዓሎም ምእንቲ ጥሙያትን ጽሙዓትን ንለምን አሜን። ወጎይታ ይቅረብልልና እግዚአብሔር ፈጺሙ ክረዳድኦም ምእንቲ ሕዙናትን ድሆያትን ንለምን አሜን። ወጎይታ ይቅረብልልና ከማሰርቶም ምእንቲ ትፈትሖም ምእንቲ እሱራት ንለምን አሜን። ወጎይታ ይቅረብልልና እግዚአብሔር ነናይ ማህደሮም ትመልሶም ምእንቲ ምሩታት ንለምን አሜን። ወጎይታ ይቅረብልልና እግዚአብሔር ትዕግስትን ቅኑዕ ትምህርትን ትህቦም ፍጹም ዋጋ ጻማኦም ትኸፍሎም ምእንቲ ዝተሰዱ ሰባት ንለምን አሜን። ወጎይታ ይቅረብልልና እግዚአብሔር ብቕልጡፍ ትፍውሶም ምሕረቱን ጸጋኡን ትልክሎም ምእንቲ ሕሙማትን ድውያትን ንለምን አሜን። ወጎይታ ይቅረብልልና እግዚአብሔር ናይ ዕረፍቲ ቦታ ትህቦም ምእንቲ እዞም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን። ወጎይታ ይቅረብልልና እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ትህቦም ምእንቲ ዝበደሉ ኣቦታትና ዴታትና ኣሕዋትና ናሓትና ንለምን አሜን። ወጎይታ ይቅረብልልና እግዚአብሔር ዝናም ኣብ ዘድልየ ቦታ ክዝንም ምእንቲ ዝናም ንለምን አሜን። ወጎይታ ይቅረብልልና እግዚአብሔር ንኣፍላድ ክሳዕ ወሰኖምን ዓቕሞምን ክመልእ ምእንቲ ማየት ኣፍላድ ንለምን አሜን። ወጎይታ ይቅረብልልና እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱን ልምን ዘለና ዓይነ ልቦናና ኣብሪሁ بمنفس سلامين فقرن تتمدنان زلمنا يوم انتي تسمعنا نعب جابر أملاخنا كرنا نلمن آمين ويتا يغرب لنا بار منفس قدوس نتنسى لبيمنا بسقوخ عبي بسموخ مكع مزرت نبياتن هورياتن كنهن صلتنا سميع غبل جابر أملاخنا قريبنا نلمنو
እግዚኦ ተሳለነ ለኩልክሙ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ
ተጾርኪ ፍመሳት ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዛይረገላሁ ርእሶ ዕጣን ወመስዋዕተ ስሙረ ንሰግድ ክርስቶስ ስላቡከ ኄር ሰማያዊ ወመንፈስከ ቅዱስ ማየዊስ መምዛይከ ኦ እግዚአብሔር አምላኽና ቀደም ቤድያ ስባርያኻ ወድነውየ ቐጽሪ ያሪኮም ዘፍረስካ ከምኡ በኣይ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ እዩ ምስኺ ካብ ኣንስቲ ብርኽቲ ኢኺ ራሶም ብሩኽ እዩ ኣብ ክርስቶስ ወዲ ኽለምንልና ሓጢኣትና ኣትገልና ሃት ወክብሪ ለስሉስ ቅዱስ ይደልዎ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ወክብሪ ለስሉስ ቅዱስ ይደልዎም ለአብ ወወልድ ወመንፈስ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ ይምዕዝ ማዕዛጣን ክህነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ኩሉን ጎይታናን መድኃኒናን ኢየሱስ ክርስቶስ የኮሮን ብክለቱ ወጀን ድል ማሕደር መንፈስ ቅዱስ ናብ ዝኾነ ቅዱስ ድንግል ማርያም ወላዲቱ ይኣምን ጳውሎስ ንዝወለዱ ሰዓቲ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ገላትያ ምዕራፍ 4 ከፍቅዲ 1-7 ሕጂ እውን እንተኾነ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሕሸሉ የብሉን። ክሳዕቲ ኣቦኡ ዝውስነሉ ግዜ ኣብ ትሕቲ ስልጣን ሓለውትን መደብትን እዩ። ከምኡውን ንሕና ህፃናት ኮለና ኣብ ትሕቲ ኣተሓሳስባ ዓለም ባሮት ኮይና ነበርና። ጊዜኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጂ ዝነበሩ ምንቲ ክድሕን ንሕና እውን ናይ ውልድነት ስልጣን ምንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጂ እውን ዝሓደረ ወዱ ለኣኹ ውሉድ ስለ ዝኾንኩም ከዓ ነቲ ኣባ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኹ። ደድጊም ውሉድ እምበር ባርያ ይኮንካ። ውሉድ ካብ ኮንካ ከዓ ኣምላኽ ወራሲ ገይሩካ እዩ። እድን ኣምላኽ ከይፈለጥኩሞ ከለኹ ነቶም ብባህሪኦም ኣማለኽቲ ዘይኮኑ ብባርነት ትግዝኡ ነበርኩም። ሕጂ ግና ንኣምላኽ ምስ ፈለጥኩሞ ብባዳ ኣምላኽ ንኣኻትኩም ምስ ፈለጠኩም ከመይ ኢልኩም ናብቲ ዲኹምን ብርሃን ኣተሓሳስባ ዓለም ትምለሱ ኣለኹም። ብሓድሽ ዶ ንዓኹም ክትስሉ ትደልዩ ኣለኹም። ንስኻትኩም ፍሉያት መዓልትታትን ኣዋርሕን ኩሉ ዓመታትን ተኽብሩ ኣለኹም። ባኻትኩም መንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። Galatians chapter 4, verse 1-11. What I'm saying is that as long as the heir is a child, he is no different from a slave. Although he owns the whole estate, he is subject to guardians and trustees until the time set by his father. So also, when we were children, we were in slavery under the basic principles of the world. But when the time had fully come, God sent his son, born of a woman born under law, to redeem those under law, that we might receive the full rights of sons. Because you are sons, God sent the Spirit of his Son into our hearts, the Spirit who calls out, Abba, Father. So you are no longer a slave, but a son. And since you are a son, God has made you also an heir. Paul's concern for the Galatians. Formerly, when you did not know God, you were slaves to those who by nature are not gods. But now that you know God, or rather are known by God, how is it that you are turning back to those weak and miserable principles? Do you wish to be enslaved by them all over again? You are observing special days and months and seasons and years. I fear for you that somehow I have wasted my efforts on you. يا بركات نقول فوري نعم في القدوس عبدي عبد ستراتي هون عبد لي حواريات من الوردة كم وين عبد علي كل خمن عتفن دربن كوني يورد ቅዱስ ሐዋርያ ጳውሎስ ሰናየ መልእክት ፈወስየ ዘነሳይከ አክሊለ ስአል ወጸልይ በእንቲአነ ያድኅን ነፍሳተነ በዛዛይኑ ወምሕረቱ በእንተ ስሙ ቅዱስ ጽዮን
ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስከ ቀዳማይ ጴጥሮስ ምዕራፍ 1 ፍቕዲ 6 ክሳብ 12 ሽሑካ ሕጂ እንተ ቀረቡ ሽሑካ ሕጂ ንቑሩብ ግዜ ብብዙሕ ዝዓይነቱ ፈተና ክትሓልፉ ግዲ እንተኾነ በዚ ክትሕጐሱ ኢኹም። እዚ ኸኣ እታ እምነትኩም ሓቂ ከም ዝኾነት ከረድእ እዩ። ወርቂ 1000 እኳ ብሓዊ እንተ ኰልዐ ብራሳይ እዩ። እምነትኩም ግና ንሱ ምስ ተፈተነት ኣዝያ ዝበለጸት ዋጋ ኣለዋ። ከመይ ኢየሱስ ክርስቶስ ክገልጾ ከሎ ምስጋናን ስብሃትን ክብርን ክተምጸልኩም እያ ከይረኣኽምዎ ተፍቅርዎ ሕጂ እውን ከይረኣኽምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መወዳእታ ዝኾነ መድህነት ነፍስኹም ምስ ተቐበልኩም ከኣ ብኽንገር ዘይከኣል ክቡር ሓጐስ ትሕጐሱ ኣለኹም። እቶም ብዛዕባ እቲ ንዓኹም ዝተመደበ ጸጋ ዝተነበዩ ነቢያት ብዛዕባ መድሃን እዚ ብዓቢ ጥንቃቐ መርሚሩ እቲ ኣብኣቶም ሓዲሩ ብዛዕባ ስቓይ ክርስቶስ ብዛዕባ እቲ ዝሰዓብ ክብርን ዝነበረ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላኽ ከኣ እቲ ኣገልገልቶም ንዓኹም እምበር ንገዛእ ርእስኹም ከም ዘይኮነ ገለጸሎም። እዚ ነገራት እዚ በቶም ካብ ሰማይ ዝተላኣኹ መንፈስ ቅዱስ ገይሮም ወንጌል ዝሰበኹልኩም ልኡኻት ሕጂ ተነጊርኩም ኣሎ። እዚ ነገር እዚ መላእኽቲ እውን ክርእይዎ ይብህጉ እዮም። First Peter chapter 1 verse 6 to 12. To God's elect, in this you greatly rejoice, though now for a little while you may have had a suffer grief in all kinds of trials. These have come so that your faith, of greater worth than gold, which perishes even though refined by fire, may be proved genuine and may result in praise, glory, and honor when Jesus Christ is revealed. Though you have not seen him, you love him, and even though you don't see him now, you believe in him and are filled with inexpressible and glorious joy, for you are receiving the goal of glorious joy, for the goal of your faith,
and salvation of your souls. Concerning this salvation, the prophets who spoke of the grace was to come to you, search intently and with the greatest care, trying to find out the time and circumstances to which the Spirit of Christ in them was pointing when he predicted the sufferings of Christ and the glory that he would follow. It was revealed to them that they were not to serve serving themselves, but you know they spoke of the things that you have been told you by those who have preached the gospel to you by the Holy Spirit sent from heaven. Even angels look into these things. أتوم هواتي على من بروتون كلها في يومه زي على مزن أبزي على مزلون عتفقوا ሰላም ለኩልክም ለመንፈስከ ንጹሕ ዘማንከ የተህግ ንጹሐን ዝውእቱ ዜና ግብሮሙ ለሐዋርያት በረከተ ጸሎቶሙ ይሃሉ ምስለ ኩልነ ህዝበ ክርስቲያን ምስለ አእማዲሁ ብስራተ ገብርኤል ወለተ ሥላሴ ለዓለመ ዓለም። ግብረ ሐዋርያት ምዕራፍ 1 ካብ ፍቕዲ 12 ክሳብ 15 ብድሕሪ እዚ ሐዋርያት ካብ ደብረ ዘይቲ ናብ ኢየሩሳሌም ተመለሱ። ደብረ ዘይቲ ካብ ኢየሩሳሌም 1 ኪሎ ሜትር ዝርሕቕ ነበረ። ናብታ ከተማ ምስ ኣተዉ ኸዓ ናብታ ዝቕመጡላ ዝነበሩ ላዕለወይቲ ደርቢ ደየቡ። ንሳቶም ከዓ ጴጥሮስ፣ ዮሃንስ፣ ያዕቆብ፣ እንድርያስ፣ ፊልጶስ፣ ቶማስ፣ በርተሎሜዎስ፣ ማቴዎስ፣ ያዕቆብ ወዲ እልፍዮስ፣ ስምዖን ቀናኢ፣ ይሁዳ ወዲ ያዕቆብ ነበሩ። እዚኣቶም ኩሎም ምስ ገሊኣትን ኣንስቲ ምስ ማርያም ኣደ ኢየሱስን ምስ ኣሕዋቱን ሓቢሮም ጸሎት የዘውትሩ ነበሩ። በተን መዓልታት እቲኣተን ጴጥሮስ ኣብ ማእኸል እቶም ተኣኪቦም ዝነበሩ 120 ዝኣኽሉ ኣሕዋት ደው ኢሉ ከምዚ ዝስዕብ በለ። መልኣወ ኣብየ ወተላኢለ ቃለ እግዚአብሔር ወበዛ ወተወሰከ ውስተ ቤተ ክርስቲያን ቅድስ ወበዝሁ ህዝብ እለ አምኑ በእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም አሜን። ቅዱስ ቅዱስ አምላክ አባዜ ኩሉ ቅዱስ ዛንተ ቃለ አብያ ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክ
مسوات أبونا أبراهام تقبل كاب كندي ساق ودو بجاكم بجا عدالي غازورد كالو أقويتا غم مسواتنا انزم عزات عنا تقبل أب كندو دما بالسالخان محرد كان قبل على الآخرنا كاب كل تيش أنا حتياتنا نسعان كون قبرنا ومفكر سبب كن من يسنا خمس كان قل قزواق عنا قبرنا بكل زمن وتنا بحق من سنا كوينا بدستان بحق وسن كان قل قلاب كعنا وسهلا سلام لكلكم وقويتا كوسن كسع وسن علم دلاني هواريات قباء زغنت حنت قدس بيت كريستيان كذكران لمنا كالونا من دي ناي هواريات قباء زغنت سلام حنتي بيت كريستيان برزيابير وانت نعتي زغنت صليو آمين وقويتا يقرب لنا وقويتا نفس ابن انطونيوس عارف امنكس سماي دمام صادقان حضروا حلاو خمدي بلنا باقي خين غون من طال تغلاون ديابلوس كيبتاتنا كابانات تفلي منافق عندما كيسالقنا بكندو روحن حلاو امن برنان برلنا ليو بنت القدوس عبانتون يا سمايت رمي عارف فرزي نفسه بسلام ويسيم لنا هينتيو نولاوي هير وعقابي دي بمنبرو آمين كريا لايسون زيوت سالن وقويتان محبرنا ذكر من باركم من قدسن بصيتن زغنت بزي مسنغالن بزي مقراصن فقاركا قبر صقا عدلن بقنات هايمانه زعرفو بوتاتنا نديتاتنا نحواتنا نحاتنا ذكر بيت صلاتن بيت نصنان بيت برغتن دما قبرهم اوغويتا نعنا نعقلقل تخام بدحرنا نزمص تولدن صقا بنا كسع مودعت علمون والهاب من دي معبرنا نحلوا كلنا نصليو آمين وقويتا يقربلنا وقويتا أملاخيتن سمو صلاة غيبتنو قدسن برخن سمكات صلو سبات كابكن قص خير حقو حزب خاقنا كل جزية فقار كابوز قبر برخة الفنا إلافاتن تلفيت آلافاتن برخات غنو بحاد ودخا مسقانان سلطانن مسؤونس منفذ قدسن بوز اللوكا لمن كل ساعة نزل عالم دحنات ان المنالك كبر السملاخي قدس كل جزية دنقل داري تأملاك عدا كرسوس داسي بالكي ياتنا عرقلنا صلتنا نبلع علينا فقر ودخ عرقلنا حقنا يسرك برهان زغنا كرسوس أملاخنا زولد كلنا داسي بالكي ونزيد دنقل نفساتنا محرت قبرلنا حتياتنا كحرقلنا نبقويتانا لمنلنا ودنقل مريم قدس نسطن ولايت أملاك داسي بالكي حق من تلك سابت لمني حتياتنا كحرقلنا نبكرسوس ودخ لمنلنا حق نقص زغن كون سترنقل داسي بالكي وناي بحريناتم كعت زغن كداسي بالكي ونا أماني الأملاخ ناز ولد كلنا داسي بالكي أبقى مقويتانا إيسوس كرسوسنا بحق متعرغي زغن كمحرات غيرو حاتياتنا من انت حرقلنا غذكرنا لمنا كلنا آمين زويتو جزيباركوت وزويت جزيلان روي جزيباكو لمن مفكار يساب كريستوس سانيتي مريم اسم زكان ويتوس مدوست كرسان زيت لعزل كله اتعان زولدتو مساواتان مؤوز يسوس كريستوس نونس قلتو وانكابن تزاتي كما يسرى لنا طاوينا مرت لميكايل وبسرات لجبريل وعبت سمايات لمريم ولبانا لداويت وتباب لسلوان وكان كبر لسموئيل سماويت
መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ገዛ ዘይትለዓል እምኩሉ ሕፃን ማርያም ድንግል ንጽሕት ሰምራ ዋስርገዋ ደብተራ ለማይደረ ፍቁር ወልዱ ወሕግ ለሙሴ ወግነዝ ለአሮን ዕጣን ለዘካርያስ ራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ዱሎቱ ወኪሩቤል ይሴብሕዎ ይጸርዩ ዘይብሉ ቅዱስ እግዚአብሔር ኃባኤላፍ ወክቡር በውስተ አንተ ውእቱ ዕጣነ ወመድኃኒነ እስመ መጻእከ ወአዳንከነ ቅድስት ድንግል ማርያም ተወልደ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንፃናት ተሰቕለ ጐይታ የቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተበሊት ተንሥአ ብምስጋና ናብ ሰማያት ዝዓርግ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ምስጋና ንውል ምስጋና ለመንፈስ ቅዱስ ሎምን ኩሉ ሰዓት ንዘላለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ሕያው ተዛመነ ጸጋ ዘእግዚአብሔር ያሃሉ ምስሌከሙ
ሰብሖን ለአምላከነ هلنا لبكمو هلنا أبونا سبسمايات أبونا سبسمايات إيهابنا እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚር ዝነበረ ብርሃንና ዓለም ዝፈጠረ ናብ ህይወት ዝመርሕ ዘይሓልፍ ጎዘብ ካብ ማዕቀብ ጸልማ ዘብፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈሊጥ ንሕናኻ ዝምርምር ከይለመናያ ዘልየና ፈሊጡ ፍቓድ ሂበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽና ኣለና ባኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውስ ኾንካዮም ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብረ ፀሓይ እዩ ብምዱብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻያኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻያኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባሮትካ ንውድሰካ ኣሎና ጌታን ዝቅድስ ምስጋናን ሳልሳ ጊዜ ናባኻ ነቕርብ ኣለና ዘይልወትናትካ እምነት ሃብካና ቦኻ ማሰርት መትክን ስዕር ገበርካና ካብ ሰብ መራሕቲ ኮኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረግካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ እውን ኣይነከሰሳብ ጊዜ ክስሳብ ልዕሊ ጸላይና ዓወት ሃልወ ሃበና ካብ ምጥላት ጸላእ ክንሕሎ ዘይቋረፅ ጸሎት ሃበና ኦ ዘለምና ክስማዕ ንበለታ ጸናና ንዘኽታማትካ ተቐበል ብሓጢኣት ንዝረኸሱ ብምህረትካ አንጽህ ንዓያሻ ለብም ንጥፋት መለሳብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ይመን ኩሉና ጸግዑ ኹነና ስመለከ እግዚኦ አምላከነ መንግስት ብሩህ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ
بماريام ولادتي لمننا صومنا صلاتنا عطانا مسواتنا مزمرنا كل دما تقبللنا تقبل كادما اسغات خبرلو نحنا دما قص كان نريلو قبرلنا نصمو زلنا صوم اتينا زلنا سبا دما እግዚአብሔር አምላክና بسلام جميركا بسلام فصمنا حتى حواريات كم زملس كاصم زحتنا زملس حساب لبنا زسمر دليتنا زمال قبرلنا ان حتى ان حسب حساب ان دلي كل دما منفساون سماوين زلعلماون كون دما سخا حجزنا كابدينا قدس دنگل مريم بركات رديت كفلنا صوم እግዚአብሔር አምላክنا بنسحا تتقيمنا ناب قدس غاخا ناب كوردم كان كم بقعلو نسخ حجزنا سمايات كافيت كازنا مطلزنا مشايتنا مرختان زمالنا رباطاتنا بوحا زمدرنا بطل ملالنا نفساتا اكبرتك ايماتك نفساتا ايماتك وبسراتا جبريل ولد سلاسي نفس كلهم سماعات ايرترانا نفس عرفتها بلنا بحزن زلو كلهم دما አጻናና አልናብ ሰማያት ተነብራቦና ስምካይ ቅድስ መንግሥትኻን ትምጻእ ፈቃድካ ከምታ ብሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሀበና ንሕና ንዝበደሉና በደሎም ከንፈሓደግና ኣሎ በደልና እናመሰልና ንዕደገልና ካብ ኩሉ ዋድሕነና እምበር መንግሥትን ሓይልን ክብርን ዘለዓለምን ናትካ وزتي مريم بقدوس ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ስጋኹን ድንግል ኣደ እግዚአብሔር ጌታ ሰራዊት ሰላም ለክለኹ ረኸርሰው ለተጸጋ እግዚአብሔር ሳኺ ፍስቲ ደስ ኃጢአትና ባሕደና ናብ ፍቅሩ ወዲ ኢየሱስ ክርስቶስ ምናምን ምሕረት ለምንና አሜን። ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም لكل كمو ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ንስኻትኩም እትሪእዎ ዘለኹም ክቡር ብዙሓት ነቢያትን ጻድቃን እንደለዩ ግና ካይረአዩን ነዚ ንስኻትኩም ሰምዑ ደለዉ ክሰምዑ ደለዩ ግና ካይሰምዑ ናታትኩም ግና ዝርእያ ዓይንትኹም ንሰምዓ ዘሎ ኣእዛንኩም ምጽዋፅን ዝርካብ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቑዓት ግበረና
ጎይታ ካባኻ እንደልየክ ንረክብ ኣብ እንጽልየልም ለሉን ጊዜ ክንዝክሮም ዘኩርናን ዝበልና ዘክር ኦ እግዚአብሔር ኣምላኽና ብሞትን ዝቐደሙን ዓረፎም ንስኻም ብቕልጡፍ ዓብዮም ናይ ኩልና ህይወት ናይ ኩልና ሕይወት ናይ ኩልና መድሓኒት ናይ ኩልና መተንስእን ስለ ዝኾንካ ንስኻ ኣኻ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም እምነ ጽዮን ይብል ሰብ ወብእሲ ተወልደ በወሴታ ውበቱ ልዑል ሳረራ እምነ ጽዮን ይብል ሰብ ወብእሲ ተወልደ በውስቴታ ወውእቱ ልዑል ሳረራ ወውእቱ ልዑል ሳረራ እግዚአብሔር በኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መፍቀር ሰብን ቅዱሳን ደቀ መዛሙርትኻን ንጹሐን ሐዋርያትካን
كسعة سنة عالم سرد كامل سغا غناي من قصغا وانجيل كمرون كسابكون أبوش أزبق هذا كل دوين كل حمام كحوين كاب عالم أقدم زنا برحو من سركان زلا كايم نسغاها حجغا قويتنا أملاخنا برهان كان سركان لاخلنا نايل بنان نحلنا لا نتعبر حالنا قال قدس وانجيلكا بتبعات كن سمع زبق عنا قبرنا كم سمعنا يغن سرح مبر كن سمع ترحيغن أبكن دحادة سلاسة سامي سنة فرابوتنا فربارخنا نايزبق عبساك تحدك نمان قصة سماعتون تدالنا خنكون كل زحز እግዚአብሔር አብ ብሩኽ እዩ ወልድ ዋሕድ ጐይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ እግዚአብሔር ምስለ ኩልክሙ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክ ኩሎ ጊዜ በወንጌል ወበነቢያት አዘዝከነ بوانجيل كامرحنا እግዚአብሔር አምላክ ቃልካ ክንሰምዕ ዓይንቲ ልቦናና ክፈተልና ነብሳት ኣክበርቲ ከዋይማቲ ገብርሳት ገብርኤል ወልተ ስላሴ ገነት መንግስቲ ሰማያት ዕርፈልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ
نحنا نبدلنا بدلهم كم جحدقنا اللهم بدلنا نفسنا نحدقلنا خلقوا علحنا ننبر أبدنا تأتونا من قسن حيلن كبرن زلالم ناتكايم آمين وغيتي مريم ناي قدوس كريم الله سلامتا سلام لك وحلنا خي دنقلي خي شقاخو دنقلي خي أدقيابي القدا سراي سلام لك خي خابن الشروط يا خي براشون بروخي يوم لسقا وفي السيد سيبلكي حاجاتنا خاد قلنا نفقر الدخي يسوس كريستوس منتانا حريت لمن لنا آمين نا وانجيل منجستو وصدقو زاو فيني أو فيكوكا أو هيدياكو أولجي جريس أقويتا كوانجيل ماتيوس ودم مزمرون هواري أنزن قل قال بارخن خبر منجستن زل عالم كبرن مسكانا نعيخون وانجيل ماتيوس معراف 10 تغلته كاب قطر 30 شمنتن سعف السامي شعو حيالو خاب صحافتن فريساويانن ممهر كاباخا تأمرتي خنرئي ندلي ألونا إلى ملسلو نسقنا عملي سبالهم كفو زماون ولدو تأمرتي دلي بزي تأمرت نبي ناس دما كالئ تأمرتي أي وهبون يا ناس كاب كبدا عسا 3 سماعات 3 ليتن كم تقبره كمو خا ود ساب أوشتي مدري 3 سماعات 3 ليتن كقبر إيو سابنا نويا بسبكات يا ناس تنسيحهم أمو بمعلت فردي مز ولد زي كتنسؤون كخنن وان إيام إنه كابي ناس عبي أبزلو نقص عزيب طباب سلمون كسمع كابوسان مدري مسيانا برات أمو بمعلت فردي مز ولد زي كتنسئن كتكوننان إيام إنه كاب سلمون زعبي أبزلو رخص منفاس كاب سمس وصا عرفت دليو أب أصام بوتا يخلل أيركب اندما نبتاز وصا خلا بيتي دا أخم الله سيبل مش مسألة طرايات غسيرات تسلي ما رخبا دهرتي يخيد كابو قدو شبعات منافس حجو مسيو آتيوم كا أبو ينبرو نتساب كابتي نتسابتي خم جمرتو اتما ودعتو زغدد خوينو نزغفو ولد زدما كم اخونا ايو جنانتهم حزبي كنغرم كله انه اديون احواتون كزارب ودديم اوصادو بولو حدا اكو انه ادي خان احوات كان كزارب خادليم اوصاي دو الم الله بلو نسغنا نتي نزنغرو ادي من ايا احواتيسي ان من ايام الى ملسلو فقاد تعب سمايات زلو أبوي زقبر زبل خلو نسوين حابتين عدين إيدو نابدك أما زامرتو زرقحي عدين أحواتين سي إنو بلا سماين مدرن كحل فيو كالي قناي كحل فني بلا كرسندك أما زامرتو نأمن كالك قدس وانجيل نأمن كالك قدس وانجيل مناب زبامان ونام ونام منفس قدوس زبامان እግዚአብሔር አምላክና በዘይት መንበርጸብ ቃርቃን ሓደ ወድኻ ተፈበጊና ዋግመልስ ናብ ዓለም ሰደድካዮ መምርና ናብ ዝመፍር ቁርባን ኣብ ንቐርበሉ ግዜ ብሓጢኣት ንረድከይ ንምለስ ናባኻ ንልምን ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻዮ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻን نقول لز بخان فرار دخي كنا نمدحنان
نمدمسس بدلنا بزنالنا سرحنا نزي سرحنا ايو مسسرين تدالو يكون او ابن ولدن منفس قدسن نقدسم كاكبر مسغانان يكون لمن كل سان زل عالم عالم كل كمو اجيغا كل زعز كازيا بيه رب قويتانا مدحنان يسكر السوس كابر راخال من اندلنا لنا او قويتا غوسن كسع وسن عالم زلا ني حواريات حانتو قبا زغن السلام قدس بيت كريستيان ذكر Selika ne papasa Saliyo bende salam bi ter Christiani Azi Kedis Dubai Ente hawariyaz Rizi Behaber ziabir سلام لكلكم زمان بزك وكايبنا سبك ذا كل يزي أبيه راب لذي ومدهانينا ኢየሱስ ክርስቶስ በእንተ ብፁዕ ወቅዱስ አባ አንጦንዮስ ከመ ያዕርፍ ነፍሶ በሰላም ወይሲም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር አበዊነ ብፁዓነ ጳጳሳቲነ
أبا مكاريوس وأبا شنودا وكلهم البيسكوبوسات كساوست ودياقونات رتوان هايمانوت እግዚኦ ዘሳለነ ለኩል ከሞ እስለመ እምበሃድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ምቀርሰብ ካብ ረራኻ ንልምን እንደልና ኣለና ጎይታን ማሕበርና ዘክር መባርኮ ልዩ በንዘዛቲ ቤተ ክርስቲያን ቅድስት ወማህበርነ በውስቴታ ብዘይ ምቁራፅን ብዘይ ምክልኻልን ቅድስነትን ፍቓድካ ገብሩነትካ ኮኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመፁ ንዘለኣለም ሰናይ መዋዕል ሃብ ወኣምላኸይ ተንስእሞ ጸላእትካ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ምስጋናን ጽንዓትን ሎምን ኩሉ ሰዓን ንዘለኣለም ዓለም ኩልነ በጥበበ እግዚአብሔር ጸሎተ ሃይማኖት ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተና ንህላውየኡ ምኽንያት ስለ ዘይብሉ ብኹሉ ዘመናት ህልው እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቡ ክልተ ኣይኮነን ሰለስተውን ኣይኮነን ኣይውሰኾን ውን ንዘላለም ዝነብር ለበይኒ እምበር ዘይፍለጥ ስውር ኣይኮን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ንሱ ገዛእ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ መብኡን ጎይታናን መድሓኒናን ኢየሱስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጥር ብዳሕራዋይ ዘመን ሰብ ክኸውን ዝፈቐድ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን بدحر زي بسقا مكرا مسكال تقبلو موته بسالساي معالتي كاموتان
نابزل أخو أبو ناب سمايات عرقة كاب أب زسرسة نعلون زدحنة مس أبن مس ولدن اللوز خونه براكليتوس منفس صدق سددن እግዚአብሔር زفطرو كل فترة نسوه كم زخونه زدربون يبلو النبل نايوت نفس قنا بخل قدست النسهتن يامر نحنا اسمو سبو نسوه كم زخونه مولاد وين رخصت زي بلو كم زخونه نمه እግዚአብሔር نعدامن هوانن حزب خبز حلو فتيروم بار أبزا سغان مسغا زيت موتن زيت بسبسن نفس خمزلاتنا نستوعل نحناس بانا رخصات يممو امنتهم نزلوتو كلو قبرو من كلو مفل لا يومن حق مفراسو من نسيه كموين صادقانن حتانن زتنسؤو تنساي موتانا كلو حكم قبر زفديلو معال تفرد خمزلو النام كريستوس سب مهانو كتو هصاص كم زي بلو نام بحقي سب زخونه እግዚአብሔር ሊቃልዩ ናይ አብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረበዩ እምበር ከም ስርዓተ አይሁድ አይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥን كلهم حزبي نعو بتسفى زصبيو كاب يهودا خاب سورس يستولد يسوس كريستوس سلطانو ناي بحريو نعو قداسي مهليتن يخون لمن كل ساعة نزل عالم عالم يسوس كريستوس سرس ميهودا امسروس سلطانو ديبما كفتو لا تسبحت وقوتي وباركوت وداسي ومعين يزيني وزلفني ولا عالم نسو زخونه كاب قربان يقبل نسو زيكونه قنا ايقرب نسيطان سراويتون بترالو ملوكو تحوكا يندد أبلبوك من بغلنا بحلن أون زمتن كالا حساب نزلوا ايقرب إيدي كاب سقاو رسحات كندن تاكو كم دما كامناي كلكم حاتيات نسوية دفيركم امناي كريستوس سقان دم تقربكم كاب مقبالكم حلافنا يبلين حاتياتكم ابقى زارتكم يزم الله سنبر بنصحناكم تزي قربكم انا كاب حاتياتكم نسوية نزي نجان جاز استهات ارن ويسسحاقن تتزاربن ويجاب خفات ابوشتي بترسيان زوامن تلو ندويتنا يسوس رسوس رم زغطعن عبد عليو رم جشك على لن يردا عبدني برخات مرجم عبدني حاجات حتيات وين كابر زابير جهنم مسات رغبليو او قويتين املاخين غير سرعتن وابسلامن فقرن كوفو حلنا كمن قناتن سقافت وتنار حق الله فقرن سلامن بزلو بسناي نابرؤم بزلو زمن بسناي نابرؤم زسمر قدسانا قلقلتها كسنبرون كفلني كاب سماي دورد كام سماويان مدراويان سلام زغبر كان السغايخا مسغانا نغزنزل عالم عالمنات كايمون عقا مسغنو نقول زبخ حدا زغبر كايوم السغايخا لكل
እግዚአብሔር አብየ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ብዘይጥፋእ ዝፈጠርከ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምጻህ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድር መላእኻ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳናን ፀሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከውን ኣንፀሃና ንኹልና እውን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና هللو بنت سلام فسمت وفكر تعميه ببنازي جمو بأمهات الدساز يقرأ لنا نيقرأ سلامتان اللاوت بزاي فردي كاب سقاخان دمكان وهبتكان كنقبل هبنا نسخا موزي بالله سماوي ثياب قويتانا بإيسوس كريستوس مسؤون مسمنفس قدسن كبرن سلطان بؤذل لوكا لمن كل ساعة نزل عالم عالم ናይ ብህንሳ ኤጲስቆጶስ ኣባ ሕርያቆስ ብመንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ወእግዚእ አይረፍ ነፍሲ አቡነ አንጦንዮስ ሙጻን ጳጳሳትና አባ መቃርዮስን አባ ሽኖዳን ይኹን ምስኩልና ህዝበ ክርስቲያን ንሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሐልወልና ምስለ ነፍሳታ ግብርቲኮ ሃይማኖቲከ ብስራተ ገብርኤል ወለተ ስላሴ ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልክሙ
لأملاكنا البابكمو مثل أبير أملاكنا كاب እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበለልና ጾምና ጸሎትና ሱባኤና ድማ ተቀበለልና ነፍሳት አግብርቲከ አይማቲከ ብስራተ ገብርኤል ወለተ ስላሴ ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍት ሃበልና በሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ንዕለት እንጀራና ሎሚ ሀበና ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ አድሕነና እምበር ፈተና ይትእትወና መንግስትን ሓይልን ክብርን ዘለዓለም ናትከ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን አደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻብ ንስብሮት ፍረቐርሶም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴ አነግር ብምብዛሕ ዘይኮነ ብምውሓድ አነ ናይ ድንግል ውዳሴ አነግር ብምንዋሕ ቃል ዝንጋዕ ዘለዎ ይኮነ እንታይ ደኣ ቃል ብምሕፃር አነ ናይ ድንግል ዕብየታ ነግር ሎሚ በዛዕለ እዚኣ ኣብ ቅድሚ እዚ ጉሩም ምስጢርን ኣብ ቅድሚ እዚ ናይ ቁርባን ማዕድን ብትሕትናን ብፍቕሪ ንቐወም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝክሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም ኣማናዊ ብልዓ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚኣብሔር ከማልዱልና ነዛ ናይ ዓባይ ሃገር ብፁዓን ጳጳሳትና ከተማና ተሸሙን ብፁዓን ጳጳሳትና ብመቃርዮስን ኣባ ሽኖዳን ተቐቢልናዮም ኣለና እንተ ብፅይቲ ወስብሕት በኩሉ ቡርክት ወቅድስት እግዝእትነ ወላዲተ አምላክ ማርያም ድንግል ወበእንተ ቅዱሳን ክቡራን መንፈሳውያን ሊቃነ መላእክት ሰማያውያን ማያላን
وسباتيه وصياهي فنوس يوحنس مدمن وبنت القدوسان سبوهان ولاتان ماتيوس وماركوس لوقاس ويوحنس أربعة وانجيلاويان بنت القدوسان البرتيكه بطرس ويعقوب يوحنس وإندرياس فيليبوس وبرتلميوس توماس وماتيوس ويعقوب والفيوس تاديوس وسمعون وماتيان عشرة وثلاثة حواريات ويعقوب حواريا إهول لذين بيسروبوس إيروساليم وتدوس والسبوه استيفانوس ليك دياقونات وتعدايم السمايت وبنت كلهم القدوسان والسمايت إلى يروف برسيت هيمانوت أولوس تيموثيوس سيلاس وبرناباس تيتو فيليمونا وتلمنتوس سبعة وثلاثة واردت خمستو مت بيت سلستو مت عشرتو سمندرو تعالى هيمانوت لوني ولا كلهم تذكرهم لا ترزيون لا بيتو ولا قدوس رسالي كان باباسات أبا أنطونيوس رمياير فرزي نفسه بسلام ويسيم لنهينته نولاوير واتابير ومنبرو وبيتو آن باباساتنا أبا مقاريس وأبا سينودا كما تقربهم بهواتهم وتعلنهم وتسريلهم وحتياتهم وتمهارن الشيانه بصلوة زياهم لعلم عالم سقى منفس شيانه بصلوة زياهم لعلم عالم ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ለኣኸልና ናይ ቅድስት ቤተ ክርስቲያን ካብ ደጌታት ምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ሥላሴኻ እውን ክሳብ መፈጸምታ ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም ፈውሶም። መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላም ብጥዕናን ናቦቶኦም ምለስ። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድረኻ ዘወትር ሓጎስን ተድላን ግበረልና። ሰላምካ ጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሰዓብ ቅድስት ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ብዝሓሎም ቁኑዕ ሃይማኖት ኮይኖም ዝሞቱ ዝዓረፉ ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህቲ መጋረጃ መጻሕፍቲ ምንባባት ኣቑሑ ቤተ ክርስቲያንን ዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም። ኣብ ቅድሚ ፍርህን መደንገጽን መንበርካ ምጽዋት ንዘቕረቡልካ ተቐበለሎም። ዝተጨነቐ ሰብነት ተሕጉሳ ብጽኑዕ ማእሰርቲ ዝተኣስሩ ኣብ ስደትን ኣብ ምርኮን ንዘለውን ብመሪር መግዛእቲ ዝተሳሕዙ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ንጸልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባሪኻ እውን ዘክረኒ። ኦ ጎይታ ህዝብኻ ኣድሕን። ርስትኻ ባርኽ ንዘለኣለም ሓልዎምን ኣዕብዮምን። ማሮም እግዚኦ ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ኦ ኣማላዲት ነዚኣቶምን ንኹሎም መገዲ ቃል ሓቅን ዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ክዕርፍ ናብ ወድኺ ኣማልዲ ነገስታትን መኳንንትን መሳፍንትን ሰበስልጣንን
ወራዝቱን ደናግልን መነኮሳትን ሀብታምን ድኻን ዓብን ንእሽተን ረዳእን ዘይብለንን ዘኽታማትን ስደተኛን መሳኪንን አማልዲ አቀዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ዝበ ክርስቲያን ውን አማልዲ ብሕልፊ ኸዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኽ እማልዲ ስምዑታት ሰማዕታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጓሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ኦ ጸጋ ዝተመልአኪ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔርን ተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ እግዚአብሔር አብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መዓዝናት ብሓቂ ጠመተ ኣተንፈሰ ኣጨነወ ከማኸ ዝበለ ይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ዝፈትወ ወዱ ኸዓ ናባኸ ለኣኸ ናኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘጻናንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ምስጋና ዝመልአክ ድንግል ብመንን ብናይ መንን ምሳሌን ክንምስለኪ ኢና አማኑኤል ዘይምርመር አለባበሳ ስጋ ከባኽ ዝለበሰ ማዕለማ ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፋእሙ ኸዓ ስጋኺ እዩ መወርወሪኡ መደርበይኡ ኸዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልኡል እግዚኣብሔር እዩ ኣላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኺ ተሳገሩ ካብ ምድሪ ናብ ሰማይ መዳይ በዝኾንክ መሳልል መጀመርታ ኩሉ ፍጥረት በኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፋ ዝኾንክ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ካብ ክፉኣይህ ዝደሓነላ መርከብ ንስኺ ኢኺ ንስየም ክፍሊ መራቑ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መዓዛኡ መሳልል ያዕቆብ ንስኺ ኢኺ ንዮሴፍ መጻናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓድሽ ዝበቆለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀድዮን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣት ተመክሐ ሱር ንስኺ ኢኺ ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላማይን ንስኺ ኢኺ ናይ ኤልያስ መሰብ ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበልክ ንስኺ ኢኺ ዳንኤል ብዘይረካብየ
كم التولد زتنبل كنسغيخي فاران تبهال ناين باقم انبان نسغيخي ناي هزقيل عصوت مبراق او يتعف دقا نسغيخي ناي بيتلهم موسى حقين ناي مكياس مدري افراتان نسغيخي ناي سيلونو ديس عنجايتي هوات نسغيخي نناهم محويت كسلو نسغيخي ناي زكارياس فسا نسغيخي ناي ملكياس نسغيت عداراش نسغيخي ودنجل تنبيت نبياتن مسالية مغو او دنجل تنبيت نبياتن مسالين مغوس هوارياتن نسغيخي نسمعتات ديوم نملاق تحابتهم ليتن معلتن اب اف دقيان زنقحو دناقلن منكوساتن ورازوتن ممكحيتهم نسغيخي ودنجل معاس بفتوات حاتيات تطنسكي انتاي دعا كابهنان اياجمن بحقا وركابي اخذ تولدك ودنجل بقدسنان بنسهنان دعا عبيت مقدس نبركم بركمتن كسادن زقزفا اوالد ابراويان بسعو تزعبخي كونكن ودنجل كاب سمايا سمايا زبسله بستدع انبر مدراوه بستي تمقبكن ودنجل كاب سمايا سمايا تقدح سمايا ومسدع انبر مدراو مسيستغن ودنجل بقدسنان بنسهنان دا تسرق نبركم بركمتن قدميخن دحريخن زخونا عن السرسحات تفلتي ايكون كن ودنجل كهناتن لك انا كهناتن ودسخم تبهله ملاقت سماي دا بصحخم بر متالل تاغواز اي زناغخن ودنجل كوم اسر زخونه بنسهنا كحلوك دان يوسف تحصخم بر نمقرر اباي كونن اغزيابيهر اب نسهنا مسرايه جبريل زبحال برهاناو ملاخو ناباخ لاخ منفس قدوس ناباخ خمصيو حيل الالون كصللك يدما بلكي اكلاو قال كابعف ابو كيتفلين اباخ مص زي وسان كنسو صنسكيو كابل علنا كي غدله كم مدرون كيتوسقو اما صن كحادره ملكعي ويممرمر زي بلو اسات ملكوت ابكر سخ حدره امباركاس بمدراو حوخن مسلو قبا ايكونن كما يسحوي متنن اكلنا لو ملكوت غنا خندزي اكل نزون مسل كبهالاي كالنيو نملكوت كا صحين ورحن كبي كمسب وسن متن يبلون انتاي دا حلنا سبن امر ملاختن كبصحو زي خيل اب اريام زنبر اصب دنقيو نملكوت اب كلن بكلن ملاتن بر غنن قمتن لعلن تحتن يمانن صقامن يبلون نملكوت غزاتو اب كل احغور ملؤ ينبر مزرغحن مكابن يبلون نملكوت بعلو طفر بعلو مسرت ينبر بلعل طفر بتحت مسرت يبلون كم تن بيتروس زرعيو كله اب ايدو تحزيو امبر نملكوت اوشتا زلو نجر انتخل علنا مدري مدنان متحت رأسن يبولون نملكوت انقدع عن زرعيو اللقصن بدحري زوسان اللو زبانن يبولون بنبلبال حو تشفن ايو نبلبال حو دما بعلو ايو ملكوت سينسهون صوريين برهون ايو اتزلعخ اب هلون وعبهم زغنا نعمن اتتلاخ ولدغ اب هلون ولد مخانو نعمن محوي منفس قدسون بهلون منفس قدس مخانو نعمن سلسة سم حدا اغزيابيهر لنا نعمن ابراهام كابيسا كم زعبي ساقون كاب يعقوب كم زعبن ملكوت كم يكونن ابو كاب ودو اي عبن ولدون كاب منفس قدس اي عبن منفس قدس ما كاب ولد عين اسن ولد دما كاب ابو عين اسن يقمتي ابراهام بحق فطراتني اسحاق زي اسحاق كان يعقوب زن ملكوت كم يكونن ابو بمخانو نودو اي زن ايو ولد خا ولد بمخانو اي عبن ايو منفس قدسون معر ايو ملكوت سي اب ولد منفس قدوس حدا املاق حنت منغستي حنت سلطان حنت جزات ايو ابن ودن منفس قدسن يحسبوا ابن ودن منفس قدسن يزاربوا ابن ودن منفس قدسن يسمروا ابن ودن منفس قدسن يمخروا ابن ودن منفس قدسن ينبوا ابن ودن منفس قدسن يفصموا ابن ودن منفس قدسن يفطروا ابن ودن منفس قدسن يسنادوا ابن ودن منفس قدسن يتطحوا ابن ودن منفس قدسن يسلطنوا ابن ودن منفس قدسن يمسكروا ابن ولدن منفس قدسن يسحبوا ابن ولدن منفس قدسن يلامدوا ابن ولدن منفس قدسن
يمعدو أبن ولدن منفس قدسن ينصهو أبن ودن منفس قدسن يسريو أبن ودن منفس قدسن يقدسو أبن ودن منفس قدسن يصنعو أبن ودن منفس قدسن يطبو أبن ودن منفس قدسن يمهرو أبن ودن منفس قدسن يخللو أبن ودن منفس قدسن يلبسو أبن ودن منفس قدسن يموقسو أبن ولدن منفس قدسن ينبرو أبن ودن منفس قدسن يفردو أبن ودن منفس قدسن يمرمرو ببحري في اللي بعدن كيكون حدنت كاب سلسنت كيف لنا خمزنا أمن كم زون النأمن بأكال زت حوش كيكون كاب سلسنت حدنت كاب سلسنت حدنت نفلا خم أبراهام نيساقن سلسة مالتنا يكونن انتاي دا سلسة جز كنسو حدا ايو كم تمجمر تقول فترة آدم حدا ايو وناين بلن انتاي دا حدا اللاوي خنسو سلسة ايو نهو قياد أيهوداويان جيجويات إسماعيلاويان زي استوعوا العورات لبس لزخنو اكزابير حدا جز حدا أكل ايو قبلون سمعوا مالونا إنه بزحات أمالغتي بزحات أغاننتن نزملخو أرماويان نرئيو مالونا نحنا قنا قنوع من قدي نزمهرو نسعاب كمتي هواريات كم زنا بلو زمهرونا آب صحيو ود صحيو منفس قدس وين صحيو لعلو كل زخنا حدني حق صحيو آب إساتيو ود إساتيو منفس قدس وين إساتيو آب أريام زنبر حدنا هيوت إساتيو آب برهان وقحتايو ود برهان وقحتايو منفس قدس وين برهان وقحتايو ببانا برهانو المازر حقه حدا برهان وقحتايو آب قندويني ود قندويني إيو منفس قدس وين قندويني إيو كل علم بو زمك أرى حدا ويني ود إيو آب حالبيو ولد حالبيو منفس قدس وين حالبيو حواس زي بلو حدا حالبيو كم زين أمن كم زين أمان لا تايمانوت نعمل اسكا نابتي نايك ادم نجر نملس نقدس دنجل دما بتنخلو مستنكر زخنا ناي انسان نجر كمزي النابلنا نحتتا او دنجل ملوكتا وحاوي كاب كرسخي مس حدر قصو حاوي ايو لبسو حاوي ايو خدانو حاوي ايو خميكا زين ددكي نسخن اشتو اكال اخي اتشوعة مغرج حاوي دقام أب كرسخي أب منتاي تدالوا أب منتاي كتزرقحة أب قنخي بشنخي ماندي ويس بشنخ أقام قنخيو نسخين اشتو مرعات كنسخي اتبنبل بالحوي زخبو زنس أبارق شروباوي من برد أب كرسخي أبي تدالوا أبي كتتخلى أي مسقردنا أدمو خان سبت كرسي مسفحات بزي ركابيه كم نبي كاب قال زترخبت سنسي مسدنقل الناس توهد حليب عصوب ايو نزيخ حسب كله حلناي مع موق بحرتات ودخي كحنبس يدلي مع بلاد ما سور ودخي يقافعو خم بحدش كحسبو كله دما حلناي تسويرو لعلي خوات امونا بهياو ما سور مقارجة قليعو كريد اللي خبت نبل بالحوست لعلقنا يفرهمو نعيرات كساب متن ربعي ربعوم وكواي بتسحن نزخ حسب كل خقا حلناي أب منكوب نفاسات تسعينو نام مبراقن معرابن سمين دوبن أب كل مأزنات كنفر يدلي هلونا فطران كرئن عمقوت بحريتات كلكعن لعل الناس ماي كفلتن ناب كلون بخلون يزور قناخي عقم سينو نابتناي قدم هلون ويملس بقال لسان نبيات هوارياتن متأن عبيتو نموداس زي خيل سلزخنا عبيتو اين مرامر مع مقاتو وناين تناقق زي دفر قروميو بأنا قنا تحتيو زي ركب لعليو بأنا قنا ملك عباريا وسادة زي تنكاف حويو نحنا قنا رأنا يون داسسنا يوم مسوخا بلعنا ستنا نحجون كم زنا بلنا نمسكنو
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንፀይቲ መስቀል ተሰቕለ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ ብምስጋና ናብ ሰማያት ዝዓረገ ብመናብሩ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ምስጋና ንወልድ ምስጋና ንመንፈስ ቅዱስ ሎሚ ክሳብ ዘለዓለም አሜን አሜን ይኹን ይኹነና ስሉስ እግዚአብሔር ድንግል ዝብላ ዘፍረኽልና ስጠውን ዘፈልፈልክልና ኦ ህብስቲ ዝኸባ ኽተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ህብስቲ ዝኸባ ኽተረኽበ ብዘይ እምነት ካብኡ ንዝበልዑ ዘይሕየቕ ጽኑዕ ሓያል እምነ ኣድማስ እዩ ኦ ጽዋዕ ዝኸባ ኽተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋዕ ዝኸባ ኽተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕ ናብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንዓኻ ምስጋና መንግሥትኻ ምስጋና ምስ ንጹሕ ዕጣን ንዕርገል ካሎና እናበልና ነመስግኖ ኢየሱስ ክርስቶስ ወዲ ያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ ሰብ ኮነ ብዘይ በይነ ሓጢአት ከዓ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማህረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመየን ጸምአን ተኣምራት ገበረ በታ ነፍሱ ንሞት ሓሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ምስኡ ኸለዉ እቲ ፍጥረቱ ኽርዳት ዝኾነ ዘተሓዘ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋም ብነፍስን ዓጽምን ደምን ከምቲ ቀደም ዝነበረ ኾይኑ ከምዚ ትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ ሽዑ ኢየሱስ ክርስቶስ ቅዱሳትን ብፅዓትን ካብ ርስሓት ንጹሓትን ዝኾና ብዝኾነ ኣእዳው ህብስቲ ኣልዓለ አሜን ከመዝንቱ ናብ ሰማይ ናባኻ ናብ ኣቡኡ ቅንዕ ኢሉ ረአየ ንናይ ባህሪ ወላዲ እውን ማለደ ንደቀ መዛሙርቱ ከዓ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩክ ክነሱ ባረኸ ቅዱስ ክነስ እውን ቆረሰ ንደቀ መዛሙርቱ ሃቦም እዚ ህብስቲ እዚ ምእንታኻትኩም ንበጃ ኩሉ ዓለም ዝውሃብ እዩ ውሰዱ ብልዑ ድማ በሎ አሜን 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 ናምን ወነዛመን ንዜማ
ውእቱ በአማን ነአምን። ኣብ ጽዋዕውን ከምኡ ምስ ተደሩ ኣመልከተ እዚ ጽዋዕ እዚ ምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎ። አሜን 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 ናምን ወነጋምን አምላክ ዝንቶ ነዚ ክትገብርዎ ከለኹም ተስካር ሞተይ ክትገብሩ ተስካር ትንሣኤውን ከተዘንትዎ ኢኹም ንዝየኑ ቅድስተ ንርገተከ ወዳግመ ምጽአተከ ዜባከ ወንታመነከ ስእለከ ወናሰበኩአከ እግዚእነ ወአምላክነ። ኦ እግዚኦ በከመ አሜሃ ዘንተ ህብእሰ ባርክ ወፈትት ወሃብ አሜን። ኦ እግዚኦ በከመ አሜሃ ዘንተ ጽውአ እተብ ወቀድስ ወመጡ አሜን አሜን። ኦ ጐይታ ነዝናተይ አገልግሎት ድማ አንጽህን ሕረን ስመርን አሜን። ነዚ ምሳይ ኣብዚ ምስጢር እዚ ዝራዳእኒ ዘሎ ካህን ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና አሜን። ነዚ ከም ስርዓት አገልጋሊ አገልግሎት ነዚ ከም ስርዓት አገልግሎት ዘገልግሉ ዲያቆናት ናብ ዝዓበየ ንሕና ዝበፅሕናዮ ካልኣይ ማዕርግ ስመተ ክህነት ኣብፅሓዮም ከም እስጢፋኖስ ከም ትህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ሙሉእ ጸጋን ሞገስን ግበሮ አሜን። ነዞም ኣብ ቅድስት ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ደኣ እምበር ኣይትፍረድ። አሜን። እግዚኦ መሐረነ እግዚኦ ተሳሃለነ ጐይታ ክርስቶስ መሐረና ኦ ጐይታ ክርስቶስ መሐረና ጐይታ ክርስቶስ መሐረና ኦ ጐይታ ክርስቶስ መሐረና ጐይታ ክርስቶስ መሐረና ኦ ጐይታ ክርስቶስ መሐረና ለኩሉን ሊናሰብዮ
እግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከማሎ ልወ ወይሄሉ ለትብል ድላለመ በትናትካ ካብኡ ንዝቕበሉ ኩሎም ናይ ዘለዓለም ህይወት ክኾኖም ሓደ ገርካ ሃቦም ሃበ ንህበር በዘዚአከ መንፈስ ቅዱስ መብከን የው ከመብከን የው ለኩሉ ዓለም ዘለኩሉ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ እግዚአብሔር ወይትባረክ ስብሐቲሁ ስነ ስብሐቲሁ ለይኩን ለይኩን ይኩን ለይኩን ከለይኩን ብሩከ ለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ሰላም
كمو እግዚአብሔር ንኹሉ ዝፈጠረ ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ እውን ዝጨበጠ እዩ ንዑ መላእኽትን ሊቃነ መላእኽትን ኣሕሉቕን ስልጣናትን ኣጋእዝትን ሓያላትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ጉዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓርድዎ ከዓ ክሳዱ ዘድንን ላሕሚ ኸመይ ዝበለ እዩ ኣየ ኣብ ቅድሚ መቕዝቱ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ እዚ ህብስ እዚ የሴፍ ዝተሻየጣ ኣብ ውሽጣውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ ኣየ እዚ ጽዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ህብስቲ እዚ ዝተፈልየ ትእምርቲ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚኦን ሓደ እዩ መለኮቱ ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ህብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹን አንተ አሃዚ ዓለም እግዚአብሔር አምላክነ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ ሲሳየነ ዘለለዕለትነ ሀበነ ዮም هدق لنا أبسايا ولقاينا كما ندق لزعب سلام إتابعنا إذي أوستاز الله عدنا كل قوي منقست هاي وسبحان انبار كساب على تموت نزقال زين اسمع كمي ان خصاص بوء زفردنا بوء ان محرون بوء ايو ወልድን ምሕረትን ፍርድን ካብ ሰማያ ሰማያት ከም ዝመፀ ከምኡኻ እዚ ህብስቲ እዚ ከሳሲ እዩ ፈራዲ እዩ መሓሪ እውን እዩ እዚ መሰንበዲ ቃል ካብዚ መሰንበዲ ቃል እዚ ነፍሲ ትፍራሕ ሕዋሳት ይርዓድ ናይ ውሽጢ መዓፅ ልቡ እውን ይሰባበር እንሆ ዝመለኮታዊ ህብስቲ እዚ ተፈቲቱሎ እንሆ እውን እዚ ውሃብ ህይወት ዝኾነ ጽዋዕ ተዳልዩሎ بقدامنا رؤسكم مرمرو سبنتكم أنصحوا تزقبل كأيمسا نصح زيكون أنت الله يلقس بعد يازوا دق أنت الله دم زير السعي ما يرس نزق قربان ززك على أنت الله ونكل كل إمبرايقهم ذهب السزي
كم تتري ومدرا وحبستي كون انتايدا ملكوتا وحويو نزه بستزي زقبل كما يزبل آف ايو نزه بستزي زحيك كما يزبل أسنان ايو نزه بستزي زتصور كما يزبل خرس ايو انبعار او أملاخنا كم محرت كامبر كم بدلنا ايوخون بكما مرد ناغان فتاري كلون زيت الرأملاق سبنتنا نجزء لنا نقول التتحت نسغاي خامون عقارسنا نتحت لنا نقول التسجد نسغاي خامون بغان نسجد لنا نقول التجزء نسغاس لزخون كان عقان جزء لنا نقول التصورت تجلسنا تقول كا التصور أوش نزنبرة توص أبدأ نزنبرة التأتو نسغايغا حجر ما نزوم بحق الصوع غاز بغا أوياتهم سما صلاة ጸሎተ ንስሓ ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብዛ ርእሲ እዛ ኸውሒ እዚኣ ኸዓ ንቤተ ክርስቲያነይ ካህንፃኤ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቦትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛን ዝኾንኩ ብኣይ በቓል ባርያኻ ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ
باب سلوس قدوس أب والد منفس قدوس تفتحوا الناس أزوصن يخونوا حتى بدل نيام زخونكو باي بقال باري خاص تفتحوا يخونوا ومحاري بعل بزح مهرات مفكر ساب እግዚአብሔር አምላኽና ናይ ዓለም ኃጢአት ተርሕቕ ናይ ሰውእትና ንስን ባሮት ካንስሖም ተቐበልና የዘለዓለም ህይወት አብርሃሎም ኦ ጎይታ ኩሉ ኃጢአቶምን ሕደገሎም ንስኻለዋ መፍክር ሰቢኻ እሞ እግዚአብሔር አምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ስረየለይ ንኹሎም ሰውእትና ንስን ባሮትካ ካብ በደልን ካብ መርገምን አድሕኖም ኦ ጎይታ بأن نزاربون نشرحون نحاسبون كلنا عخن تبدلنا حدقلنا سريلنا نحسيلنا يقرب لنا እግዚአብሔር አምላኽና ንስኻለዋ መፍቀሪ ሰቢኻ እሞ ጎይታ ዝተፈታሕና ነፃ ዝወፀና ንግበረና ንኩሉ ህዝቢ ከፍትሓዮም ሓጢአተኛ ንዝኾንኩ ንዓይነ አገልጋሊኻ ወንፍትሓኒ ኦ ጎይታ ንርእሰ ሊቃነ ጳጳስና አቡነ አንጦንዮስ ነብሱ ይዕርፍ ንጳጳስና አባ መቃርዮስን አባ ሲኖዳን ኦ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚአብሔር መራሒ ሃገርና ዘክሮ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አነጉንስጥስን መዘምራን ደናግል መነኮሳትን ረዳን ጠዋርን ዘይብለን ዘኽታማትን ሰብኡትና ንስን አረገውትን ህፃናትን ኣብ ቅድስት ቤተክርስቲያን ዝያቂሞም ዘሎ ህዝብኻ ኩሎም ዘክር በእምነት ክርስቶስ አጽናዓዮም ነብሳት አይማቲከ ብስራተ ገብርኤል ወለተ ስላሴ ገነት መንግስተ ሰማያት አዕርፈልና ኦ ጎይታ በቕና ሃይማኖት ጸኒዖም ዝሞቱ አቦታትና ናሕዋትና ናሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ሓሲኻ መሓልን ምውጋዝን አድሕነና ብክሕደትን ርክሰትን ካብ كحاتن لوت ሃይማኖተምን አረማውያንን ካብ ምጽምባር አድሕነና ኦ ጎይታ ጥበብን ኃይልን ልብን ምስተዋዕልና አእምሮን ሃበና ሁሉ ካብ ዝፍትነና ሁሉ ግብሪ ጸጥታን ካብ ሕጂ ክሳብ ንዘለዓለም ፈጺምና ከም ንርሕ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓን ፍጽም ሃበና ስምናውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ሕይወት ጸሓፈልና ብጎይታና ኢየሱስ ክርስቶስ مسؤون اسم منفس قدسن مسغانا سلطانن بو زلكا لومون كل ساعة نزل عالم عالم آمين قزنا بزلي قدم بستغير قزي بزحلفة سقا بزودق دم بزنتبه بعين محرات كانت سرني ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ መሃረነ መሃረነ እግዚአብሔር ኣብ ንስሓን ዘለዉ ህዝብኻ ተመልከት ከም ዕመተዋትካ ይቕረበረሎም ከም ብዚ ምሕረትካ እምበደሎም ደም ሰሎም ካብ ኩሉ ግጋ ሰውሮምን ሓልዎምን ዝቐደመ ኣበሳን ብሰብ መላም ይቕረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብን ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብን ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ኣማንኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን። አሜን አሜን አሜን። ክሳዕ ድሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትና ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘይ ጴንጥና ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ሕይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። መለኮትካ ትስኢቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈል የእመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ክኸውን መንታና ሓሊፉ ሃቦ። አሜን አሜን አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙ ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም። እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአትያ ናሕስየለ ንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠርዓሎ እዚ ዝዛረብ ደም ናይ ባርያኽ ሓጢአት ዘስተስሪ ይኹን ምእንቲ ደሙ ተቐበለ ከመይ ፍቁር ወድኻ ምእንቲ ኸስምረክ ኩናትን ሽንካርን ተቐቢል እዩ ምስ ደሓንክውን ሰይጣና ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ ካብ ህይወተይ ካባኻ ክፈሊ ንዓይን ምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይን ባርያኻ ቁስሊ ነፍሰይን ስጋይን አንቅጸለይ።
او غويتا يسوس كريستوس بحاتيات تسسع سبنتي تحدث قباني كونكون أنا قلتك بكلمها وفو سرح سريحي باريخان بأمثال كان فتر كايو سقاي نفسين تزازاتك بمفراس أرسحي قلسنا قبري باللين انتوهنا نعي بمفتاركا من تمدحاني سلسل زخون كان من تخور مسكال كان نحوي سلسخون موت كان أبسال سايت معالت متنساخان او قويتا كاب كل بدل مرقم كاب كل رخصة كتنسهاني لمن كان محسن كان له نزل سقاغان دم كان مستقبل نموكس مفردنا يخنني محارنا يقبل وهي وتعالى وسريت حاتياتين دحنت نفسين هذا بخل توقن دنقل بزخنت ولاديتك بنا يوهنس مد مقلمانون بصولت كلهم قدسان ملاغتين بخلهم سناي تقادلتي سمادات صادقان ساع زلالم عالم آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ናይ ቅዱስ ፊላታዎስ ምዕራፍ 104 ፍቅድ 11 አተኸብሩን ፍቁርን ሓው እግዚአብሔር ብብርሃን ጽድቁ በዘመን ካብ ቅዱሳን አቦታት ብዝተመሃርክዎ ብዛዕባቲ ዝሓተትካኒ ነዚ ጽሕፈልካ ነቶም ነታ ናባና ዝተላእኸት መልእኽቲ ናባና ዘምፁ كم متن دخلتنا ببزح حقوسن ببزح لب بحقوس لبن تقبلنا يومنا أزياتهم يتناي دماسكو مستو علي باباس يفلوس ممهرن مترجمن يتناي تربية باباس باسليوسن بقدر نصادق باسليوس زموسلو أرثوذكساوي ممهرن اتم أمام فساوي ملختي مسانا زحابرو أحواتناون إذن بطببن مقبارن هنوصات أبانا مسبطحو قدكا خمزرعنا باتاتهم أزينا تحقوشنا نحنا بحقي بخهنات بقعات كوينوم رخيبنا يومنا أمانقو لأخات عرقي بمخانم دما اغزيابير لأخات عرق بمخانم دما اغزيابير سنة عسبي هبوم نتي أقل اغزيابير تقادا لاي صادق أسيس يوحنس ردء خاون كمو عسبي هبو نتبروخ دياقون سلمان ون نزياتهم نخلهم بحاقوسن بدستان بتقهات تقبلنا يوم نساتهم نبوتاتك بتقهات تأززهم كاب قدسناخا تفليوم نابانا مزيوم يومونا مسقنهم نحناون نتاخبرتن الالتن سمكا أبزلو أب كل أبيات كريستيانات نهاقورات عادتات نقيرنا اينا أب كل قداسي كذكر خادم ما عزيزنا لنا العلق زي أبير نسمكا يتنع نقويتانان أملاخنان يسوس كريستوس مسقانا يخون نخلهم نتوم أبتحتي سلطان كازلون نسلطان كاز أزوزو سلامتا نقرب كاب صادقان باباساتن كاب قنعات إبسكوبوساتن كاب كبران كهناتن كاب نطحان منكوساتن كاب مئمنان مقواس قويتانا يسوس كريستوسن بصوز خونكا أقلقلتخا جبريلن إياسون مارقوسن سلام يبلغا نخلهم نتوم زل أخوخا حزب دماء እግዚአብሔር بدحان سلام يحلوهم ملختخا بمسمع زتأكبوا إبسكوبوسات نقدسناخا مسجدو نفس وكف ببسمهم سلام تا يقرب له بفلاي دما ناي
اسمو ناي إبسكوبوس أبا ساويروس ناي بهنسا إبسكوبوس أبا ماركوس صحافن كلهم قساوستن دياقوناتن ملكوساتن مفكرت እግዚአብሔር መኳንንትን ህዝብን ምእመናን ኣብ ትሕቲ መንበር ማርቆስ ወንጌላው ዘለዉ ኣቦታት መነኮሳቱን ሰላም ይብሉኻ እቶም ኣባና ዘለዉ ናይ ደብርኻ መነኮሳት ከዓ ሰላም ይብሉኻ ዘፈላትያውስ ምዕራፍ 105 ፍቅዲ 1 ናይ እስክንድርያ ሊቀ ጳጳስ ኣባ ፊላጦስ ኣባ ናይ አንጾኪያ ሊቀ ጳጳስ ኣባ አትናቴዎስ ካብ ዝለኣኾ መልሲ መልእኽቲ بأبن بولدن بمنفس قدس سلاسية بملكوت حاد هلاوية حنت منجستي حنتي سمرت حاد فقاد يوم إلنا نأمن نساتهم بأكلات بجز كم سموم فليات يوم بحد النت ملكوت دم حاد يوم قدس ساويروس أمناي انستازيوس زل آخا ملأختو كم زمهارنا نأبن ولدن منفس قدسن بحد قويتا بحد أملاخ بحنتي ملكنا حادنت بسلستنت سلستنت بحادنت سلست أكلات حاد ملكوت حاد خبري حاد مسجانا أمن كمي ناي أملاخنا توحدو بسلست أكلات يوزخون نساتهم ون أبن ولدن منفس قدسن يوم بله مستر سلاسية زخفلن زي خفلن يو بأكلات بجزء يخفلو بملكوت جنا أي يخفلون يوم أبوتات كم زمهارونا نأبن ولدن منفس قدسن حانت سجدت إنا نسجد اللهم بأكل سلسة بملكوت حدا ناي إمنتن تمكتنان في السامي إزيو ممهر باسليوس ناب حداس كيساريا أبزل أخو مصحفو ويتانا يسوس كريستوس ندك مزامرتو كيدون كلهم أحزاب بسم أبن ولدن منفس قدسن مهارو أطمقوهم دمابله دحرزي إنزن نزتن بحالنا سمات إذن زتوهبانا سمات نحلنانا كالي آياد ليون إيو من تزيد ما كم زنبل نفس وكف سلسة أكالات ببا أكالهم فليات يوم نساتهم دما أكال أبن ولدن منفس قدسن يوم بهلاوي يوم كا حاد إيو منقستهم حاد إيو فقادمون حاد إيو بحق سلسة يوم بزي مفللاي حساب حاد إيو كمي أبو أودن منفس قدسن هلويو ولدها أبابون منفس قدسن هلويو منفس قدس دما أبابون ولدن هلويو من تمرتو هيوت زخنا حواريا أتناتيوس أبت بزعبا هايمانوت زدرسو درسانو كم زبله نحنا قنا ولدن منفس قدسن مسأب معري كم زخنا إنا نأمن إن إمن النساتهم ملكوتهم حدا ناي سلست يوم هلاوي حدا قالهم حدا قبرهم حدا كم زخونه بقوم زي أمنن زي إمنن وجز يخون آمين داقم بحدا ودق زي أبيهر قدم كل زمانات كابق زي أبيهر عبد تولده كاب برهان زخونه برهان كاب أملاخ زخونه أملاخ حقين أبار أكالون ملكعون زخونه مخنيات علوت أبوهم أدام كابت أباتهم زحادر مرقم كدحنهم نفطراتو كمحرون مسفقده لعل بهريو تحت أبلو كاب زفان ملكوتو خيتفليه كاب سمايات ورده أما حسن دنجل مريم دما حدره بجبري منفس قدس دما كاب آخر تنصه دنجل كاب تنصه دنجل أكلا سبكونه نسجا التزاربن لباويتن نفس زلاتو مسؤو أبحد أكل كم زوهاد قبره اتخبور هواريا أتناتيوس كم زبولو نزس غازقنا أملاح قال التزاربن لباويتن نفس زلوو كوينو تشعات ورحي تتنسي بحقها نسا أبحاد أكال حدا قد كاب أفصم سب تولده إذن لدتزي بزي مرمرن بزي نقرن بزدن قبر خونه لدتو خمي كم زخونه لبسب كفلطو أيك إلنيو أمرو قنا نعون بينو نحد قلو صبات أبوه كم هتانات زما ببني اشتعبه بزي بين حاتيات بخلو قبري مثلا سمس كونون بتوهادو أبحاد هلاوية هلوئيو أب سلاسية بقطري أي وسخن بزخانة بزحي وسخ أي قبرن نسو بحقي أملاخيو
مساب دما بملكوتو معرئيو سب مخانو خا مسانا معرئيو نسو سماياويو نسون مدراويو يرأيو زي رأي دمايو يدهسسيو زي يدهسسون ايو قربايو رحقون ايو يمرمريو زي مرمرن كايو زحمميو زي حمم كايو جناخي بهلاو يملكوتو مكرا زي بلو خنسو بسقا مكرا تقبله يتم دحرت زي مرمرن زي فلتن توهدو ناب كلتا فقاد كلتا قبرات كلتا أكال كلتا قط كلتا هلاو يقيروم زخفلوه كم قبعي أيهود أب كالكدون زتقابو بنايتي مسحاتي ليون مصحف كحدت زأمن كاب كلتا هلاوية حاد هلاوية أكال حاد كريستوس حاد قويتا حاد بحري كم زخواني زي آمنو يوم سلازخا كله زي آمن وقوز يخون بركتهم مسكولنا يخون أمين ورد منفس قدوس بلا إله بستو ووينو صبيب لكاهن صقا منفس قدوس فنو مايقل زاتي قدس بيت كريستيانو يولدهم بكسبات أولاد كريستوس يكونوا بحيلة تبعوث ومنقر شنو سلام لكمو صادقان وسمايت إلا عرفكمو بهايمانوت أنا لما أنتمو وبزو تفسس عالو كنا بفاري بكرو ساعات نبل نسات يعني يسعنمو سلام لكمو صادقان ذات إلات كلكمو ادوان السبب باسماتكم دوسانا سماي ومن عزل الجان تقولون وانت مريم تماي صنبت برسوس قاولمو اجزيو كنانيك هابا لهاجر صدق كان لولد هاجر أقرب ترى كايدة قريها اكتب وهاي مانوتا لقس اجزيو مهرنك مهرنا كريستوس علي لنا مريم صليوا بنتيان وبنتر كلهم كريستيان إليهم يلون بسلام وبفكر يسوع كريستوس سبحوا وزمروا
ወለቀደስከ ቅዱስ ፈቃደ አምኖ ይትቀደስ እግዚኦ ስምከ ማርያም ትኩት ወስቡሕ ወለ ዓለማ ማርያም ትኩት ወስቡሕ ወለ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም
ኢኮቴ ወሲቡ ወለከ ስብሐት ለዓለመ እስመ ኃያል ኢኮቴ ወሲቡ ወለከ ስብሐት ለዓለመ እስመ ኃያል ኢኮቴ ወሲቡ ወለከ ስብሐት ለዓለመ ቅዱስ ቅዱስ ስሉስ ይትነገር አብረኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ሀብኒ በርብሬ ዘያሰምረከ ከማዝደሪ ለስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ ወፄውን ይትቀደስ ስምከ ማርያም አንተ ኢኮቴ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኮቴ ወስቡሕ ወለከ ስብሐት ለዓለመ ዓለም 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 ኃያል አንተ ኢኮቴ ወስ
ወስቡህ ወለከ ስብሐት ለዓለመ ዓለም እስመ ኃያል ይኩት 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 ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእምኩነኔ ሀበኒ ግበር ፍሬ ዘያስምረከ ከማሰሪ በስብሐቲከ ወየወለከ ዝገብር ዘዚአከ ፈቃደ በተአምሮ ጽዮን ወጽዮን ይቀደስ ስምከ እስመ ኃያል አንተ ኩት ወስብ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወለከ ስብሐት ለዓለመ ዓለም እስመ ኃያል ይኩት ወስቡህ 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 ወለከ ስብሐት
اسمها لأنت تفوت وسب ولك فعل اسمها لأنت تفوت وسب ولك
Hallelujah.
ለከ ስብሐት ለዓለመ ዓለም ማያ ለአንተ ትሑት ወስብ ወለከ ስብሐት ለዓለመ ዓለም ማያ ለአንተ ትሑት ወስብ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር ሀበኒ ከመ ኢሳኤል ለሕይወት ዘንተ ሥጋ ወደመ ሀበኒ በርየ ዘአስተምረከ ከማሰሪ ለስብሐቲከ ወእየውለከ ዘገብር ዘዚአከ በታምኖ ወአጋብ ወሴውዕ ይቀደስ ስምከ በላዕሌነ እኩት ወስብ ወለከ ስብሐት ለዓለመ እስመ ኃያል እኩት ወስብ ወለከ ስብሐት ለዓለመ ዓለም Ismaya
اسمها لأنت ولك اسمها لأنت ولك اسمها لأنت ولك سبحوا ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በቅዱሳኑ ሰብሕዎ በቃለ ቀርን ሰብሕዎ በመዝሙሩ ሰብሕዎ በከበሮ በትብስ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ንጉሰይን አምላኸይን ልዕለ ብለካ ኩሉ ሰዓን ዘለዓለም አቡነ ዘበሰማያት ኢታባነ እግዚኦ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታባነ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም
ክርስቲያን በከመ ተጋባይክሙ በዛቲ ዕለት ከማሁ ያሰጋብክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ኦ ህዝበ ክርስቲያን ከምዛ በዛ ሰዓት እዚኣት ተጋባእኹም ከምኡ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዝሰማዓኹም ከምኡ ናይ ህፃናት ቃል ምስጋናን ካብ ብሕዚ ጣዕሙ ተላዕለ ዓፅምቲ ዘጥልል ማህሌት መላእኽትን የስምዑኹም ነበልባል ሓዊ ዝኾኑ ድንኳናት ኣብ ተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ እተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ሲማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉውን ናይ ዛልዕሉ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳው ንግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር ሪኦሞ ገጽ ብገጽ እውን ተረኣዮም እዮም እምበኣርከ ሞት ተልብስን ሲኦል ተውርድን ስለ ዝኾነት ብትዕቢትን ብጃህራን ኣይነግጽ ስለዚ ከም ሃዋርያት ለውሃት ነጥሪ ከም ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከዓስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ሕጂ ኸዓ ጸጋ ንዝህብ እግዚኣብሔር ኣምላኽና ንልምኖለና ለጸጋውየ ጸጋ እግዚአብሔር አምላክነ ኦ ድንግል ናብቲ ንኹሉ ዝዝክር ዘይርስዓ ዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶም ውላድን ብኣጭርቅቲ ከም ተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘማመቕዎን ኣዘክሪ ኦ ድንግል ብዘመን ሄሮድስ ካብ ሃገር ናብ ሃገር ምስኡ እናጐየኺ ምሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ ድንግል ረሃበ ወጽምዓ ምንዳብየ ወሐዘን ወኩሎ አጸባ ዘበጽሐኪ ምስሌሁ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሐኪ ጸበባ ዘክሪ ይቕረታ ደኣ ዘክር እምበር ጥፍኣት ኣይኹን ምሕረት ደኣ ዘክር እምበር መዓት ኣይኹን ንሓጥኣን ደኣ ዘክርን ጻድቃን ኣይኮነን ንርስሓት ደኣ ዘክርን ንጽሓት ኣይኮነን ሕጂ ድማ ለኣብ ወወልድ ወመንፈስ ቅዱስ ይእዜኒ
وزلفني ولا عالم عالم آمين يبلو ملائكة السماي جبلعنايو قدس سقاخان زتتنايو خبر دم كان حتياتنا دم سيسو مودعتانا زصبق أسمات كلنا دما مصحفك مصحفي وزمزقب قبرلنا سقاي زبلع دميستي مساي كنبري أنا والمسؤخ نبري لك أخمو إذي نصمو زلنا صم أملاخنا بنسحاقرنا كلنا توم زي قربنا ناب قدس قربان إنو قرب اللو قبرلنا نسخ حقزنا نتندحري زملسنا ديابلس تحت معموقية ونا يركبوا اللي نابلنا عالم كي تركبنا مسأوعتا خادمة خي مسأنا نحنا ناي حج مبرنا يدحرا يكونان نايلو منبرنا يصبح يكونان مو نتازهب كاننا ساعة معلتن بنسحاب قربان بتبلنا نمالالس تعززنا يخم في السمسخار دعنا قدس اكزيابير أملاخنا كابس أمزي حيل رخيبنا نابزر السعنا يون نابتزر حقنا يون كن قرب السخ حق زنا كابدينا قدس رنقل ماريام برخات رديئت كفلنا سبعنا بسلامة فتصمنا كم تنهواريات حطهم زملس كالو منعنا بتصمزي حطونا زملس حساب لبنا زي سمر دليتنا زي مالق قبرلنا إن حتى حطو إن منيو إن دليل كل دما سماون منفساون زل علماون كون نسخ حق زنا نفسات عقبرتك وعيماتك بسرات جبريل ولا تسلاسية نفس كلهم سماعات إرترانا نفس عرفتها بلنا أبحزن زلوا كلهم دما نسخات أنا نعلنا خمتنا هواريات زمهر كيوم أب سماعات نبرابنا نبلنا نسوعك لنا سماعات واركام تاب سماي ومدمام دريخون على تنكيرانا لهم هابنا نحنا نزبدلنا بدلهم كم تحدقنا لهم بدلنا بسانا حندقلنا كابكو فادحنا النمبر فتنا يتتونا من قسن حيلن كبرن زلالم هدقايم مامين ووين قالم سلام لك الله وحلنا خير كل غير شاغون كل غير أديك زاكر سرايا سلام لك اللهم صغير على السوري خير راشهم بلوخي وملك الشكا زاهر صغير وبسيدس حتياتنا عدقلنا نفكر وده يسوس كريستوس من تانا مهرت لمنلنا آمين خميس كاغنيها
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም እግዚአብሔር ይመስገን። እግዚአብሔር አምላኽና ዝተመስገነ ይኹን። ናብዚ ቅዱስ ቦትኡ ብሰላም ዝኣኻኸበና ክብርን ምስጋናና ኣምላኽና ይኹን። እነሆ ሕጂ ድማ ከምቲ ቤተ ክርስቲያንና ዝሰርዓትልና ካብዛ ቃል ወንጌል ንእሽተይ እስከ ኣምላኽ ሎሚ በዚ ንዓይ እንታይ ክዛረበኒ ይኽእል እንታይ መልእኽቲ ኣለዎ በዚ ሎሚ ንግሆ ንዓይ ዝብል ቁርብ ኣቓልቦ ንእሽተይ ንርኣይ እሞ ኣነ እቲ ንሱ ዝመደቦ ንዓና ትኽንትኽ ከመሓላልፎ ልሳነይ ክቐብእ ንዓይ ክጥቀመለይ ኣብ ጸሎትኩም ዘክሩኒ። ኩልና ድማ ብናይ መንፈስ እእዛን ጌርና ክንሰምዕ እግዚኣብሔር ኣምላኽና ነቂሕና ክንጽበዮ ብጸሎት ደው ንበል ሓንሳብ እታ ብናይ መንፈስ ደው ምባል ግን ንሓንሓራይ ክብሪ ሃበለይ ተባራቢርናኡ ከለና ሓፍ ሓፍ ንብል እምበር ኩልና እስከ ሎሚ ንዓይ እንታይ ክትዛረበኒ ኢኻ እንታይ መልእኽቲ ኣለካ ሕቶ ኣለኒ እሞ መልስኻ መዓስ እዩ ንበሎ ንእግዚኣብሔር። እግዚአብሔር አምላኽና ወሃብ ጥበባት ካብ ጸልማት ናብ ብርሃን ካብ ሞት ናብ ህይወት ካብ ጸጋም ናብ የማን ዝመራሕኻ ኢኻ እሞ ሕጂ ድማ ክትመርሓኒ ይጽበየካ ኣለኹ። ቃልካ እቲ ንህይወት ዝኸውን ቃልካ ሕጂ እውን ክትዛረበኒ ኣነ ኸ ክሰምዕ እንሆ ባርያኻ ይሰምዕ ኣሎ እሞ ተዛረብ ዝብል ሕልና ሒዘ ደው ክብል ንስኻ ደግፈኒ ኣሜን። ወንጌል ማቴዎስ ምዕራፍ 12 ካብ 38 ክሳዕ ፍጻሜ ሽዑ ገሊኣቶም ካብ መምህራን ሕግን ፈሪሳውያን ኦ መምህር ካባኻ ትምህርቲ ክንርኢ ንደሊ ኣለና በልዎ። ንሱ ግና ከምዚ ኢሉ መለሰሎም እዛ ክፍእትን ዘማዊትን ወለዶ እዚኣ ትምህርቲ ትደልላ እንተኾነ ብዘይ ትምህርቲ ነቢይ ዮናስ ካልእ ትምህርቲ ኣይወሃባን እዩ። ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነውየ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ነዛ ወለዶ እዚኣ ተንሲኦም ክፈርድዋ እዮም እምበኣር ካብ ዮናስ ዝዓቢ ኣብዚ እንሆ ንግስቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ ብመዓልቲ ፍርዲ ተንሲኣ ነዚ ወለዶ እዚ ክትፈርዳ እያ እምበኣር ካብ ሰሎሞን ዝዓቢ ኣብዚ እንሆ ርኹስ መንፈስ ካብ ሰብ ምስ ወፀ ዕርፍቲ ክደሊ ኣብ ኣጻምእ ይኽብልል ግና ኣይረክብን። ሽዑ ናብቲ ዝወፀሉ ቤተይ ደኣ ክምለስ ይብል እሞ እንተመፀ ድማ ጥራዩን ተኸስቲሩን ተሰሊሙን ይረኽቦ። ድሕሪ እዚ ይኸይድ እሞ ካብኡ ዝገደዱ 7 ካልኦት መናፍስቲ ሒዙ ይመጽእ። ኣትዮም ከዓ ኣብኡ ይሓድሩ። ነቲ ሰብእቲ ካብ ቀዳማዩ ዳሕራዩ ዝገደደ ይኸውን። ነዚ ክፉእ ወለዶ እዚ ድማ ከምኡ ክኾነ እዩ። ነቶም ህዝቢ ክነግሮም ከሎ እንሆ ኣዲኡን ኣሕዋቱን ክዛረብዎ ደልዮም ኣብ ወፃኢ ቆይሞም ነበሩ። ሓደ ከዓ እንሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወፃኢ ቆይሞም ኣለዉ በሉ። ኢየሱስ ግና ነቲ ዝነገሮ ኣደይ መን እያ ኣሕዋተይሲ እንመን እዮም ኢሉ መለሰሉ። ፍቓዲተ ኣብ ሰማይ ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓብተይን እነይን እዩ ኢሉ ኢዱ ናብ ደቀ መዛሙርቱ ዘርጊሑ እነይን ኣሕዋተይንሲ እነው በለ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍኒ በለ ጎይታና ንደቀ መዛሙርትና። ኣብ ድሕሪት ዘለና ኸፍተ ንብል ጽቡቕ ሓንሳብ ሕጂ ሓንሳብ ድሕሪት ቃል ኣምላኽ እንተትኾነልና እታ ሞባእ እውን ምስ ሰማዕና ሕሹኽ ምስ በለና
مهاب نمنتاي ربحا مخانو كابي مصينا نهب كم زلنا خنفلط مو ገንዘብና ዘይኮነስ ልብና ገንዘብና ዘይኮነስ ህይወትና ክንቦና አምላኽና ክንዳሎ ወንጌል ማቴዎስ ምዕራፍ 12 ብዙሕ ተአምራታት ተገብረላያ ዓባስን ዕውሩን ዝነበረ ኣብ ቅድሚኦም ዓይኑ ከፊቱ ከም ዝሰምዕ ገይርዎ ኣይተገረሙን مليسهم أبزان أيلهم بزمود أتان نري أزل الأرض ما أفتح فرق أفتح معرفتي ما مهر كابخات مرتي خنر إن لنا أيلهم كحتى وخلوا إن نري تان نري أجنتا إتي فقا أبسماي زل أبوي فقادي أبسماي زل أبوي زجبر زبل نسو حوين حبتين إنيني إتي فقاد أبتي أبسماي زل أبوي زجبر زبل خلوا نسو نتايو حوين حبتين النيني سلازي يحصر ربنا أنت دارينا أنا نسوق مسي أنت دا فقاد قويتا غيرنا أنت إلنا له نعنا إحواتي يعرختي ولدي إلنا ملس إلنا أنت دارينا تأمرتي قبر لنا إلمو تأمرتي قبر لنا كنا أمنسي تأمرتي قبر لنا إلمو إتزرع أي وخصاب حجيجن أخو لا يكون النيرو كابل دوتو جميرهم ريم قويتاخا مخا بتنبيت زفلطوه كقبلوا ويدلين أبكد معينا مقا بعينا سوور زنبري عباس زنبري أدحينو حويوه كأمنو يدلين منفس الغز حضرو أوس إلو كأمنو ويدلين اكواد أبو زحم أقات أمتات جيرهم سنبت سعير كايلهم خصوه حلقة كان انت سلزخونه إذا وصام زلوا إلهم دتصلموا إنا نري حجي زخول زي خفاءة لبهم ريو نزق إينان زماون ولدوزسي بجكات مرتي ناس قال أيوه هابني نسخ أصبي قم يمزفلطوه أصبي قم يمزفلطوه انت يا خوي مرتي ناس أوكي أبصم من نوي أصبينا نفلتين انت يتغير مرتي ناس يا ناس نسبنا نوي خنصحو خنقرهم مستعززه نجزي أبير أبيو كهد من كله ناب بحر تدربيو أب عسى نباري كندي معلت تصنيحو سلسة معلتن سلسة ليتن كاب أوزيو عسى مستفوقن نمن سبيخ الله نتا ديناموت أنس ألالي وازن بري ننوي سبيخ الله تنسي حقا دحنا ترخيبا نستوعل لنا مو سلسة معلتن سلسة ليتن أبكرسي مقابر أبكرسي عسى تصنيحو سبيخو ننوي تنسحي لوم تنسيحهم دحنات كأرخيبهم سلسة معلتن سلسة ليتن كم زقبارخهم وخاء ودسب أوشت خرسي مريت سلسة معلتن سلسة ليتن كنبريو يناس مثالينا يقويتايو يناس ننسبنا نوية سبيخ اللهم تنسيحهم دحرس خندي معلتي دحرس سلسة معلتي يا بكر سعسا يتم ديناموت أنس أرالي ومزنبره هو ترخيبهم قويت هذا ما سلسة معلتن سلسة ليتنا بكر مقابر صنيحو نتي حلقة موت ملو سلطان ناي موت زنبرو سيطان سعيرو نعين نعهم من أبتحتي وجزي الناس زنبره انتهي بنا قويتا هيوتي بنا هيوتي بنا إتهم زتنسحو سبنا نوية كابخاتكم كبرصيهم نزول رزي كفر دوائم مغنياتو تنسيحهم يوم بمنتاي بسبكة يوناس كاب يناس زعبقن أبزن هايلهم نستوعل لن تنقالات كاب يناس زعبي أبزلو يناس نسبنا نوية رايت كنسحو كاب حماق من قدوم كملسو ناب امنتكم أصو نقيرو ومتزي كوين معاتان تلتئل اللوين تنسيحهم تمليسهم قويت هذا ما نعين نعخمن لومي نتم أبتوان تزنبرو فريساويان صحافتن كأ بوخ أمنو إما نايزل عالم هيوت كرخبو كاموت ناب هيوت كاب سلمات ناب برهان كسقرو ينقرو من يرو كأمنو جن هيدلين كابي ناس زعبي أبزنه إلهم كلالي ونعوم تقدي في اللهم حلف إلها نجست سابا
ንግስቲ ኣዝየብ ይብል ጥበብ ሰሎሞን ክትሰምዕ ሲ ካብ ወሰን ምድሪ ካብ ጫፍ ናይ ምድሪ መጽያ ካብ ጫፍ ናይ ምድሪ መጽያ ብመዓልቲ ፍርዲ ተንሲኣ ነዚ ወለዶ እዚ ክትፈርድ እያ ካብ ሰሎሞን ዝረኸበቶ ጥበብ ምድራዊ ጥበብ ናይ መምሕዳር ጥበብ እዩ ነይሩ እቲ ካብ ንጉስ ሰሎሞን ዝዓቢ ኣብ ዝሎ ክብሎም ከሎ ድማ እቲ ሰማያዊ ጥበብ ዝህብ ሰማያዊ ህይወት ዝህብ ዘለኣለማውነት ዝህብ ድማ ኣብ ዝሎ እዩ ይኹም ካብ ዮናስ ዝዓቢ ዝሎ ኢልዎም ዮናስ ዝገበሮ ፈልጥዮም ሰብነነውየ ዝወሰድዎ ስጉምቲ ይፈልጥዮም ካብ ዮናስ ዝዓቢ ኣብኡ እንተልዩ ንሶም ከንታይ ክገብሩ ይግብኦም ከዓ ክፈልጡ ነይርዎም ሰሎሞን ነታ ንግስቲ ኣዝየብ እንታይ ከም ዝመኸራ እንታይ ጥበብ ከም ዘደነቃ ይፈልጥዮም ካብ ሰሎሞን ዝዓቢ ጥበብ ዘለዎ እንድሕር ኣብ ማእኸሎም ኣልዩ ድማ ከስተውዕሉ ነይርዎም ሕጂ ምስላ ገይሩ ንሓደ ሰብሲ ኣጋነንቲ ምስ ኣውፃሉስ ኣብ በረኻ ይኹብልል ትጋንየን ማለት እዩ ሕጂ ዘስፍሮ ሲኢኑ ናፍታ ዝነበርኩ ኣድኣ ክምለስ ኢሉ ሰፈሩ ሕጂ ኣብ ክንዲ ብኻልእ ብፅቡቕ ብቅድስና ብፅድቂ ብሰናይ ነገር መሊኣ ትጸንሕ እንታይ ኮይና ጸኒሓቶ ጥራያ ጸኒሓቶ ተኾስቲራ ጥራያ ጸኒሓቶ ሸውዓተ ካብኡ ዝገደዱ ክፉኣት ሒዙ ከዓ ኣተዋ ነዛ ነብሲ እዚኣሲ ካብቲ ቀዳማያ ብሓደ ትግዛእ ዝነበረት ሕጂ ብሸውዓተ ምሉእ ማለት እዩ ምሉእ ርክሰት ኮይኑ ሸውዓተ ምሉእ ቁፅሪ ምሉእ ርክሰት ኮይኑ ኣብ እምነት ነርካ ኣነ ኣማኒ እናበልካ ኣነ ንእግዚኣብሔር ፈሪሕ እናበልካ ኣነ ስለ እምነት ጣበቀ እናበልካ እቲ ጠፍኦ ጥፍኣት እግዚአብሔር አምላክ ካብቶም ይሰውረና ንሕና ጠበቃ ናይ ዝኾነ ይኹን ኣይኮንናን ጠበቃ ናይ ነፍስና ጥራይ ክንከውን ይደልየና አምላክ ጠበቃ ናይ ነፍስና ኣመንትን ተኮይና ብምንታይ ከነሰንዮ ከም ዘለና ትሕት ኢልና ክንርኢና ኣማኒ ናይ ጎይታ እንተኢልና ካብዚ ከምዚ ዝመሰለ ሕማቅ ውድቀት ክንጥንቀቕ ይግባአና ተኾስቲራ ጸናሓቶም እሞ ሸውዓተ ምሉእ ርክሰት መዳርግቲ ዘይብሉ ነቲ ሰብቲ ካብቲ ቀዳማይ እዩ ዳሕራዋይ ዝገደደ ክኸውን እዩ እዚ ክፉእ ወለዶ እዚ ድማ ከምኡ ክኾነ እዩ እዚ ክፉእ ወለዶ እዚ ከምኡ ክኾነ እዩ ናብ ንስሓ ክቐርቡ ዝነበሮምሲ ዝገደደ ርክሰት እናወስኹ ርክሰት ኣብ ርእሲ ርክሰት እናወስኹ ይኸድሎ እሞ ዝገደደ ክኾኖም እዩ ሕጂ እምበኣር ካብ ዮናስ ዝዓቢ ኣብዝሎ ኢልዎም ኣነ እውን ኣይበለን ጎይታ ጎይታ ትሕትና ኣምላኽ ትሕትና ይ ኣምላኽና ኣነ ኣይበሎምን ከይዕንቀፉ ምእንቲ ክንስሑሲ ካብዚ ዝዓቢ ኣብዝሎ ካብኡ ዝዓቢ ኣብየሎ ደኣ ኢሎም ትሕት ኢሎም ከናድዩ ይግብኦም ነይሩ ትሪ ልቢ እንድሕራልዩ ግን ንውድቀት መጀመርቱ እዩ ካብ ሰሎሞን ዝዓቢ ጎይታ ጥበብ ኣብዝሎ ክብሎም ከሎ እንታይ ዝበለ ደኣ ኣሎ ካብ ሰሎሞን ዝዓቢ እቲ ንዓለም ዘደነቐ ጥበበኛሲ ካብኡ ዝበልፅ መን ኣሎ እቲ ንሰሎሞን ጥበብ ዝሃበ ኣብኡ ነይሩ ምስኦም ክርእይዎ ግን ኣይደለዩን ንሕና ኸ ሎሚ ኣብ ማእኸልና እዚ ጥበበኛ ንሰሎሞን ጥበብ ዝሃበ ንዮናስ ንሰብ ነነውየ ክንስሑ ኣብ 3 መዓልትን 3 ለይትን ኣብ ከርሲ ዓሳ ኣጽኒሑ ዝለኣኸ ንዓይን ንዓኹም ድማ ምእንታና ሞይቱ 3 መዓልትን 3 ለይትን ኣብ መቃብር ሓዲሩ ተንሲኡ ህያዋን ክንከውን ናብዚ ትንሳኤ እዚ ክንሓብሮ ዝፀዋዓና ኣብ ማእኸልና ኣሎ ኣብየ ኣሎ ስለዚ ናብ ቤት ኣምላኽ ክንመፅእ ከለና ነቲ ጥበብ ዝዕድል ጎይታ ክንረክብ ነቲ ህይወት ንንስሓ ዝፅውዕ ኣምላኽ ክንሰምዕ ኢልና ጥራይ ክንመፅእ ኣለና እታ መዓልትና ሎሚ እያ እዚ እንተጌርና እንታይ ኢሎም መሽዑ ኣቦኻ ኣሕዋትካ ናዴኻንሲ እንሆውለ ኢልዎም ኢሎሞ ኣሕዋተይ ናዴይንሲ መን እዮም ኢሉ ሕቶ እዩ ሓቲትዎም መን እዮም የብለይን ኣይበለን እዛ ሎሚ ነንብባ ዝነበርና ሃይማኖት ኣባውሲ ኣምላኽና ጎይታሲ ኣይረአን እዩ ይረአ ድማ ርሑቕ እዩ ቀረባ እዩ ድማ ይጭበጥ ይድህሰስ እዩ ኣይድህሰስን እዩ ድማ
كم يدعلو زخلت تسجن طير دمسل قويتانا أملاخنا المدحنينا يسوع كريستوس انتايو فصوم سب فصوم أملاخي كم سب بتسجاو بهاريو نريو ندهسوسو مسانا قربا محدر قبر لي يبلنا بتي ملكتاو بهاريو بتا أملاخنا تدمى رحق كم يزبل محدر داركم كخت قبر لي نعي أين يزبل الدرايشكم نعي كتدالو لي كايب لنا أي الرأن بسقو قنرئين أيو رقيقيو بملكوتو بسقا بحري دما بزي أبو خاب قدس دنقل مريم فتصم سقا سب لبيسو فتصم سب كوينو أدي ولادي أملاخ نبلا دنقل مريم ولادي أملاخ كأنبلا أدي كأبلا أحواتو خايلنا نعنا يحواتي يعرفتي لنا بزح انت اشو تسمع ما حدا غزيس نعيس اقرمني مريم قال عدنا مارقوس ودع عدنا ايو موسى ودع عدنا ايو يسوس ما ودع عدنا يا خوين حج مالك حقي ودع عدنا انجي عرك يحواتي اندبل الناسي تينا بكال زخيد لنا سلازي بزع عد بهالا انت يالو سوات دبهالا لمو خ انتايو يحواتي دقي للناس نربح حلو دلنا يتحطم بر ود عدنا تخونه ود مريتنا تخونه تم حوات داقتي لمكو تم بسقا حوات قتي لمو تخوني نوم زين ريو زلنا كو يتفردي اتي صبي بزخونه تحساسب اقدفا بنا نبا كاو زعب ندقدا ناسي كو يعرختي لنا كو ولدي كو مس سماياو ابوكو تحيزناي طيلنا دينا نصلي اب سمايات تنبر أبونا ودع عدي قرب أبوي كل زلوه خورسو مسل ذهبني بدك عدنا أبو قربتنا كوينا بمريتنا نبقى زلنا حكي ليس يا خالد هاي ترف اللاتا ده في خاني سحب كان انديا إذا منفسه وأبو زقن إذا حيا ويا أبو زقن كل زلوه خنورسو هيبنا دك أيلنا حواتين أحاتين النيسي اتفقاد سمايا وابوي زقبري وإلنا أفقدي 4 9 5 زلاندي أفقاد أب سمايا زل أبوي زقبر زبله كله نسو حوين حابتين أدينيو إلو إدو نابتم دك أمزامرتون نابديون زرقحي زي أتم كأ كمدينا قدس دنقل مريم غيرو فقادو زغبر من الله نت زي من نت خقبلو زصقم كم تنس باريها بارغزي ابيهري كم تنس خاتبلو يخون الليل زتقبلن قال املاح من الله امو ادغويتانا تبهلت بحيل منفس قدوس زتنغرا زتبسرت نابو غلغلوت نابي السابيت تخيد باريا غزي ابير بلت مبر انا دغويتا اد يسوس يون زي بلت بزحتنا زتملت اد كاب ان لعل فقادو زغبر من الله ولا حد يلن دق ادينا فقاد غزي ابير نغبر فقادتي اب سماي يزلو ابو يزغبر انتاي تفقاد اب سماي يزلو ابو يزغبر زبل قربتي كان ببي ابراويان 10 فقد يقرأها معرف كل التفقد 11 12 مالت اتي زقدسن اتم زقدسون كلاتهم كاب حدا يوم كلاتهم كاب حدا يوم كمان اخويني امو اتزقدس كمان اخويني بزي مخنيات زخا سم كان حواتي نغركوم اما اخل محبرون كزمرلك الو احواتي نمبالهم اي حفرن اتسماياوي ابو اتسماياوي املاح نعين نعخمن احواتي كبل الناس اي حفر لنان ابو انجيل يوحنس معرف 15 دما نسخاتكم اذا عززكم زبله كله انت جبركم اعرختيهم مس عركها كله مستيركا تأمنوا عركنات كنبل كلنا زي هاي نبل كان قال عالم زقبر زي كونس حكي فليز بلا عركي وي محاز علنا دو
نايلبخ تكافلو نايلبخ تكافلا كم لنا الحاجة عركنتنا مس كريستوس كم يخون زقبو نحن هذا حب أنا يد مثلا نمبر ديفولت أو كوي بلنا نقل بجهده مسؤول بنتصر كن زرارب زقب أن عركي أمون عركي زي تألم زي كير أنا حارخكم برنسخاتكم أي حارخكم منن إتي كتكادون فرخ تفريون فريخون نبارخ خون نبو بسمي زلمنكو وزبلة من تخبكم نازي إزمدبكم كتكادون مو فرخ تفريو تفرد ما أنت أيو نباري نقول الشعب زفري حنساب ترى يزت زي كونه إذا عركزي يتسوي النازل إذا عركزي يتسوي النازل أول قال يوحنا 10 شوعات دم يسوع كأجنا نببوين نببخم من أيدي يبكون مو أيت تنكيني جناخه نبحواتي كيدمو نبحواتي كيدمو نببوين أبخم من نب أملاخين أملاخكم من إدي يبالخو باليوم حواتي كيدمو نعمني نبحواريا تايسل زجبرو صعبوني مسبلهم كل قديفهم سلد صعبوه هيوت مخانو فليتهم سلازي تقتلوا خمس حواريا بيتروس زبلو اتم حزبس دخيمهم وي صلميتو كملوسو تسفا قريطهم كلو قولي حيلهم حواريات كلهم نسخاتكم كتملوسو دتدليهم كتكدو دتدليهم يلوم كاباخا كاب هيوت مو نابي كنملسينا يلو حواريا بيتروس يابر املاح تمسغن يكون كاباخا كاب هيوت مو نابي كنملسينا ازي امسعيبهم حواريات سلذي فقادتي أب سماعات زلوا أبوي زجبر قبلنا نقوله اسكي بأنصارو كال جبر زجبرون تليوم كين تايد على تجبر زدليل نازلوا كتنتصر لنا أول يوحنس معرف شو منته قويتا مستم فريساويان الناس زاراربن كله نتحقق في الأمم تحقق حركة وصاكم يا مسبلهم نحنا وصات حرائنا بارود كوينا ينفلتني يلمو تاريخ كم نفلتو أب هاجر جبت إن خندي عمت يوم تجزيهم 400 3 عمت يوم تجزيهم بعابي يجن زي رأيوه أنت يالله بارنت ناي جزءات ناي حاتيات يوم زلوا بارود حاتيات يوم كينهم زلوا نحن هذاك أبراهام ينايلهم هو بسجاسي فلت يايلهم جن نساتهم أبونا أبراهام إلهم ملسلو يسوع كا ولد أبراهام أنت تخونس جبر أبراهام مجبركم نيركم بينا يحجز حتى مزلوا بتمن فساوه هوتهم بس قادك أبراهام مهانم فلتومي جبر أبراهام سلزي جبرجن ولد أبراهام أيكونكم من نيبهم من أيكونكم من بس قا نحر أجوهي أبيلهم ولدين يدقهم تايبلهم زي ولادي يبلو حكي زي ولادي أملاخناهم ويتكن لنا نمبر جوهي يبلكم كون العلو كذا مغرياتو تقول أنت أنا زيادة سلزي فلتو حجينا نعايك أب أملاخ زمعه حقي نزنا جركم سبعي كتقتلين تدليل لهم أبراهام كمزي أي جبران أبراهام أي قتلن قارئ محاري تخافالي بزي قاشا زي حدر كل يترفني له نسب ذهب مستود حو مس لوطكو زيد اللي خاي مرص يلو نو زي زوسن كل كاي تقبل ايبلون كم زي اب تحتي سلا زل خايلو مرص يحغواسيتين غواسات كان كاب زباسو بزي خيد يلو نسو مستمارخون بجوم يتواغيو نسخاتكم سي جبر بخم لا تجبر لهم بلوم جبر بخم تجبر لهم نساتهم من حناس كم من زرنا تولدنا أي كنا حدا بولنا نسخة أملاخ يوبلو أملاخ ناتزاربهم سي مرأي دسانلو عرت ناي منفس أقات إموام جبر بخم تايو ناي ديابلوس سرح تاع مقتال بحاسوت بقني تقندز قتلوا وزنبرو نكريستوس بمنتاع كنئيا
قنئي قنقلو قنئي أملو ناب قتلت أبصحمو ناي سيطان مسرح خا نسأ نأدامن هوانن مسك زي أبير زنبروم ركب قنئيو خابتان السم كرخبوا زخلو خبري كم تانسو زودا قاودي قوم أنا ميتلاسي تايد بعد سعري تبقلا ويدان ديراي تبقلا تزخف ايشو سلازي بحماق قبرهم بمقتال بمحساو بقنئي دق سيطان نحر تبهيلهم فقادتي أب سمايات زلا أبوي زقبر نص خلو إيو حوين حابتين فقادون تاي مالتي حجي دق زي أبير كنبهال تغينا يعرخو تغنبهال تغينا محارتي قبرت السلام قبرت عرقي كنكونكا يدلينا فتحاويان كنكونكا يدلينا إذن تزي كوينا يعرخو يكونان دقو يكونان مغنياتو تبهري أي سما معني زلو سلازي قبرت قال كننبر إنا تأبركم سمعت ترايكا أي تخونو يبلنا مغنياتو أب ماتيوس عسران شوعات عسران حدن عسران كلتن زلو سني كله أبوي يزبلن منقص أملاخ يورسني لهم تاي أمقني لهم وتحتي لهم بسم كادو يتنبنان بسم كادو أغاننتي يوصانان بوزو حنا قبرنا يلهم أب عسران 4 ماتيوس كان تايب لنا بوزحات حسوت النبيات كموصيهم عزيزة النقطة أمرات كا كقبر يومين حج كل تأمرات زقبرنا يجزي أبير مالتي وي كل تأمرات زقبر صديق الله مالتي مسك زي أبير عاركوي وحاوي يخن بلون خل بس خين دنا نستوعب يقرأتا أنا جن أي فلتكم من يلوم أسمعتكم زي أبزي يلن تتأمرات غيركم ما تخون تدخل يوم أتوم مسموسي ذكارا خروز نبرو ناي فرعون تنقل تكوني كسبت سالس أي درجة ثلاثة جزء تأمراتكم تم كم ناي موسى غيرهم يوم ناي جزء أبير سبات نيرو أي نبرون سلام تايد أقويتاي تبلون مو أنا زبلو جن زي تقبرو خابلو مالو وانجل يوحنس معرف شدشته 4 شدشتن قويتاي تبلوني أنا زبلوكم كا زي تقبرو انتهي لنا الله حج زي قبرنا ياسك حصر كبلا بتي أجره عين عهم سي كابيناس زعبب زلو كاب سلومون زعبب زلو زبلكم هاي قبركم من اللهم أبوي جن تبلوني تأكبنا لنا أبوي كنبلور فيدنا زبلنا زي قبرنا ياسي انتهى الله مغنياتو فقادتي أب سمايات زلو أبوي زقبر زيادة ملوختو نيرا فقادتي بسمايات زلو أبوي قبرو نسخات نسحو نعو بود إمنو يا بود مؤمن مالتك نص زبلك مقبار مالت يا ود زبلنا أنت تعال لو منو جوه قلنا زي قبرنا يا هراي ترديات إن الله هين يسمعني أو أخد فيه حدبون يروم سن دحر كم زي أسق إلك يوم هذا هين زي من اللي سلكم تبلا ماما دحان وش تتراخيبنا لنا يبلو وش تتراخيبنا لنا يبلو زي أبير أملاخ نزخ نسمعه مخ نقبره بعد يدقفنا لومي كابي ناس زعبي أبزنه لومي كاب سلمون زعبي إتي منش طبابات زخنة طباب كأبعل زخنة قويتا أبزنه أنا هيك وانا نيلوم أجيد خي عنكفو منتي أبزلو إتي نموت سعيرو زمت قويتا بتمثالين أي يوناس زرعهم مو خاوز بلته أنا نقولكم مسا يكونوا مو نموت كسعروا مسا يكونوا مو حدا خدكم مسا حدا خدكونوا نعي منو مو زلالة ما هو يوت كتورسو دزي أجره كتقال الله أونجيل ماتيوس معرف حمشته قبرت سلام ولد أملاخ كبهالي أممو بصانيهم تم قبرت سلام سنتاي كبهاليوم ولد أملاخ كبهاليوم سلام ابن النحد حدنا سلام مسك زي أبير مسك زي أبير كباس دل ولا حد يبلنا ولا أنا إزبلا يكون لني
مسحيال مقلاسي انت يم زبلو زما بوتات مسحيال مقلاس مفحفح زبانكا مفحفح زبانكاي نمحرت ننسحا بفقادنا خنمص صبينا انت موداتا فردغن وعيل حديرو زي ترفينا اغزابيرنا كافتا فرد ولا حدا زملق يلن ابت حماق فرد خين ودق جن يصبينا بتعقستي افدقيو خفيتو ما ادو داليو اقلقلت الداليو تنسحو سقاي بلعو دميكا ستيو نزخ بليو ثلاثة معالتن ثلاثة ليتن هم مقابر زحادر سقو زقورسلنا محن منياتو نحنا هيوان من تخنكون اتخابي ناس زعبي اما اخلنا له اتي كاب سلمون زعبي اما اخلنا له احواتين احاتين ادين يلو صويعنا ايو اي حفرلنا نمو نحنا دما بتبعات نتنسو زبلنا سمعنا قبرت قال كنكون يدلينا تاخن قبرات دله دما قبرت سلام كوينا نما ادغوي تاخن مص بزي زي اخرستنا يلان نصلان تصعدنا ليت انت مصانا قدر انت مصانا ولا حن زغبرنا تغبرنا بيت كريستيان بزي كازيا يلان اتي سغاي زبل عدمي زسته انا مسو نسدما مساي كما تذكرنا يلنا المسو ابز بيت زي كله خاط تخيلي كمتي ابت غباء ملاختي اب قدم እግዚአብሔር من يرو مسوم علم زيرو زمصه نيب كفاتاتو نو فقاد زوسده مستم ملاختن يرو ديابلوس اوستنا بيت مقدس يزبلنا ذا بيت مقدس زيا كمزالو مزرعنا يا طرايان تليا مو فصوم رخصت زملأ بوتو تقديفنا انا خالق تكون እግዚአብሔር نحزن لنا دق اي حواتي عرختي يبلناني بزي تادا نسخ سفرا نعو كنصوعو يخخخ حلمو كفيتنا نصبيو كفيتنا اتونا باي مساي حدر نبلو እግዚአብሔር املاح يعرختي يحواتي كبلنا زي حفرلنا نحنا دما بنسحه ناب قدس قربان كنقرب مسطرن طببن يغلصلنا كبر مسغاننا املاح يكون سلا قالو تمسገን يكون املاحنا በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍሲ ሁሉ ዓለም መስዋዕት ድህነትና ክርስቶስ ቃል አምላክ በጌ ፋሲካና ቆይቶት ልዑል ክርስቶስ ፈጣሪ ሰናይ ይብዛና ሰማይ በምድር እምነትና ነቢይትና ባዕልኻ ረዳና መንፈስካ ብምላኽ ባርክ ጉባኤና ወሃቤ ሕይወት
ሰጋዘይም ጸጋ ሰጋዘይም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ከረቀና ስልምላ ትወዳሴ ምረሎን እግዚአብሔር ምስጋና ከሆነ መስሞ ርብርብን የግና የለላለኹ አልዕነ የዝተረፈ ወማስልምብላ ዳሴ ምረሎን እግዚአብሔር በሓደሽ ምን ምስጋና ወርስሞ በነየከና ልልኃይለ ከበርበር ድምፂ ምስጋና ከናፍረያ ፈልፊለ ተላዒለን ልሳን ትመስክራላ ምድሓኑር ዓጊበ ተላዒለ እግረይና ኣብ ቅዱስ መቕደስካ እነሆ አንጊኸ ግስግስ ተላዒለ ከም ብርቱዕ ቃላ ብፈረስ ምስጋና ይመልሃልስ ንዑ ንሕበር ጉባኤ ንዑ ንሕበር ኣምልኾ ንዑ ንሕበር ኣብ ጉባኤ ንዑ ንሕበር ኣምራና ንዑ ንሕበር ንውዳሴ ንዑ ንሕበር ንኣምልኽ ንዑ ንሕበር ጉባኤ ናየልዕል ኣለኹ ሓሰነ እዩ ዝተረፈ ንባልቀለም በልታ ውዳሴ ክዘምረሉ ንእግዚአብሔር ብሓድሽ መዝሙር ምስጋና በስሞ ንየሊሕና ንርየ ህይወተይ ኣብ ፍቕሪ ያዛ ዘይፍጹም ተመሲጥ ከዝምርየ ትእዛዙ ሓጐስ ሂቡኒ ምንባረይ መስኦ ጥዒሙ እዚ ንርየ ውሽጠይ ሰላም መሊእዎ ጸጋ ዓብዪ ህይወተይ ከዝምርየ ዘላም ክኸውን ናቱ ሩህ ፍቕሪ ሕዲፍለይ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኽ ንዑ ንሕበር ኣብ ጉባኤ ንዑ ንሕበር ምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ንውዳሴ እናየልዕል ኣለኹ ሰነዩ ዝተረፈ መለቀለምብል ውዳሴ ክዘምራሉ ንእግዚአብሔር ምስጋና መርስሞ ገይሆና መስግንየ መስግንየ በገና ይከልዕል ክቓኒ ከዝርዝር ነቲ ውዕለቱ ከመስግንየ ካብ ውሽጢ ልበይ ዝወፀ ምስጋናይ ከብፅሕ እዩ ንሕበር ንሕማና ንዑ ንሕበር ንውዳሴ ንዑ ንሕበር ንኣምልኽ ንዑ ንሕበር ንጉባኤ ንዑ ንሕበር ምስጋና ንዑ ንሕበር ንውዳሴ ንሕበር ንኣምልኾ ንሕበር ኣለኹ ሰነይ ዝተረፈ ነያፀልም ልብታ ውዳሴ ዝስምረሉ ንእግዚአብሔር ዓብዪ ምስጋና ወርስሞ በንየገና
ማይፈዶ ለነበልባል ነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ነበልባል መራት ዘወንጌል ማይፈዶ ለነበልባል ማይፈዶ ለነበልባል ለነበልባል መራት ዘወንጌል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ማይፈዶ ለነበልባል ማይፈዶ ለነበልባል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ማይፈዶ ለነበልባል ማይፈዶ ለነበልባል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ግርግርማ ኃይለ ልዑል ጽሕላ መንክር ግርማ ኃይለ ልዑል ጽሕላ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ መንግር ግርማ ኃይለ ልዑል ጽሕላ መንግር ግርማ ኃይለ ልዑል ጽሕላ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ መንክር ግርማ ኃይለ ልዑል ጽሕላ መንክር ግርማ ኃይለ ልዑል ጽሕላ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ ነፍሰይ ናብ አምላኽ የማዕቆባ አዳዋይ የድናኻ ካብ መቐማጠይ ተንሲእ ቅድሚኻ ተደፊእ
أملاخي خمو يملخكا نغوشي خمو ينقسكا نفسي نالله يمقوى عدوى يليل نوخا كمغما تيتنسي قدمي خاتدفي أملاخي خمو يملخكا نغوشي خمو ينقسكا نفسي نالله يمقوى عدوى يليل نوخا مغما تيتنسي قدمي خاتدفي أملاخي خمو نغوشي خمو ينقسكا عراي كبرن مسغانا እግዚአብሔር አምላክና ይኹን ከመይ ሓዲርኩም ከመይ ቀኒኹም እቶም ደቅና ምለስዎም ንቆልዑ ምለስዎም ፕሊዝ Stay here. Kids, don't go outside. Don't go. There is no class today. We are going to distribute your Tigrinya and Qaddasia certificates. Stay here with us, okay? نعوزم دقي. Come back. الرأي إتم كلكم أبتفعل عليه بتاعكم بمراخب بزهان كابليت وجهتا كسازا سعزيام سنة حبيركم زرفدكم أبوتات أديتات أحوات أحد أبزز لكم سلام እግዚአብሔር نعخاتكم يخون كما يكنيكم دكنان أحواتنان مزمران زماري ملاختي يسمعلنا እግዚአብሔር بزمرنايو زماري يتحقوسلنا كم وين أبونا بقش تسفم قال هو تسمعلنا تتمهرنايو قالوا دما أبهواتنا تواهيدو بمنفس يعبيو إنه كابيناس زعبي أبزي اللو زبلار السينا تمهرنا مو نابت كله زعبي زغنة فتارينا نابو زتمتا يعينتي خبرو دما زريعة أمرن لبن يهابنا كم قالوا خنبر እግዚአብሔር يحجزنا الرأي نزمت زلو قدام دبر تابور أب عموت يو عبي بعليمو قداسية اللونا لك أخم سنبت نقهو ساعة سلسة وقحتا مهليت كلونا يو بدحري دما قداسية كموين إذا صوم فلستا كابز حالفة كابز جمر صنوي كساب عربي مشت كاب شدشته كساب شمنتن فرقان مهللا صلوات اللونا توم كن متصدق أننا نقصله توم زي متصانا دما جزية اللونا مشت متصينا نصومنا صلوات نصومنا دماني مهللا حوصلو بيت كريستيان تعدم كاله كم تزحلفه زبلنايو اتي قدمي كلتسمن دتودئ نايدقنا ناي حغاي تمرتي زحلفه اي هابنايو من شعوي تدالون زحلفه دما زغشو سلدنبرو حجون زغشو كلهم جن بتم زلو كنبل انامو اتي سيرتيفيكيت سلسته تدالي زلو حدا نايدقنا حدا ناي ممهران حدا دما ناي ولدي ممهرانن ولدن كابز جمر كابانا كيتفليو توم كلاس زحزو كلاس مسانا توم مقبي زدالوا حاط أديتات دما ببتارا سلزي تفليانا نحمش تسمن زأكل ناي كله تساتفو أبتحت أملاخ صبوك كيدي إمو حجد ما أزينا نمسجن اتي سيرتيفيكيت قداماي ناي دقنا كالاي ناي ممهران
ሳልሳይ ድማ ናይ ኣዴታት እዩ ኣቦና ኣቦይ ሃለቃ ኣብዚኣ ኮፍ ከነብሎም ኢና እሞ ሰርቲፊኬት ክዕድሉልና እዮም ናይ ደቅና 97 ሰርቲፊኬት እዩ ካብቶም ካብ ክንጅምራት ሕጅና ዘይተፈለየና ካብቶም መምህራን ሓደ ሓወና ጴጥሮስ ሃብቶም ካቦ ነቲ ናይ መምህራን ክጽውዕ እዩ ናይ መምህራን ናይ ተማሃሮ 97 ሓወና ጴጥሮስ ክጽውዕ እዩ ብድሕሪኡ ናይ መምህራን ድማ 7 ኣሎ ኣበይ ቀሽ ተስፎም ክጽውዕ እዩ ብድሕሪኡ ናይ ኣዴታት ድማ 21 ኣሎ ኣቦና ኣበይ ቀሽ ዮሐንስ ክጽውዕ እዩ ኩሉ ግን ኣቦና ኣበይ ሃለቃ ክህቡልና እዮም ማለት እዩ ምክንያቱ ንዕብየቶም ንበረኸቶም ክንጥቀመሉ ምእንቲ ኣብዚኣ ኮፍ ከነብሎም ኢና ደቅና እሞ ሓውና ጴጥሮስ ተሊኻ ብኣኻ ንጅምር ናይ ኣባ ሃለቃ ኣብዚኣ ግበሩሎም እሞ ምናልባት ድማ ወይ ናይ መምህራን ወይ ናይ ኣዴታት ወይ ድማ ናይ ተማሃሮ ናይ ደቅና ዝረሳዕናዮ ኩሉ ስለ ዝኽእል ኣስማት ከይንኹሪ እንታይ ደኣ ዘይዘከርኩምኒ ወይ ንወደይ ንጓለይ ዘይዘከርኩም መልኩም ሕሽኽ በሉና ካብ ሰብ ሙሉእ የለን ከምኡውን ደቅና ዝገሹ ተልዮም ንሕና ክንቅበለሎም ንኽእል ኢና ዝኾነ ቤተሰብ ቀረብ ተልዩ እውን ናይቶም ዘየለዉ ክንቅበል ንኽእል ኢና እሞ ስለ ኩሉ እግዚኣብሔር ምስጋና ይብፅሓዮ ንእግረ መገደይ ድማ ብቐዳማይ መስግና ኢና ዝያዳ ኩሉ ድማ ኣብ ትሕቲ ኣምላኽ ነቦና ኣቦይ መርጌታ ድማ ነመስግኖም ናይዚ ኩሉ ዋና ንሶም እዮም ማለት እዩ ميكروفون حنت شمس أولها نبه لك أتهبم نبه لك أدم خبوم يوم من متسوى خبوم ينبه لك بيجي أدخل تكون بيما ما تكون بيجي أخون أبيل أبراهام أبيل جبر خيدان أبيل لؤل أبيل جبر خيدان أبيل تولده أبسلوم جرماي أبيجيل أسملاش أبي سلام حراي أبي سلام جرماي دهنا يمسن مالتيو أبيجيل أسملاش أبيجيل هراي مسأتن مالتيو أدم يوحنس أدم لؤل أدم يوحنس أدم لؤل ناتكام هون الرقاقت When you take your certificates, this is a good practice for your diploma in high school or college. You see, you receive this one like this. You see, you shake his hands like this. That's the blessing, and then you kiss the cross and big ashi. Okay, don't snatch it and then run. Thank you, Tamlake. Adna Lul. Many Allah.
alma lu'ul amelat Yohanes ሰላም ሰላም አልማ ልዑል ያ ሰላም በልየ በነብይ ሰላም በልየ ነብይ ኦኬ ዘጋለ amelat Yohanes አሜላት ዮሐንስ ሜላት ዮሐንስ ራይ መጻተን ማለት እዩ Amanuel Abraham አማኑኤል አብርሃም የለም Aryam Gebre Mariam የለም Aram Yohanes which one what is your name oh okay አራም okay አራም ዚያ አራም ዮሐንስ come on Bana Araya ባናር አያ ማራይ Belen Weldetatios ብለን ናትመጻለ አታ Belen Musie አሎ Bruch ብሌን ሙሴ አሎ ይህም ሰላም አባለ ብሌን ሙሴ Bruch Thomas ብሩክ ቶማስ ይህም ፋይፍ ብሩክ ይህም ቶማስ ሰላም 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 አረ ኢድካ ባ ኢድካ Caleb Hansom ካሌብ ሰላም ሰላም ካሌብ ሸካንት ሰላም Deborah Abraham ዲቦራ ዲቦራ አብርሃም ሰሃይ ነብይ ዲቦራ አብርሃም ያስፈሩ አሲርስ ከዛ ቆለ Denait Petros ዳናይት ጴጥሮስ ዳናይት ጴጥሮስ Eliora Nahom ኢሊዮራ ናሆም ስነሄር Isai Siyum መጻለሁ እሰይ Isai Yohanes እሴይ እዩ እሰይ ለሙ Fidel Abraham ፊደል አብርሃም حوي ፊደል አብርሃም انا دهان نايت نقوس دولي سلام كيف هم 5 كيف هم 5 سدي ودهان هبو دهان يحوي اوكي هللويا برهانه كمان هللويا من شم كمان اساي ابيل bring him ቀጽሉ ባን ቀጽሉ ሄብሮም ዮሐንስ ሄብሮም ኦኬ ኪስ ና ካ ኦኬ ሶት ኦራይት ጉድባይ ሄርሜላ አብርሃም
هرميلا أبراهام يلان مثلني يعني يكونت إسي يوحنس يا يوحنس سلام بالله نبوي سلام بالله good boy زودي good يصير زودي عندك زودي اوكي هلمار براكي كمان هلمار براكي كم نرويج ماني خبر الذي أبو هلك أي هابو نيلو هلمار براكي اوكي زودي هياب أمانويل يلان ملتي هياب إيوب عايدة جزائي كالب هايلة كاليب اوكي كيبري توماس بس سنجيبي كروبل جبر مريم ቅሳነት አብርሃም አንበሳ ኮከብ ቶማስ ሊዲያ ገብረ ኪዳን ሊሊያን ዮናታን يلا ሉቃስ በራኪ يلا لوكاس براخي يلا لوكاس براخي كم نرويج نرويج ካብ ነርዌይ እዮም ነይሮሞ እንዳ የናስተሊኹም ትወስድሎም ኣራይ ድሓን ክንቦም ኢና ሉልያ አብርሃም አንበሳ ሉልያ አማኑኤል የላ ገሻ ዘላ ሉልያ አብርሃም ካልኣይት ኸይከውን ካልኣይት ተደጊመ ማታን ዮታም ሰከንድ ነው ሲዳ መልአከ አየለ يلا ملاك أيلة محوي اوكي ሜላት ተስፋይ መርሓዊ በየነ ሚካል ኢዮብ
ሚካኤል አስመላሽ ሚሌና ሀብቶም ሚልያ ኢዮብ ሚልኪያስ እስጢፋኖስ ሚልኪያስ ተክለ ሃይማኖት ሚያሚን ግርማይ ናሄር ገብሩ ማሄል ናኦድ ገብራይ ናኦድ ናኦሚ ተስፋይ ናኦሚ የላም መጽያ ናታን ዮሴፍ ምጻል አንበሳ ናትናኤል አብርሃም ኦሪጅ ናትናኤል አብርሃም አለ ናትናኤል አብርሃም ሰላም በለው ናታን ዘርኡ ናትናኤል ዘሩ ናትናኤል ዘሩ እዚ ናታን ኣብዚ ናትናኤል ዘርኡ ድማ ናትናኤል ዘርኡ ናይኤል አማኑኤል ነቢይ ሙሴ አንበሳ ኖህ ባህታ ኖህ ባህታ የለም ኖህ ገብራይ አንበሳ ኖህ ገብራይ ኖህ ዘሩ ኖህ ዘርኡ ኖኤል ዮናታን ናኤል ዮናታን የስ ኖኤል ኦኬ ራኢ ኃይሌ ርብቃ ገዛኢ ራእይ ኃይሌ ራእይ ጉድ አንበሳ
تكي سيرس ربقة جزائي رفتا يوحنس سابرينا إيوب سامويل تولدي ما تعلم وي أنا سارة جبري هيوت سارة موسى زي كلتاي زي سيم يوسف سارة موسى سارة قبري هيوت سارة قبري هيوت كذا عليه سارة موسى سمعت الله يا go ahead سيم يوسف سيم سمعون مسفن سمعون تسفاي سيمونا تولدي سينا سيوم سوليانا يوحنس لا سينا سيوم سوليانا يوحنس اوكي عنبسة سرافل يساق سرافيل تمسجن أبرها وينتانا يسحق وينتانا تسفاي تخلي وينتانا يا تمسجن أبرها زي تمسجن أبرها سوا سلام وينتانا سلام يا عليك تسفاي تخلي يا دي ال قبر هيوت يا فيت ابراهام يا فيت تخلي ياك ام برهانه ينابل تولده يانت عوت يافت يعقوب
የኔ አየለ ዩኤል ኃይሌ ዩኤል ሰላም ብለን ነበር። ሰላም ዮሳን ሀጎስ ዮሴፍ ተክለ ዮሳን ተወልደ ጽና ይቀባ መጻለሁ ዮሴፍ ተክለ ዮሴፍ ተክለ ዮሴፍ ዮሳን ተወልደ ተደጊማ ማይተውን ተደጊማ ዮሴል ተክለ ዮሴል ተክለ ከላይ ዮሴል እዚያ ዮሴል ያ Okay. Oh. What is next? መምህራን እንደ Alright. Thank you ካባ ወዲ ናዲና ጽዋካ አይናይት ሄዶ አብድራ ያለ ወዲ ናዲና ወዲ ናዲና አና ኸፊል ቀራና ነፍሲ ሰበ ምን ያ አብዚ ቀሪብና አይና ራይ አቦሽ ድማ ናይዞም ካብ መጀመርያ ክሳዕ መወዳእታ ዝሓገዙና ሸውዓተ ኣሕዋትና መምሃራን ኣስማት ክፅውዕ እዩ ሓንሳብ ዞም ደቀይ ኳይት ራይ ቶማስ ሃብቴ ቶማስ ኣለኻ ትምኒት ገብረ ማርያም ወይዘሮ ትምኒት ገብረ ማርያም ሓዛም መግያ ሰበይትላ ክትወስድ ሓዛል መጣለ ሓዛድ ሓዛ ያዕቆብ ሳሙኤል አለ ትምኒት ገብረ ማርያም ኦኬ ቴንክ ዩ ከበባይ ሃለቃ ያዕቆብ አለ ኸሪ ካብዛ አለ ሰምሃር ሃብቴ ሰምሃር ሃብቴ ሰምሃር ሃብቴ ትመጻለ መጻለ أخلنا ناي توماس مطال ناي توماس كنا بقينا أخلنا سمهار هابته هو الراي يتروس هابتم توماس يتروس هابتم يكون أبي إسحاق أبي إسحاق دكتور جابو دكتور يلا دكتور جابو يلا يلا جابو حراي كش الله جابو سدازي أنا أخا سيرتيفيكيت ما تحاسب أنا كم ودي ناقة أراي أبنا أبو أشوهانس دما نتن بكل نجار تحقق زانا ولدي كتسوي عشم هراي ويزورو أديام دانيو ناسا سامسون يا أديام دانيو سنة بتسابلو بالبيت ويزورو أديام في السهاية بدحريا أديام دانيو بعلت بيتي أوني تقبل أديام في السهاية أديام في السهاية ويزورو ألماز استيفانوس
እተን ሓጋይ ዝነበርከን ኣዴታት ድሓገዝክናና ካብ ድሕሪት ሲ ኣብዚኣ ቀረባተን ደለኽን ምእንቲ ክሰልጠና ወይዘሮ ኣስቴር ሓዲስ ብድሕሪያ ወይዘሮ ኣስቴር ሓዲስ ወይዘሮ ኣስቴር ሓዲስ ወይዘሮ ኣስቴር ኣስገዶም ኣስቴር ኣስገዶም ኣስማይት ወይዘሮ ኣስማይት ዝግታ ኣስማይት ወይዘሮ ፌበን መሐሪ ወይዘሮ ሄለን ቴድሮስ ሄለን ቴድሮስ ወይዘሮ ሉላ ምስጉን ኣስቴር ኣስገዶም ያዕቆብ ሄለን ቴድሮስ የላ ንሳ እዚኣ ሉላ ሉላ ምስጉን ሄለን ቴድሮስ ሉላ እዚኣ ሉላ እወ ልኡላ እወ ወይዘሮ ሚዛን አይነ ዓለም ወይዘሮ ራሄል ብድሕሪያ ሳርያት መዘላ ሚዛን ርሒቐን እንድያ ሚዛን ወይዘሮ ራሄል ሙሉጌታ ወይዘሮ ራህዋ ደስታ ራሄል መጣላ ኣብርሖ መነን ከም ዝኾነት ራህዋ ራህዋ ወይዘሮ ሳባ ተወልደ ሰይቲ ዶክተር ወይዘሮ ሰምሃር አማኑኤል ወይዘሮ ሰናይ ዘርኢ ሰናይ ሰናይት ወይዘሮ ትርሓስ አስመላሽ ትርሓስ አስመላሽ ወይዘሮ ወይኒ ምስጉን ወይዘሮ ወይኒ አድያ ቦዝ of you አራይ ወይዘሮ ዮርዳኖስ ሓጎስ ወይዘሮ ዮርዳኖስ ነጋሽ ዮርዳኖስ ነጋሽ ወይዘሮ ዮዲት ተወልደ ወይዘሮ ዘቢብ በይን መጽ አላ
مثلا زبيب بين إلياس ستيفانوس شموخ نعري الله إنا إلو مالو شموخ تعري إلو مالو أبو هو ناتو يا زي نايزيو كعري لي أمو بلسا أنبسا راي ودي أمدي راي غني الناس لكل እግዚአብሔር ምስጋና ይብጽሐዮ እቲ ተምደ ወሰድዎ ድሓን ኣብ ዝኾነ ግዜ ክንቦሚና እሞ ሓውና ብርሃነ ኣራሊኻ መዕፀው መልእኽቲ ተል ብርሃነ ባለቀ بسم آب وولد ومنفس قدوس أحد وأملاك آمين سدرا بيت أملاك كما يكنيكم كما حاديركم كما يرفيدكم نابزا لوم معالتي زبط حنا أملاك كبر مسجنا نمسحيو this one نمجمرتها زي أجايش أبز مسأخم نعرفتي لكم مسأخم سبيتر ستان مسأخم تدعليكم إنكم عاد حال مسأكم كمون نفاكيشن نبلو علم جشكم بسلام زتملسكم إنكم بسلام بدحان مسأكم لومي سابات ولدت دليوان تدخونكم أي كتركبنيا مغنياتهم اسمه الأسد رابط نخلت سمون زخون جيشوا معلو إمو دكتور سقاب حونان سابات ولدن بدحان تملسو كمون ألباكيركي نيو مكسيكو زغمتو أبالات بيت خريستيان أبابان داويتين تزلأكم الله أسبيزا بزيحنا تقبلنا لنا نمسكن لوام كاب سويتزرلاند مسيحي أبز خمسة لخ تسفان قبر بدحن كوان دحان متساكي أب عمت انتو حدا خلتك زي تمثل لخمو سلازي أبال بيت خريستيان ناخد كونين عندما كلنا تنا أبالنا تجنزب دما دولار طرح زي كونس يورو نقبلنا تخلاي حوي أبلها تخلاي thank you very much زي عصرت وأربعة فلتر نايز بيت خريستيان اير كونديشنين كلمة خلتها معالتي مزم دك أنا أخوي نغيروه قدميو عصرت وخلت فلتر نايت سوشيال هولدر لو بينو قيروه حجي ابتي ناي بيلدينغ كوميتي بقى السوت راح يزواسا زلو سلازي بجاحاتكم ناي إذا تبب كيلاتات انت دعاليكم كونكمسي ويكلت ويسلست ويربعة سب بجاهم تسأمبرونا مغناتهم زي بزح سراح سلازلوسي بحدا بخلت سب كخون راح سلازي كالمالاتيو كمون أبتي سوشيال هول تريمس خلتا قلم غيرنا لنا حجي عينا يتصبو كلر نختنا قرونا بز وجن بت سوشيال مساعتهم بت أفتك وجن كل تقالم على مريهم حساباتكم قلت لناهم أتو حيل حوي announcement لك نعم تسا بزعبان أي
Thank you. كما يوعيلكم كارفيدكم كما يوعيلكم يا أمير المسجد እግዚአብሔር አምላክና ዝተመስገነ ይሁን አሜን ክፍሊ ሓበሬታን ምኽርን እንደገና ተመሊሳላ ሓደ ትምህርቲ ክወሃብ መደብ ወፂኡሎ እሞ በቲ ዝወፀ በቲ ንሶም ዝሰደዱልና እታ ፅሕፍቲ ከንብባየ እዚ ትምህርታዊ መደብ እዚ ብክፍሊ ትምህርትን ስብከትን ሃገረ ስብከት አሜሪካ ዝዳሎ እዩ አቅራቢ ወይ ከዓ መራሒ ዲያቆን ዶክተር ብርሃኔ ስዩም አርእስቲ ብዛዕባ ቅድሚ መርዓ ምኽርን ናይ ሰብኣይን ሰበይትን ፍቅርን ሓልዮትን ምብርታዕ ቦታ ደብረ ሰላም መድሃኒ ዓለም ኣብዚ ቦታና ኣድራሻና ዕለት መስከረም 16 2023 ግዜ ካብ 8 ናይ ንግሆ ክሳብ 5 ድሕሪ ቀትሪ ተዓደምቲ ወይ ከዓ ዕዱማት ከም ክስታይ ሒዞሞ ማለት እዩ ንመን ዝያዳ የድልን ዝብል ማለት እዩ ንመርዓ ዝተዳለዉ መናእሰይ ቅድሚ መርዓ ምኽሪ የድልዮ ኣብ ሓዳር ን10 ዓመት ዝገበሩ ንዝኾነ ከኣቱ ዝደሊ ንዝኾነ ከኣቱ ዝደሊ ክፉት ይኸውን ብድሕሪኡ ንኩልና ማለት እዩ መእተዊ ንውልቀ ሰብ 25 ንሰብ ሓዳር 50 ቅርሺ ምኽንያት እንታይ እቲ ምኽንያት ሙሉእ መዓልቲ ዝኸውን ዘሎን እቲ ክፍሊትን ናይ ቆልዑ መደብ ክህሉ እዩ መታን ጽቡቕ ጌርና ክንሰምዕን ክንመሃርን ምሳሕ ክዳለ እዩ ኣብ ዕረፍቲ ግዜ ሻህን ቡንን ቁርስን ክህሉ እዩ ዝተረፈ እንተደኣልዩ እቶት ንተዋህዶ ንማዕከን ቲቪ ተዋህዶ ኣታዊ ክኸውን እዩ እንተተሪፉ ማለት እዩ እዚ እቲ እሶም ዝለኣኹልና እዩ ንሕና ከም ሽማግለ ብኸመይ ንሪኦ እንተኮይኑ ሕፅር ዝበለ ቃል ኪዳን ብዝምልከት እዩ ማለት እዩ እንታይ ንምግባር እዩ እቲ ቃል ኪዳንሲ ክድልድል ክጸንዕ ክምቅር ክሳብ ሕልፈት ክኸውን ዓላማስ እዚ እዩ ንመርዓ ዝተዳለዉ እንታይ የድልዮም ስንቂ የድልዮም ኣብ ምንታይ እዮም ዝኣትዉ ዘለዉ ስለዚ ልዕሊ እቲ ርክባት ተባዕታይ ኣንስታይ ፈተኹኺ ፈተኹኻ ጥራሕ ድዩ ዘይፈለጥዎ ኸይህሉ ዝመጽእ ዘሎ መልእኽቲ ብረቂቕ ዝተጸንዐ ማለት እዩ እቲ ሙሉእ መዓልቲ ኮይኑ ዘሎ ከምቲ ዝጠቐስክዎ ኣድላይነቱ ስለ ዝተራእየ እዩ መልእኽትን ማዕዳን ንምትሕልላፍ እዩ ንመን እዩ ዘድሊ ንኹሉ ንመን ከዘየድሊ ብደቅና ብሕዋትና ብቤተሰብና ብሕብረተሰብና ኩሉ ጥዑይ ዝኾነ ሕብረተሰብ ንምስራት እዩ ፃዕሪ ዝካየድ ዘሎ ንሕፁያት ንደቅና ሕፁያት በቲ ዝርእይዎ ጥራሕ ዘይኮነስ ካልእ እውን ከም ዘሎ መእተዊ ተባሂሉ ዘሎ ንምዃኑ ንምሳሕ ይኣክል ድዩ
لومي فاست فود بليس نتأتي ناسي في ستاربكس 5 قرشي قرص توسيخ كلا بزح كم زي كونت مالتي أقرابي دياقونيو يقدس يعتن دكتوريو بروفيسوريو سلازي تزوهاب زلو بمن يوهاب اللو انتاي حيزي متصالو سي دكاتا عيكونن أبي حكيميو مكوريو قانقوان بهلن زملخيو سماياون علماون سنفلتت زمال يمو كي حالفنا مزقبا فرس كام فرس سيرفيس تم قدامت تمزقبنا قدامت كنكونينا كي وحدنا ينبزح نسب كي يبزحنا نفرح مو نقاد آدم تم زد اليوم نبلهم بيت السبت اليومنا نمزقبهم زمزقبلنا سب كاب سب خاقب أي حاتيتنا لنا أبز قدميت خجمر يوم مالتي سلازي خي حالفنا قلت ورحي تريفه ذله سلازي تنقالات لبوا انتعيت لبوا تماهير ناسي كن مهار طعي حبرة السب كن مسرد وانو حماق يذله بزحنا نسمع دلنا نحن كلنا انت فليتنا ياتي حونا زمهر الناسي نقول حزبك انت تمحلالي فاس حدا قرعي زخونه حبرة السب مسرت علنا مالتي يغني اللي زتقدس زتبارك سنبت يقبر لنا تبارك تبارك اوكي هراي بلو ساعات بخيدي زلو شموك قلصو زيداليو سدرابيت نفتحاتي لهم كل تميتي حنتد خمون نفتحاتي لن حدا ميت قرشي حنتد ناي أبالنت 5 حنت ناي تمكت ميتي كمون مبصع حدا ميت تواهب اللومو زود حنكم زمت زلو سابع مست ملست اتناي كل خاتكم رسيت تتصحفه كله أبتخن قبرينا نجزيو زين راح يندلوا عمو بروح معلتي بسلام نبكزانا يملسنا هراي يغني لنا أبي هايلة نبي حق صبق جرم قليس أميام تقلل بزبالة طوي حدار تلي طوي حبرتسب تعيت هاجر الله مالتي مخنياتو عدي بيتسب مسكون كعد تخون عد مسكون كعد ما هاجر تخون ما ناي بحكي أدلاي زخونة تمرتيو بخل دم حونا نفولت أينا مكوري ما صبق جرام كم مجمر أخسر مواد بهاي الدلاي نتنا جرام نأم تأخذ تور حزب الواجن ورحي عملتيو سبتمبر 10 شدشتها اوكي حاولنا شمكه قلصت انتي عند برهان بهري انه لم يتقرش ابو اخو حيبون مبصعي مثلني اذا دما دا حجيه نير دارغا رسعي نير مالتي ورقي يزمسل حج برسلت ورقن برورن امصيو هيو من اللومو ابت لوستن فاند قبرينا او تقبله مو بروح مالتي غاشا يخب كاليفورنيا عند برهان غاشا يخب كاليفورنيا عند برهان هو نقول إنه عند برهان بخرة انقع دحان مزاجها ناي بيت هرستان ما أبال نختكون تسفان قبر مخناتهم كاب نيو مكسيكو كاب كاليفورنيا حجرما كاب سويسرلاند كمون كامرو عالم كون سلزمانة انقع دحان مزاجها. Thank you very much. Thank you. رسيت جن كبكايمو أبي كم زلخا خيط أفاني. بيت هرستانا استخفل جنزب بملو برسيت نهبس لزخنا حدرا رسيت كي تقبل كخيط خيط. Thank you.
حراي تانا بنا أنا بقشتس فم كلاس قرب جزية سلز وسدنا سلز حزناكم لومي شللنا لنا نزمت سنبد حني غنينا ما بصلت كن عص كلنا حفن بل أنو أرسدمو المرزيا بهير أملاكنا بدر بروجا كما يباركمو آمين እግዚአብሔር ይባርከን ወይስሐለን ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም وقبا لبترسيان كقدس انت عصرك زوكا بدم كبر لواحد ولك جينا ومدحنا يسوع كريستوس وصواك تكون محل النجس ولا مكان انت الا زمد نصح ولا حزب قدوس الا مصايكمو ولا تغابايكمو الا صليكمو وسزاتي قدس بيت كريستيان الا بلايكمو سغا قدسه وإلا ستيكمو دم كبرى يسرى لكما لجزينا يسكرسس يسرى لكمو هاتياتكمو زجبركمو أمهي زجبركمو أم بعمر أبي عمره بزهال في مهاركمو وبزي مسيكمكم بأنت سجا ملكوت وأنت دمو دم هو سرعات يسوع كريستوس ولد جابير صباط ولد مريم دنجن مدقلنا نسيت من قلنا سجاتم تلا علم عالم إجزيو مهارنا كريستوس بالعصر تغلته زيو مهارنا كريستوس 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 كمون بنت اجزتنا مريم مهارنا كريستوس من العصر تغلته بنت اجزتنا مريم مهارنا كريستوس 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 እግዚአብሔር ያሉ ምስለ ኩልክሙ ምስለ መንፈስህ آمين እግዚአብሔር ባረከ በሰላም ቀበልና ያስቀደመ ድልገት ኃጢአትና ኩሉ ኃይለ ጸላይ መንፈስ ቅዱስና ሀበና ምሕረት ዝመለት ረኸት አኹልና ጽበለና ካብ ኩሉ ክፉኣትና ናብ ኩሉ ጓርካ ጽናይ ጽምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳኢነ ወሂወተ ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነሲአነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይትና ምውፃና ናብ ዝናብ ቅዱስ ቦታኻ ምእታውና ሰላም ገርካልና እኻሞ ካብዚ ምውፃና ናብ ቤትና ምኻድና ድማ ሰላም ግበረልና ብቅድሜና መሪሕኻ ብድሕሪና ክብካ ብየማነ ፀጋምና ጋሪድካ መገድና መገዲ ድሓን መገዲ ሰላም ግበረና ከምቲ ዝመፃና እየ ዘይኮንና ድማ ካልእ ሰባት ኮይንና ተቐዲሽና ተባሪኽና ጎደለና ተመሊኡ ክንከይድ ድማ ንስኻ ሓግዘና ቅዱስ እግዚአብሔር አምላኽና ኩሉ ዝበፅሐ ንዓኻ ንኽብሪ ንዓና ድማ መወዳእታና ፀቢቑ ገጽካ ንመርኣይ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ከም ቃልካ ሓጢኣትና ደምሲሱ ገጽካ ዘርኢ ኣብ የማንካ ዘቐመጥ ግበረልና
እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካዊ ህይወትን ዘለዓለማውነትን ከም ዘየለ ፈሊጥና እዚ እንጾሞ ዘለና ጾም ናብ ንስሓ ዘብቀ ናብ ቁርባን ድማ ዘላግብ ግበረልና ቅዱስ እግዚአብሔር አምላኽና ጾምና በሰላም አፈጽመና አመፈጸምቱ ድማ እትንሓቶ ንስሓ እትንሓቶ ድማ ናብ ቅዱስ ጋኻን ክቡር ደምካን ንምቕራብ ክኸውንሞ ከምትን ሐዋርያት ሕቶኦም ዝመለስካሎም ሕቶ ኩልና ዝምልስ ጾሙን ጸሎትን ሱባኤን ግበረልና ካበዲና ቅድስት ድንግል ማርያም በረኸት ረድኤት ክፈለና ንዓለም ሰላም نزازلنا يهاجر سلام نهاجرنا نهزبنا نقرابتنا منقنا سلام هبنا زي أب هاجر السودان نبتفل عليه خرنا عالم زلوا وجن ورا وجن دما كوج موتنبر هوات يلن برساتنبر هنسات يلن كساران بر مخسب يلن مو نسخة قرلنا قدسك جابير أملاخنا أب حمام زلوا فوصلنا أب حزن زلوا صنعنا علنا تأميم زلوا نسعلنا بسقاب نفس التأثر فتحلنا فحزب ولا أكبلنا بزحات اللو مريات بقى في حدث أبابهم برهان كله زلمتهم جابير أملاخنا أبتس ألماتهم برهان أبتس أبوهم دمارها واخد كنا من عقا حلفنا نهبا كالنا زوفروا دحني أتولنا زقشوا دما دحن ملسلنا كلهم وليدنا النعبيهم زلنا أوداتهم أوالدهم بارخلنا نعاقا زخون قبرلنا نعاقا زي كون ايتهابنا نعاقا تخوينهم نعنا خونون نفسهم خونون نعاقا زي كون نما يكون نمو كلهم ولدنا اجزابير أملاخنا كابز عنك أفيت سقان مودقيت علم من حليخا ناتكا قبرلنا أبيتك تخللنا أب أمنتك صنعلنا قدس እግዚአብሔር أملاخناتهم كلهم كابرحو كاب قربا مبؤهم تسكيمهم زمصو بسورم بجهدن أسماتهم نسخات فلتهم يخمو أبزي حكاهبلنا أب عند ورق خاص حفلهم أبزي نعدما نطعنا أب سماي دما نصدق أن منقس سماي قصر لهم نفساتا أكبرتك وعيماتك بسرعة جبريل ولا تسلاسية نفس كلهم سماتا تيرترانا نفس عرفتها بلنا كم تنهواري الزمهر كيوم أب سمايات تنبر ربنا نبلنا نسوع كلنا سمكاي قدس منقص خاتمسا فاركا خمتا أب سماي كم دمام دريخون على تنجرانا لمهبنا احنا نزبدلنا بدلهم كم زحدقنا لهم بدلنا وسانا ندقلنا كفواد احنا نمبر فتنا يتتونا منقسن حيلن كبرن نزل عالمنا تكايم امين اوغزتي مريم بنا قدس جبريل ملا سلامتا سلام لك لخو بحلنا خدنقليخي بسقاخو ندنقليخي عدى جابير صباوت قويتا سراوي سلام لك لخو نسخي كابانس برختيخي فركر سخوم برخيو وملتا تسقا جابير مساخيو اوف الستي دس بالكي حاتياتنا اخسر يلنا تودخي يسوع كريستوس من تانا محرت لمن لنا آمين يا